ገረብ ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊ ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃዎ ሰላም፣ ምስጋና ንዓኹም ፍስሃዎ። እዚ 88.1 FM ካብ ሃሊፋክስ ካናዳ ድምፂ ኤርትራ ዝመሓላለፍ ዘሎ ራድዮ እዩ። ናይዚ ፕሮግራም እዚ ኣቀራራቢ ከዓ ናዚ የማነ ይበሃል። ደርሆ ነቆ፣ ነታ ደርሆ ነቆ፣ ህይወቱ ንሓፋሽ ዘይበቆ፣ ዘይበቆ። በዓል ሓቦ፣ በዓል ድልዱል ሕቆ፣ ድልዱል ሰረት ህዝቢ ዝነደቆ፣ ዘማመቆ። ገረብ ኢኻ ገረብ ሓይሊ ፍቕሪ፣ ደው ተበለ ጽላል ተወደበ ቁሪ። ገረብ ኢኻ ንቑሕ ዘይደቃሲ። You're listening 88.1 FM CKDU Halifax, Canada, Voice of Eritrea. The producer and programmer of this show is Naz Yemane. Tune in every Sunday from 2 to 5 to listen Eritrean politics, history, and culture. እዚ ወርሓት እዚ ብሕልፊ ብሕልፊ እዛ ዲሰምበር ትበሃል ወርሒ ናይ ብዙሕ ሰባት ናይ ሰሓቕን ናይ ተስፋን ናይ መጻእ ዓመት ትምኒት ምግባርን ከምኡ እውን ናይ ግፍቲ ምልዋጥን ህያብ ምሃብን ወርሒ እያ። ኣባና ልሙድ እዩ። ኣብ ግዜ ክሪስማስ ወዮ ደኣ ነቶም ኣብ ጥቓና ዘለዉ ጥራይ ንህብ እንዳኾንና ደኣ እምበር ከምቲ ግቡእ ንጽጉማት፣ ንሕሙማት፣ ንዝሰኣኑ ብምስጢር ዝወሃበሉ ግፍትታት ወርሓት እያ እዚኣ። ንምሳሌ እዛ ሙዚቃ እዚኣ ሕጂ ክንሰምዓ ዝጸንሓና እንተ ደኣ ኣስተብሂልና ኣለና ንሓርበኛታት ብሓውና ሃብቶም ደበሳይ ብሓፍትና ኪኪ ብርሃነ ዝተዋህበት ግፍቲ እያ። እዚ ግፍቲ እዚ ንኹሉ ሰብ በብሓደ እንተ ንህብ ነርና ከም ዝኣመሰለ ክሳብ ሕጂ ኣብ ሓደ ዓቢ ነገር በጻሕና ነርና ማለት እዩ። ንምሳሌ ሓደ ጅግና ንነጻነት ኤርትራ ከም ተቓላሳይ መራሕን ናይ ሓርነት ህይወቱ ካብ ግዜ ንእስነቱ ንሃገሩ ዘወፈየ እሞ ብዙሕ ተኣምራት ንሞት ቀሺሽዋ ብህይወቱ ሎሚ ጽባሕ ዝብል ዘሎ ሓርበኛ ከም ሓርበኛታት ካብዚ ዓለም ከይተፈልየ ከሎ ናይ መጨረሻ ናይ ሓድሽ ዓመት ብህይወቱ ከሎ ታሪኹ እንተዝዝንተየሉ ክንደይ ኮን ምበለጸ ነይሩ። ኣብ ብዙሕ መድረኻት ብዛዕባ ስውኣት ደኣ እምበር ብዛዕባ ናይ ህሉዋት ጀጋኑ ሓርበኛታት ኣይዝረብን፣ ብዙሕ እውን ኣይጸሓፍን ዘሎ። እዚ ግን ክልወጥ ኣለዎ ይብል። እዚ ጅግና እዚ ሕጂ ዝዛረበሉ ዘለኹ ኣብ መረብ ብናይ ራሻ ነፈርቲ ሓንጎሉ ዝተጎድአ ካብ ዝተበገሶ ናይ ሓሳባት ምግላጽ እውን ዝህግሮ ብዝኾነ ይኹን ክንቀሳቐስ ኣብ ዘይክእለሉ ኩነታት በጺሑ እንከሎ ነቲ ቃልሲ ኣቐዲሙ ብንእስነቱ ከሎ ዝኣተወሉን ዝመሓለሉን ሕጂ እውን ኣብ ሃገር ፈረንሳ ኮይኑ ኣብ ዓራት ኮይኑ ናይ ኤሪትራውያን ዲስኤብልድ ኣሶሲዬሽን ናይ ኣካለ ጽጉማን ኤሪትራውያን ኣብ ስደት መስሪቱ ነቶም ኣብ ከሰላ ዘለዉ ብጾት ኤርትራውያን ዝሕግዝ ዘሎን ዝነበረን ዘሎን ሕጂ ግን ካብቲ መጉዳእቱ ሕማሙን ዝተላዕለ ሎሚ ጽባሕ ክፍለየና እዩ ይበሃል ኣሎ። እዚ ሰብ እዚ ዝሓውዚ ከይተሰውአ ከሎ በቶም ምስኡ ካብ ንእስነቱ መማህርቱ መቓልስቱ ታሪኹ ዝፈልጡ ህዝቢ ድምፂ ኤርትራ ን3 ሰዓት ግፍቲ ይህብ መጺኦም ኣብ ዝኸዕልሉና። እዚ ሓርበኛ ታሪኹ ሰሚዑ ፍሽኽ እናበለ ካብዚ ዓለም እንተትፍለየና ክንደይ ኮን ጽቡቕ ምኾነ ነይሩ። ድምፂ ኤርትራ ምስ ስኒትና.com ብምትሕባር የዕርኹን ኣፍልጦ ዘለኩም ፕሊስ ኣብዚ መድረኽ ቀሪብኩም ምስክርነትኩም ናይ ጅግና ሓርበኛ ተስፋይ ተኽለዝጊ ተቐማጣይ ፈረንሳ ሓንቲ ናይ 216፣ 217 ገጸ በረከት ነበርክተሉ። እዚ ኸዓ ናይ ህያብ ናይ ገንዘብ ዘይኮነስ ኣፍልጦኹም ምስክርነት ንምሃብ እዩ። ንወዲ ሰብ ከሎ እንተመስከርካሉ ደኣ እምበር ምስ ተሰውአ ብድሕሪኡ እንተተዛረብካ ንሱ ስለ ዘይሰምዖ ንሰማዓይ ደኣ ይጽምበር ንዕኡ ብዙሕ ትርጉም ኣይህቦን እዩ። ምእንቲ እዚ ሓው ተስፋይ ተኽለዝጊ ከይተሰውአ ከሎ ከም ዝብለኩም ብስኒትናን፣ ኦልሶ ናዝ የማነ ኣትያ ህዱስ እየ፣ እንተዘየሎ ኣብቲ ናይ ስኒትና ናይ መርበብ ኣሎ ናይ ፖንቲ ቪ ትህብሉ ኣብኡ እውን እንተ ደኣ ጽሒፍኩም ኣነ ብቐሊሉ ክረኽበኩም ይኽእል፣ ከምኡ እውን ክንዘራረብ ንኽእል ማለት እዩ። ስለዚ ፕሊስ ሓውና ተስፋይ ተኽለዝጊ ከይተሰውኡ ከሎ ኣይኖ ብዙሓት ሰባት ትፈልጥዎ ከም ዘለኹም ብዛዕባ እዚ መጺኹም ምስክርነቱ ትሃብኩም ንሱ እውን ኣብ ዓራቱ ኮይኑ እንተሰምዓና ዝበለጸ ይብል። ኣይ ቴንክ ዩ። ናይ ሎሚ ምሸት መደብና፣ ከምቲ ልሙድ ንሳልሳይ ግዜ ነቕርቦ ዘለና ሓው ሰመረ ፍስሃየ እዩ። ሓርበኛ ሰመረ ፍስሃየ ደጋጊሙ ሕጂ ሳልሳይ ግዜ ይኣቱ ኣሎ። ዕድሜና ብምኽባርካ ንሳልሳይ ግዜ ምስጋና የቕርብ። ናባይ ድዩ? ምስጋና የቕርብ ኣሎ። ደሓን ኣነ ቴንክ ዩ ዝብለካ ዘለኹ ካልእ ወላ ሓንቲ ተኣሸሉ የብለይን። ኣብ ዝሓለፈ ሰሙን ንውሕ ዝበለ ሕቶን መልስን ብዛዕባ ኣብ ውሽጢ ጀብሃ መራሕቲ ዝነበረ ሓርበኛ፣ መራሒ ዝነበረ ሓርበኛ ዓብደላ እድሪስ እቶም ምስኡ መሳርሕቱን ዝነበሩ ከም ዲክተተርስ ተባሂሎም ተሰሚዮም፣ ከምኡ ንነዊሕ ዓመታት ብዲክተተርነት ዝፍለጡ ነይሮም። ነቲ ኩሉ ጅግነቶም ተወፋይነቶምን ሃገር ነጻ ንምውጻእ ዝገበርዎ ጻዕሪ ንድሕሪት ብምግዳፍ ወይ ብምድምሳስ። እዚ ልክዕ ድዩ ኣይልክዕን ኣብዚ ናይ ሎሚ ሕጂ ንዛረበሉ ዘሎ ኩነታት ክንኣትዎ ኢና። ይኹን እምበር ሓርበኛ ሰመረ ፍስሃየ ብዛዕባ ዓብደላ እድሪስ ክምልስ ከሎ ጽን ኢልና እንተሰሚዕናዮ ነርና እቲ መልሲ ዓብ ነጥቢ ዘለዎ ኮይኑ ይረኽበዮ። ጀብሃ እንተ ደኣ ገስጋሲት ዲሞክራሲያዊት ንብላ ኮይንና ነቶም መራሕቲ ደኣ እሞ ከመይ ጌርና ኢና ዲክቴተርስ ክንብሎም ንኽእል? ዓባይ ነጥቢ እያ እዚኣ። ምኽንያቱ እንተ ደኣ ንጀብሃ ከም ገስጋሲት እንዳሓሰብናያ እሞ ኸዓ እቲ ንሳ ዝገበረቶ ሕንጻጻት ንገድሊ መምርሒ ጥራይ ዘይኮነስ ንምጻኢት ኤሪትራ ስትራክቸራል ዝኾነ ናይ ማሕበር ሰራሕተኛታት፣ ናይ ማሕበር ተምሃሮ፣ ማሕበር ሓረስቶት፣ ማሕበር ደቂ ኣንስትዮ፣ ላዕለዋይ ቤት ፍርድን ታሕተዋይ ቤት ፍርድን፣ እንታይ እሞ ክብለኩም እየ፣ ብዙሕ ነገራት ዝተገብረ እዚ ኣንጻር ጥቕሚ ናይ ዲክቴተር ንህዝቢ ኤርትራን ዘሎ ንመጻን ጥቅም እዩ ነይሩ። ኣብቲ ግዜ እቲ ጀብሃ ነዚ ክትገብር ከላ እዚ ሕጂ ዘሎ ስርዓት ናይ ኤርትራ ነዚ ንሳ ዝሓንጸጸቶ ሕንጻጽ ኣብ ውሽጢ 25 ዓመት ነጻ ሃገር ክበጽሖ ኣይከኣለን። ጀብሃ ነዚ ክትገብር ከላ ኣብ መንጎ ምስ ኢትዮጵያ እንዳተዋግአት እሞ በቲ ኸዓ ምስ ሻዕብያ እንዳገጠመት እሞ በቲ ኸዓ ኣብ ውሽጣ ዝነበሩ ፋሉላውያን ዝበሃሉ እንዳተቓሰለት ኣብ ሕማቕ ኩነታትን ግዜን ኮለያ ነዚ ነገር እዚ ኣብ ተግባር ንኸተተርጉሞ ትስዕር ዝነበረት። እዚ ሓው ሰመረ ፍስሓ የምልሶ፣ ነዛ መደምተምታ እዚኣ እዚ ግዜ ሓው ሰመረ ጀብሃ ትኸደሉ ዝነበረ ዝኹሉ ዝገበረቶ ተግባራት ግዜኡ ዝነበረ ዶ ወይስ ካብ ዓቕማ ንላዕሊ ትኸይድ ዝነበረት ይመስለካ? እንታይ መስለካ፣ እቲ ከም ዝበልካዮ እቲ ናይቲ ተጋዳሊ ሓንቲ ስራ መደባት ኣብ ጉባኤ ጸዲቑስ፣ መራሕቲ ተመሪጾምሉ ሰውራ ባይቶ ከዓ ንፈጻሚት ኣካል መሪጹስ፣ ፈጻሚት ኣካል ከዓ ኣብ ክፍሊ ምምሕዳራት ብመልክዑ ዝተመደቡ ኣካላት ብምግባር ነቲ መደባት ኣብ ግብሪ ምውዓል ላዕልን ታሕትን ይበሃል ነይሩ ማለት እዩ። ብተወሳኺ እቲ መጻኢት ኤርትራ እንታይ ክትመስል እያ ዝብል መደባት ዋላ እኳ ኣብቲ ናይ ናጽነት ተበጻሕና፣ እቲ ትሕዝትኡ ብሓቂ፣ ዋላ ብሰዓት ዝኾንካ ክትሓስቦ ከለኻስ ዘገርም እዩ እየ ዝብሎ ኣነ ነው። ሕጂ ግን ቅድሚ ኣብኡ ምእታውና ናብ ሓንቲ ነገር ክሕብረካ፣ ብዛዕባ ተስፋይ ተኸልጊ የዕሊልካ ነርካ ሕጂ ኣቐድም ኣቢልካ። ሕጂ ኣብታ ዝገለጽካያ እንታይ ኢልካ መስለካ ናዝ፣ ሎሚ ጽባሕ ይበሃል ኣሎ ተስፋይ ኢልካ ነው። ሕጂ ኦፍ ኮርስ ተስፋይ ናይ ጥዕና ሽግር ኣለዎ፣ ግን ደሓን ኣሎ። ማለትሲ ኣነ ትማሊ፣ ክረኽቦ ኢለ ፈቲነ ይረኸብክዎን፣ ግን ሓደ ሓውና ብጻይና፣ ኣብርሃ ዝበሃል ኣሎ። ሕጂ ደዊለ ጸኒሐ፣ ምስ ተስፋይ ከዕልል ጸኒሐ ኢሉኒ። ተስፋይሲ፣ ማለትሲ ገና ካብ ገዝኡ ወጺኡስ ማዕረ ኣብ ቤት ፍርድታትን ገለን እንዳኸደ ነዞም መንእሰያት ሓደሽቲ ዘለዉ ማለት እዩ፣ ብጥልያን መጺኦም ናይ ኢዶም ኢሻራ ስለ ዝነበሮም ኣብ ፈረንሳ ቁሩብ ጥልያ ኣሸጊሮሞም ነይሮም። ጠበቓ ኣቢሉ፣ ንሱ እውን ብኣካል ቀሪቡ፣ ነቲ ኤርትራዊ ከድሕኖ ክኢሉ ማለት እዩ ካብቲ ዘጋጠሞ ሽግር። ሕጂ እዚ ማለት እዩ። ሕጂ ተስፋይሲ፣ ናይ ጥዕና ጸገም ኣለዎ። ኣብ ሓንጎሉ ተሃሪሙ እዩ፣ ትፈልጦ ኢኻ፣ ማህረምቱ ዓቢ ከም ምዃኑ። እወ፣ እሱ ደኣ ግረፎ እወ፣ ኣሎ ማለት ሕጂ እዩ። ኣነ እዛ ወረ እዚኣ ዘምጻእክዋ፣ ሓውና ጸጋይ ነጋሽ ከምዚ ዝኣመሰለ ኩነታት ኣሎ። ዝሓለፈ ሰሙን እውን እቶም ፈተውቱ ካብ ወጻኢ መጺኦም ተኣኻኺቦም ናይ ደሓን ኩን ዝብል፣ ብሓንሳእ ክዕሉን ከምሲን ሓቢሮም ዝብል መልሲ ዝሃበን ተበጊሰ ዝዛረብ ዘለኹ ንሰመረ ካብ ኦኬ፣ ጽቡቕ ኣለኻ። እንታይ መስለካ? ንተስፋይ ካብ ዘይድውለሉ ንውሕ ዝበለ ግዜ ኮይኑ ኣሎ። ጽቡቕ ኣለኻ። እቲ ብሓፈሻ እቲ ኩነታት ከምቲ ዝበልካዮ፣ ማለትሲ ተስፋይሲ ብህይወቱ ከሎ ከምቲ ዝበልካዮ ታሪኹ ክግለጽሲ ብሓቂ ማለትሲ፣ መን እሞ ኤርትራዊ ኮይኑስ ዘይምነየሉ? ግን ነታ ናይ ጥዕና፣ ኣነ ቁሩብ ትለይታ ሽሙሲ ከምዚ ከይስንብዱ ገለ ሰባት፣ ሎሚ ጽባሕ በሃል ኣሎ ትብል ኢንፎርሜሽን ዝረኸብካያሲ፣ ያ፣ ታንክ ዩ። ጽቡቕ ኣለኻ። ከይተሰንብዶም ኢለ እየ። ኣነ ደኣ እሞ ክህሉ ክነብር ከማን እየ ዝፈቱ። ዓርከይ እንድዩ። ንዓ ከይተሰንብዶምሲ፣ እወ። ደሓን ኣሎ ማለት እዩ እቲ ኩነታት። ኦልራይት፣ ኣይ ታንክ ዩ። እንቋዕ ደሓን ኮነ፣ ግን ታሪኹ ክንፈልጥ ንደሊ። ማለት፣ ያ፣ ንሳ ክብለካ፣ ንዓ እያ ክብል ደልየ። እወ፣ ታሪኹ ኣጋጣሚ ትማሊ የዕሊልና፣ ኣነ ክኸዶ እየ ነው ሕጂ ብዝቐረባ ግዜ መደባት ኣለና። ከምታ ዝበልካያ እቲ ናይ፣ ዓዲሞምና ነይሮም። ኣነ ኣጋጣሚ ሽዑ ኣይጠዓመንን፣ ኣብ ካሊእ ቦታ ኣቢለ በርቲ ዓዲመ ነይረ ሽዑ፣ ብሓንሳብ ክንውዕል ምስ ኩሎም ማለት እዩ። ስለዚ እቲ ዝበልካዮ መደብ፣ ብሓቂ ዓቢ መደብ እዩ፣ ዘሐጉስ መደብ እዩ። ኣብ ዝሓፀረ እዋን ንክግበር እውን ተስፋ ገብር ማለት እዩ። ግን እታ ናይ ሎሚ ጽባሕ ትብል ኣላ፣ ይበሃል ኣሎ ትብል ንዓ እያ ቁርትለይ ታሽሙ ኢለ Thank you for correction። ኣነ ካብ ሰማዕክዎ እየ እምበር ምስ፣ ደካ ንተስፋይ ዳርጋ 2 ዓመት ኮይኑ ኣሎ ኣይደወልኩሉን ካብ ግዜ መጣዕም። ተስፋይ ብቐረባ ፈልጦ እየ ኣነ እውን፣ ሓለቓ እዩ ነይሩ። ይኹን እምበር ክነብር ደኣ እምበር ክስዋእ ኣይትምነየሉን እየ። ግን ከምቲ ሕማሙ መጠን ከዓ፣ ናይ ምንቅስቃስ ሽግር ኣሎ፣ ናይ ሓሳባት ምግላጽ ሽግር ኣሎ። ኣብዚ ናባና መጺኡ ነይሩ፣ ክልተ ሰለስተ ግዜ ቀሪቡ ነይሩ ናብዚ። ዋላ ሽዑ እንተኾነ ናይ ሓሳባት ምግላጽ ብዙሕ ሽግር ኣለዎ። ሰብ ከዓ ኣይክነብርን እዩ። ትረፍዶ ብሕማም ዘሎ ብጥዕና ዘለዎን ሎሚ ጽባሕ እንታይ ከም ንብል ስለ ዘይንፈልጥ፣ እቲ ኣዘራርባናን ኣረኣእያናን ኣብ ክንዲ ምስ ተሰውአ እዚ ከም ዝኣመሰለ ጅግና ነይሩ ንብል፣ ንሰብ ብህይወቱ ከለዉ ናቱ ጅግንነት ተገለጽናሉ ጽቡቕ እዩ ዝብል ተበግሶ እዩ። ባላ። ኖ፣ ኖ፣ ኣነ እታ መደብካሲ ብሓቂ፣ ቅድስትን፣ እዋናዊትን እያ ብሓጺሩ እታ ተዳልዋ ዘለኻ። ሕጂ ካባይ ንላዕሊ ክገልጽዎ ዝኽእሉ ተስፋይ ስለ ዘለዉ፣ ቅድሚ ሕጂ እውን ጠቒሰ ነይረ። ኣብታ ናይ ካድር ስኩል፣ ከለና እቲ ርእስቲ ናይቲ ታሪኽ፣ ቃልስና ማለትሲ፣ ኣብ ክትዕ ኣትዩ፣ ተስፋይን ቶቲልን መሪሖሞ። ሽዑኡ ተስፋይ፣ ዝገልጾ ዝነበረ ይረኣየኒ ስጋዕ ሕጂ፣ ናቱ፣ ናይ ተጋድሎ ሓንቲ ኤርትራ ህይወቱን፣ ኣረኣእዩን ብምሉኡ ክሳብ ሕጂ ይረኣየኒ ማለት እዩ። ስለዚ ተስፋይ ማለት ካብቶም ቀዳሞት ተጋደልትና እዩ። ኩሉ እቲ ጉዕዝኡ ከምቲ ዝበልክዎ ቅድሚ ሕጂ እውን፣ ድሕሪ ቀዳማይ ሃገራዊ ጉባኤ ካብቶም፣ ከምዚ መሰለኒ ኣነ ኣብታ ናይ ዶክተር ፍጹም ዝመርሓ ዝነበረ ጉጅለ ምስ በዓል ናይ ሰልፊ ናጽነት ንክትራኸብ ዝተንቀሳቐሰት ዝነበረ ስለ ዝኾነ፣ ማለት ብዙሕ ነገር ከዕልል፣ ብዙሕ ታሪኻት ተሰኪሙ ዘሎ ሰብ ስለ ዝኾነ ሲ፣ ብዛዕባ ተስፋይ ናይ ምግላጽ ኣገዳሲ እቲ ሕጂ እውን ከምዚ ኢሉ ከሎ ምቅላሱ፣ ነቶም ከምኡ ዝኣመሰሉ ኣካል ጽጉማን ንምሕጋዝ ክሳብ ክንደይ ጻዕሪ ይካየድ ከም ዘሎ፣ ከም ዝነበርን ከም ዘሎን፣ ገና ህይወቱ ኣብ ቃልሲ ኣሎ። ስለዚ ካብዚ ተበጊስና እቶም ብዛዕባ ተስፋይ ብቐረባ ትፈልጥዎ ዋላ ብርሑቕ ትፈልጥዎ ናይ ሰመረ ፍስሃየ ፕሮግራም ማለት ኣብ ጃንዋሪ፣ ስጋዕ ጃንዋሪ ጠጠው ሰመረ ሕጂ ሎም መዓልቲ ናይ መጨረሻ ናተይ ፕሮግራም እያ። ናይ መዕፀዊ ናይ 2016 ኣብ ካልኣይ ሰሙን ናይ ጃንዋሪ እየ ዝመጽእ ማለት እዩ። ስለ ዝኾነ ከዓ እምበኣረይ ዋላ ሽዑ እውን ሰባት ብጾት እንተ ደኣ ተረኺቦም ብዛዕባ ተስፋይ ዝዛረቡ ንሓው ፍስሃየ፣ ሰመረ ፍስሃየ ይቕረታ እንዳሓተትና ኣብ መንጎ ናይ ተስፋይ ተኽለዝጊ ክነካይድ ንኽእል ኢና። ምእንቲ እዚ በቲ ዝሃብኩኹም መንገዲ ወይ ብናዝ የማነ @yahoo.ca ተጽሒፍኩምለይ ወይ ከዓ ስኒትና.com እንተ ደኣ ሰዲድኩም ክንረኽበሉ ንኽእል። ፕሊስ እዚኣ ናይ 2017 ዓባይ ህያብ ንሃቦ። ክጸንሕ እዩ ስጋዕ 2018፣ እዚ ናይ እዝጌር ጉዳይ እዩ። ንሕና ግን ካብዚ ጀሚርና ተበጊስና እታ ንህቦ ጊፍት እንተ ንህቦ ዝሓሸ ነይሩ ይብል። ኣብዚኣ ናቱ ዓጽዋ። ሕጂ ኣብ ሓው ሰመረ ክንቅጽል። እታ ሕቶይ እንታይ እዩ? ወይ ደኣ ደሓር ክትመልሰኒ ኢኻ መሊስካ ዝሓለፈ ግዜ፣ ዝረሳዕናዮ ነገራት ተዘሃልዩ ናይ ዝሓለፈ ሰሙን። እዚኣ ግን ምስኡ ተተሓሒዛ ስለ ትኸይድ ዝኾነት ኣብቲ ዝርርብ ዝነበረ እንታይ ንተኩር ነርና? ኣብቲ በዓል ዓብደላ እድሪስ እታ ሕቶ እንታይ ነይራ? ካብ መጀመርያ ንዓኻሲ ይሓምዩኻ እዮም፣ ዲክቴተር እዮም ዝብሉኻ። ንሱ ኸዓ ናይ እንዳ ዓብደላ የብሉኻ። ነዚ ብኸመይ ትሪኦ ትብል ሕቶ እያ። ካብዚኣ ተበጊሳ ክትብገስ ከላ እታ ሕቶ። ኣብዚ ብዙሕ መግለጺ ኣትዩ፣ ሰባት እውን በብወገኖም ከይዶም ርእይቶኦም ሂቦም። ኣብ ናይ መጨረሻ ኮንክሉዥን ማለት ካብ መልሲ ግን፣ ዋዕ፣ እሞ እንተ ደኣ ዓብደላ እድሪስ ዲክቴተር ንብሎ ኮይንና፣ በቲ ሓደ ወገን ከም መራሒ ናይ ተጋድሎ ሓርነት ኤርትራ፣ በቲ ሓደ ወገን ከዓ እንተ ደኣ ጀብሃ ዲሞክራሲያዊት ገስጋሲት እያ ንብላ ኮይንና፣ ከመይ ገይሩ ደኣ እሞ እዚ ክልቲኡ ብሓደ ክኸይድ ዝኽእል? ወይ ብድምድሙ ነቲ ሰውራ ጌገኛ እዩ ነይሩ፣ ዲክቴተር እዩ ነይሩ ክንብሎ ኣለና፣ ወይ ከዓ ካልእ መንገዲ ክፍጠር ኣለዎ እምበር፣ እዚ ክልተ ተጋጫዋይ ነገር እዩ ዝብል መልሲ ካ ሂብካ፣ which is make a lot of sense። ኣነ ኸዓ ሕጂ እንታይ እየ ዝሓተካ ዘለኹ? ኣብቲ ግዜ እቲ ጀብሃ ምስ ጸላኢ እንዳተቓለሰት፣ ምስ ሻዕብያ እንዳገጠመት፣ ምስ ፋሉላውያን ኣብ ውሽጣ እንዳተቓለሰት እንከላ፣ እዚ መስርሕ ናይ ዲሞክራሲያዊ ሕንጻጻት እትረፍ ዶ ንገድሊ ጥራይ ክመርሕስ ንመጻኢት ኤርትራ ክመርሕ ዝኽእል ሕንጻጻት እያ ኣቑማ ነይራ። እቲ ሓገውን ሕጂ እንተ ደኣ ርኢናዮ፣ ኣብዚ ሕጂ ድሕሪ 25 ዓመት ኤርትራ ነጻ ምውጻኣ፣ እቲ ተራሒቑ ዝሓንጸጸ ሕንጻጻት ሰማይን መሬትን ምስዚ ሕጂ ዝካየድ ዘሎ ክበጽሖ ኣይከኣሉን እዞም ናይ ሕጂ ዘለዉ ስርዓት ማለት እየ ብኻልእ ኣዘራርባ። እዚ ካብ ኮነ ቁሩብ ካብ ዓቕማ ንላዕሊ ዶ ትኸይድ ነይራ ኮይኑ ይስምዓካ ይኸውን? ኣብዚ ኩሉ መንጎ ቃልሲ ኮይና ነዚ ኣብ ግብሪ ንኸተተርጉሞሲ፣ ካብ ዓቕማ ንላዕሊ ትኸይድ ነበረት ኮይኑ ዝስምዓካ ኸውን ነይሩ እየ ዝብለካ ዘለኹ ተሓቶይ። ኦኬ፣ ሕጂ ታምስከ ካብ ዓቕማ ንላዕሊ ዘይኮነሲ፣ ወይ ግዜኡ ዘይሓለወ ክትብሎ ትኽእል። ግዜኡ ዘይሓለወ። ሕጂ፣ ከም እንታይ ይበሃል፣ ከም፣ ኣብ መንጎ ሓጹር እቴ ክዕለካ፣ ሓደ ግዜ ሲ ኣብዚ ተኻትብሎ፣ ኣብዚ ፈረንሳ ሓደ እንታይ ይብለኒ፣ እዚ ናጽነት ኤርትራ ምስ መጸ ማለት እዩ። ብዛዕባ ኣብ ተጋድሎ ሓርነት ኤርትራ ዝነበረ ዲሞክራሲያዊ ጉዕዞ፣ ብዛዕባ ኣብ ህዝባዊ ግንባር ዝነበረ ኸዓ ናይ መላኺ ጉዕዞ፣ ተኻቲዕና። ሕጂ እንታይ ይብለኒ ንሱ፣ ሕራይ እቲ ትብሎ ዘለኻ ኣብ ተጋድሎ ሓርነት ኤርትራ ሲ እቲ ዲሞክራሲያዊ ሃዋህው ይኹን ዲሞክራሲያዊ ባህልታት ነይሩኩም ገለ፣ ኣብ ህዝባዊ ግንባር ከዓ መላኺ ዝኾነ ጉዕዞ ነይሩ። ግን መላኺ ስለ ዝነበረ ንሱ ተዓዊቱ፣ ንስኻትኩም ከዓ ኣብቲ ዲሞክራሲ ባ ገብታ ገለ መለ ክትብሉ ከዓ ፈሪስኩም ኢልኒ። ሕጂ ሓቅኻ ኢለዮ፣ ልክዕ እዩ። ንሕና፣ እቲ ዲሞክራሲያዊ እምበል ኣብኡ ፈሪስና ማለት እዩ። እሱ ከዓ በቲ መላኺ ጉዕዞ ከይዱ ኣብ ናጽነት በጺሑ። ግን እቲ ናጽነት ደኣ ተረኺቡ እምበሪ እቲ ዲሞክራሲያዊ ጉዕዞ ናይቲ ህዝቢ ኤርትራ ወይ ከዓ ናይቲ ቃልሲ ህዝቢ ኤርትራ ተባሂሉ ትፅቢት ዝግበረሉ ዝነበረ ተዓንቂፉ ማለት እዩ። ምክንያቱ እቲ መላኺ ጉዕዞ ኣብ ሜዳ ዝነበረ መላኺ ጉዕዞ ኮይኑ ከዓ ንህላ ሕጂ ኣብቲ ሃገር ይቕፅል ኣሎ ኢሉ እዩ። ሕጂ ሲ ምርጫ ምግባር እያ ማለት እዩ። ወይ እቲ ዲሞክራሲያዊ ሃዋህው ናይ ተጋድሎ ሓርነት ኤርትራ ምምራጥ እዩ ወይ ከዓ ነቲ መላኺ ጉዕዞ ምምራጥ እዩ ኢልና ተባሂልና ማለት እዩ። ሕጂ ክምለስ ኣብቲ እንታይ ይበሃልካ፣ መቸም እቲ ዲሞክራሲያዊ ሃዋህው ኣብ ተጋድሎ ሓርነት ኤርትራ ዝነበረ ወይ ከዓ እቲ ዲሞክራሲያዊ ባህሊ ኣብ ተጋድሎ ሓርነት ኤርትራ ዝነበረ ወይ ከዓ እቲ ዲሞክራሲያዊ መደብ ዕዮታት ኣብ ተጋድሎ ሓርነት ኤርትራ ዝነበረ እዋናዊ እዩ ነይሩ። እዋናዊ ጥራሕ ዘይኮነ ከዓሲ፣ ነቲ ህዝቢ ኤርትራ ክምልሸሉ ዝግብኦ፣ ካብቲ ዝቐርብ ዝነበረ ሕቶታት ዝወሃብ ዝነበረ መልስታት እዩ ዝብል እምነት ኣለና። ኣነ ካብ ምንታይ ይብገስ መስለካ? ንኣብነት እቲ ኣብ 60ታት ዝነበረ፣ ኣብቲ ዘበነ ክፍልታት ማለት እዩ ዝነበረ ጌጋታት እንድሕር ርኢኻዮ፣ መብዛሕትኡ ኣብቲ ድኹም ጎንታት ናይ ሕብረተሰብ ኤርትራ፣ ዝተመርኮሰ ስጉምታት እዩ ነይሩ። እሱ ስለ ዝኾነ ከዓ እዩ፣ ክሳዕ ክንድቲ ውይ ዘበለ ማለት እዩ። ሕጂ እንታይ ማለት እየ እዚኣ? ንኣብነት ብናይ ሃይማኖት ድዩ፣ ብናይ ቦታነት ድዩ፣ ንዕኡ ተመሳሳሊ እቲ ተሃዋሲ ዝኾነ፣ ሽግራት ናይ ሕብረተሰብ ኤርትራ፣ ንኣብነት ሕጂ ሓደ ክርስትያናይ ነስላማይ ብሃይማኖቱ ክኸሶ ከሎ ወይ ከዓ እቲ እስላማይ ነቲ ክርስትያናይ ብሃይማኖቱ፣ ክኸሶ ከሎ ወይ እውን ብኣውራጃታት ደረጃ ዋላ ኣብ ሓደ ሃይማኖት ኮንካ ከማን ብዝተፈላለዩ ምኽንያታት ታሽሙ ትሰሓሓብ ማለት እዩ። ሕጂ እዚ እቲ ተሃዋሲ ድኹም ጎንታት ናይ ህዝቢ ኤርትራ እዩ ማለት እዩ። ሕጂ እቲ ኣብ 60ታት ዝነበረ ድኹም፣ ኣብቲ ድኹም ጎንታት ተመርኪሱ ዝኸይድ ዝነበረ ጉጉይ ስጉምታት ንዕኡ ንምእራም ዲሞክራሲያውያን ባእታታት ተንቀሳቒሶም ይበሃል ኣብቲ ታሪኽ ማለት እዩ። እዞም ዲሞክራሲያውያን ባእታታት ነቲ ንዕኡ ጠንቂ ዝኾነ፣ መሪሕነት ብፍላይ ብወፃኢ ዝነበረ ማለት እዩ፣ ጉጉይ ኣካይዳ ትኸይድ ኣለኻ ኢሎም ኣብ ውሽጢ ሜዳ ኣብ ሰራዊቶም ተንቀሳቒሶም ንሰራዊቶም የዕጊቦም ኣብ ውድባዊ ጉባኤ ናይ ኣዶብሓ ከም ዝበፅሑ ይዝረበሉ ማለት እዩ። ኣብ ኣዶብሓ ዝወሰኑ ውሳነታት ከዓ ናብ ሃገራዊ ጉባኤ፣ ቀዳማይ ሃገራዊ ጉባኤ ማለት እዩ፣ ደሰጋግር መደባት ዘውፅዎ ከዓ ክሳዕ ክንደይ ቁኑዕ ከም ዝነበረ ከዓ ዋላ በቶም፣ ካብኡ ዝተፈልዩ ብቲ ግዜ እቲ፣ ይምስክሩሉ ነይሮም ማለት እዩ። ሕጂ እቲ ማለት ነታ ናይ እንታይ ይበሃል እንዳ መፀካ እቲ ናይ ዲሞክራሲያዊ ሃዋህው ናይ ተጋድሎ ሓርነት ኤርትራ ዝብሎ ዘለኹ ሕጂ ነዚ ነገራት እዚ ክትቃለስ ቀሊል ኣይኮነን። ነቲ ተሃዋሲ ነገራት ክትቃለስ ቀሊል ኣይኮነን። ብፍላይ ከም ሓይሊ ካብቲ ንስኻ ዘለኻዮ ሓይሊ ወፃኢ ኮይኑ ነዚ ንብሎ ዘለና ተሃዋሲ ነገራት እናቆሳቆሰ ሰላም ዝኸልኣካ ክህሉ ከሎ ቀሊል ኣይኮነን ብጣዕሚ። እዚ እንታይ ማለት እዩ መስለካ? ሰልፊ ናጽነት ሕሰብ እሞ ንብለካስ ናይ ክርስትያን ኮይኑ ውድብ ክእለ ንክርስትያን ተሓሊቑ ክቃለስ ተባሂሉ ውድብ ክፍለሲ ናይ ብሓቂ ደሕፍር እዩ ኣብ ህዝቢ ኤርትራ። ግን ጃስቲፋይ ገይርዎ ነቲ ናቱ ምፍላይ ኢኻ። ነቲ ናቱ ምፍላይ ጥራሕ ዘይኮነሲ ነቲ ንሱ ዝቆጸሎ ጉዕዞሲ ጃስቲፋይ ገይርዎ። ብዙሓት ሰባት ተሓዊሶሞ ኣብቲ ጌጋ መስመር ናይ ሰብዚ ኣትዮምሲ ቀጺሎም ማለት እዩ። ማለትካ፣ ብዙሓት ደቂ ከበሳ ክርስትያን ሃይማኖት ተሓዊሶሞ ማለትካ ድያ? ብዙሓት ሰባት ክትብል ከለኻ? ልክዕ፣ ያ፣ ያ፣ ያ። ኦኬ። ካብኡ ዝኸፍአ እንታይ እዩ? እዚ ውድብ እዚ ወይ ከዓ እዚ መራሒ እዚ ነቲ ናይ ተጋድሎ ሓርነት ኤርትራ ጉዕዞ ማለት ናይ ህዝቢ ኤርትራ ተሃዋሲ ነገራት እንዳተጠንቀቐት ጠራኒፋ ህዝባ ንኽትከይድ እትጓዓዝ ዝነበረት ውድብ ንኸፍርስ ኣብ ውሽጣ፣ ብዝተፈላለየ መንገድታት ከምቲ ኣብቲ ታሪኽ ንገጾ በብእዋኑ ማለት እዩ ኣብ ሽግር ኣውዲቑዋ ማለት እዩ። ሕጂ እቲ ዲሞክራሲያዊ ጉዕዞ እዋናዊ ዶ ነይሩ ንዝብል፣ ብወገነይ እዋናዊ ነይሩ። ምክንያቱ ኤርትራ ኣብ ግዜ ገድሊ ወይ ከዓ ኣብዚ ግዜ ሕጂ ዘሎ ስርዓት ብዘጋጠሞ፣ ማለት ብዝወስዶ ዘሎ ጉዕዞ ኣይኮነትን ክትግለጽ ንመጨረሽኡ። ኩሉ ግዜ ሃገር እያ ክትቅጽል እያ። ኣብ ቅድሜና ደቅና ኣለዉ፣ ደቂ ደቅና ክህልዉ እዮም፣ ደቂ ደቂ ደቅና ክህልዉ እዮም ወዘተ። ሕጂ እቲ ቀንዲ እንታይ እዩ? እቲ ጉጉይ ዝኾነ ኣካይዳ ጉጉይ ኮይኑ ከም ምዃኑ ምልላይ ሓደ። እቲ ቁኑዕ ኣካይዳ ድማ ቁኑዕ ምዃኑ ኣለሊኻ ንመጻኢ ግዜ ናብኡ ምጥማት እዩ። ሕጂ እንታይ ማለት እዩ ምስለካ፣ ኣብ ተጋድሎ ሓንቲ ኤርትራ እቲ ዝነበረ ዲሞክራሲያዊ ጉዕዞ፣ ማለት ሕጂ ኣብ ዝሓለፈ ሰንበት እንድሕር ንዝክር ኮይና፣ ሓደ ሓደ ግዜ ናብ ስታይ ትብል ነርካ፣ ተጋድሎ ሓንቲ ኤርትራ ሲ እዚኦም ተጋደልቲ ኣብ ውሽጣ ኮይኖም ኣንጻራ ከም ዝነጠቀ እቲ ክፍሊ ጸጥታስ ኣበይ ነይሩ? ኤግዛክትሊ። ትብል ነርካ፣ ኖ? እወ። ልክዕ ኣለኻ። ግን ካብቲ ተሃዋሲ ዝኾነ ባህልታትና ወይ ኣረኣእያና ወይ ከዓ እቲ ድኹም ጎንታት ናይ ሕብረተሰብና ተበጊስካ ክትሪኦ ከለኻ ኣብቲ ሰዓት ስጉምቲ ክትወስድ ጸገም እዩ ነይሩ። ምኽንያቱ እቲ ክሲ እንታይ እዩ? ቀዳማይ ነገር እቶም ደቂ ከበሳ እዮም ነቲ ፋላዊ ጉዕዞ ድዩ ወይ ከዓ ኮታስ ብሓፂሩስ ነቲ ተጋድሎ ሓንቲ ክትወስድ ጸገም እዩ ነይሩ። ምኽንያቱ እቲ ክሲ እንታይ እዩ? ቀዳማይ ነገር እቶም ደቂ ከበሳ እዮም ነቲ ፋላዊ ጉዕዞ ድዩ ወይ ከዓ ኮታስ ብሓፂሩስ ነቲ ተጋድሎ ሓንቲ ኤርትራ ከም ኣድሓርሓሪ እሞ ተጋድሎ ሓንቲ ኤርትራ ዘይኮነስ ነቶም መራሕቱ ድዮም ነቶም ገዳይም ተጋደልቲ ድዮም፣ ከም ዘይረብሑ፣ ዓቕሚ ከም ዘይብሎም ኣብቲ ብሓፂሩስ ኣብቲ ግስግስና ዝበሃል ኣተሓሳስባ ብናይ ከበሳ ማለት እየ፣ ኖ? ኣብቲ ግስግስና ዝበሃል ሲ ንድሕሪት ዝጎቱ ዓይነት ገይሮም ዝገልፅዎም ዝነበሩ ሓደ ሸነኽ ነይሩ ማለት ናይ ከበሳ ማለት እዩ። እቲ ናይ ከበሳ ከዓ ካብታ ናይ ቀደም ኣትሒዝካ ኣስላም ንክርስቲያን ቀቲሎሞም ክበሃል ከሎ ብሓፂሩ ሲ እቲ መታሕት ነቲ ከበሳ ቀቲልዎ ዝዓይነቱ መልክዕ እዩ ነይሩ ማለት እዩ። ሕጂ ኢስታት እንዳሃለወካ ከሎ ስጉምታት ክትወስድ ሽዑ እውን ጸገም እዩ። ሕጂ እታ ቃልሲ እንታይ ከተእምኖም ከተዕግቦም ኢኻ ጥራሕ ትጽዕር ማለት እዩ። ሕጂ እዚ ስለ ዝኾነ ነቲ ዲሞክራሲያዊ ባህልታት ወይ ከዓ እቲ ተጋድሎ ሓንቲ ኤርትራ ሒዛቶ ዝነበረት መደብ ዕዮታት ኩሉ፣ ካብ ከምኡ ክኸውን ሲ እዋኑ ስለ ዘይነበረ ኣብቲ ግዜ እቲ ሲ ከምዚ መላኺ ዝኾነ ጉዕዞ ሒዝካ ምኻድ ዶ መሓሸ እንዳ እታ ሕቶኻ ኮይና ትረኣየኒ ዘላ? No. No, don't put words in my mouth. ከም ኣይኮንኩ፣ ናተይ ሕቶ ከም ኣይኮነትን ዘላ እታ ናተይ ኣረኣእያ። እዋናዊ ዶ ነይሩ እንዳ እታ ሕቶኻ? ኣብ መንጎ ሰለስተ ኣካል እንዳተቃለሱ እዋ። እሞ ከዓ ዝዓበየ ስትራክቸር ንክፈጥሩ እዋ። ንዓይ ካብ ዓቕሞም ንላዕሊ ክጸንሑ ነይርዎም። ኣብቲ ናይ ሚሊታርሊ፣ ኣብቲ ከመይ ጌርካ ናይ ክፍሊ ጸጥታ፣ ከመይ ጌርካ ነቶም ኣብ ውሽጦም ዘዕገርግሩ ዘለዉ ኣልዮም ሰላም ረኺቦም ዳእዮም ኣብ ናይ ዲሞክራሲያዊ ሕንጻታት ከብጽሑ ዝኽእሉ እምበር፣ ኣርባዕተ ሸነኽ ብሓደ ነገር ክገብሩ ከቢድ እዩ። ሕጂ ንዓ እንደ ክብለካ የለ። እወ። ሕጂ ከም መተካእታ ናይዚ ትብለኒ ዘለኻ እንታይ ክመጽእ ይመስለካ? መላኺ ስልጣን ክህሉ ኣለዎ ማለት እዩ። ኣብ ኣንድ ዘይሰማዓካ ዘለኹ ደይ ብሕግን ፍትሕን ንወታደራቱ ከእምንን ከዕግብን ይኽእል እዩ፣ ሕንጻጻት ከየስፈረ እውን። ምኽንያቱ ህይወትካ ክትውፊ ስለ ዝመጽእኻ ከም ተወፋያይ ገይሩ እንተዛ ቆጺሩካ፣ ከም ነፍሱ ገይሩ እንተዛ ቆጺሩካ ክትጋደል ኣስላማይ ክርስትያናይ ከይበለ ከምቲ ትኸዶ ዝነበረት ጀብሃ ሕንጻጻት ከየስፈረት ናይ መጻኢ ናይ ኤርትራ ንድሕሪት ገዲፋ ንቕድሚት እዚ ገይራ ነይራ ተትኸውን ሲ ክትቋጻጸሮ ዶ ምኽኣለት እዩ ዝብል። ነዚ ካብ ዘረባኻ ሕጂ እዚ ኣንዊሕካለይ ከትብል እምበር እንታይ ኢልካ መስለካ ኣብቲ ጽሑፍካ፣ ኣብ ጉባኤ ድዩ ኣብ ኣኼባ ከለዉ ገለ ገለ ሰባት እንታይ ይብሉ ነይሮም? ጀብሃ ነቶም ኣብ ከሰላ ዝርከቡ ደቂ መታሕት ገንዘብ ከፊላ ተዕስክሮም ኣላ ዝብል ወረ መጺኡ ነይሩ ትብል ኣላ ኣብታ ጽሑፍካ። ባዕልኻ እምበኣ እሞ ይግለጽካ ነይርካ ኢኻ። ተመሲልካ እንተረኣኻዮ ግን ኣብ ኣኼባ ከለዉ መልኣከ ተኽለ ክፍሊ ጸጥታ ክንሱ ናቱ ስራሕ ክንሱ ተገልቢጡ ንዓብደላ እድሪስ ሓቲትዎ ብዛዕባ እዚ ጉዳይ እዚ። ኣብታ ጽሑፍካ እንታይ እያ ትብል? ዋእ፣ ሓው መልኣከ፣ ንስኻ እኮ ኢኻ ናይ ጸጥታ፣ ንስኻ ካባኻ ኢና ትንብልሲ ንጽበዮ ነርና ኢልዎ። ሓቀይ ደ? ያ፣ ያ። ሕጂ እዚ እንታይ የርእየካ ኣሎ? ክፍሊ ጸጥታ ናቱ ስራሕ ይሰርሕ ኣይነበረን። ሕጂ፣ እዋ፣ ሕጂ እታ ምስለካ ናዝ፣ ክፍሊ ጸጥታ ናቱ ስራሕ ኣይሰርሕን ነበረ፣ ኣይነበረን ክንብል ክብድ ኢሉ እንዲቲ ነገር። ሕረ። ከመይ ምስለካ ኣብታ እዋን እቲኣ 75 ማለት እዩ። እቲ ተጋድሎ ሓንቲ ኤርትራ ዝበሃል ውድብ፣ ማለት ብደቂ ዓለም ማለት እዩ፣ በቶም ሓደሽቲ ድመጻና ደቂ ከበሳ ተዓቢሉ ነይሩ። ሕጂ፣ እዚ ሓድሽ ሓይሊ እዚ፣ ኣብቲ ውድብ ወይ ከዓ ኣብቲ መሪሕነት ናይቲ ውድብ፣ ኣሉታዊ ኣረኣእያ ነይርዎ። ሓደ ካብቲ ከምኡ ከግብሮ ዝኸኣለ፣ መጀመርያ ካብ ከበሳታት ክብገሱ ከለዉ እቶም ሓደሽቲ ማለት እዩ፣ ኣብ ልዕሊ ህዝባዊ ሓይልታት ከም ሓደ ገስጋሲ ውድብ፣ ከም ሓደ ምዕቡል ውድብ፣ ከም ሓደ እንታይ መኽብለካ ኣሎ ዝበሃል፣ ብጽቡቕ ክግለጽ ዝከኣል ነገራት ነቲ ናይ ህዝባዊ ሓይልታት ኣሰኪምካ፣ ተጋድሎ ሓንቲ ኤርትራ ድማኒ ከም ብጉድለታት ዝተበልዐት ውድብ እሞ ነቲ ጉላሃታ ኣሪሞም ኣብቲ ናይ ህዝባዊ ሓይልታት ዓይነት መስመር ንኸእትዉ ዝተበገሱ ብዙሓት ነይሮም ማለት እዩ። ሓደ። ካልኣይ፣ ኣብ ውሽጥና፣ ኣብ ተጋድሎ ሓንቲ ኤርትራ ማለት እዩ፣ ብመሪሕነት ደረጃ ቅድሚ እቲ ናይ ካልኣይ ሃገራዊ ጉባኤ ዝነበሩ መራሕትና ማለት እዩ፣ ነዚ ሓድሽ ሓይሊ እዚ ከም ናቶም ሓይሊ ቆጺሮም፣ ነቲ ናይ ተጋድሎ ሓንቲ ኤርትራ ውድብ ንምቁጽጻሩ መደብ ዝነበሮም ነይሮም። ሕጂ እዚ ክልቲኡ ከይተረድኦ ከሎ ናይ ሓባር ጉዕዞ ወሲዱ ማለት እዩ። ምኽንያቱ እቲ ጭርሖ ሓደ ኮይኑ። ሕጂ ኣብዚ ኩነታት እዚ ዋላ ናይ ጸጥታ ሓይልኻ ንባዕሉ እዚ ዋላ ኣባላት ጸጥታ ከማን ኣብዚ ጉዕዞ እዚ ነይሮም ማለት እዩ። ካድራት ናይ ጸጥታ ኮይኖም ነዚ ኣበሃህላ እዚ ከም ቅኑዕ ዝርድኦም ነይሮም። ምሽ ብለካ ኣብታ ዝሓለፈት ኢለ እያ ነይረ፣ ኖ? ኣብታ ጽሑፈይ እውን ገሊጸ እያ ማለት እዩ። ምስ መልኣከ ዘዕለልናዮ እዩ ዝሕሰቦ ዝብለካ። እዛ ዝበልካያ ሲ ከመይ እያ ነይራ ምስለካ? እቲ ሃዋህው ከም ዝገለጽኩዎ ዓይነት ኮይኑ ኣብቲ ውድብና እዛ ኢንፎርሜሽን፣ እዛ ወረ እዚኣ ናይ ፈጠራ ወረ እያ ነይራ። ኣብ ሓደ እዋን፣ ሓደ ካብቶም ሓተቲ ዝነበሩ ኣብ ዝሓለፈ ሰንበት ማለት እዩ፣ እወ ነይሩ እንድዩ፣ ሓቂ እዩ፣ ፈጠራ ኣይኮነን ኢሉ ገሊጹ ነይሩ። ግን ብሎሪታት እንተሰነይ ክኣትዉ ከለዉ ርእይዎም እንተኾይኑ ዘገርም እዩ ብሓጺሩ፣ ኖ? ብስቡ መልኣከ ደረጃ ከይተረፈሲ እቲ ነገር ሓሶት ምዃኑ በሪሁሉ እዩ ዘዕለኒ ነይሩ፣ ስቡ መልኣከ ማለት እዩ። ሕጂ እንታይ ክብለካ ዘይለምሰካ፣ ስቡ መልኣከ ሽዑ ንዓይ ክዕለኒ ከሎ፣ በቲ ዝነበረና ኩነታት ማለት እዩ፣ ኖ? እቲ ዝነበረ ወረ፣ እቲ ዝነበረ ፈጠራታት ኩሉ ንዕኡ ንምግላጽ እንድዩ እቲ ነገር መጺኡ። ሕጂ እቲ ነገር ስለ ዘይነበረ እዩ እምበር፣ ኣብ ጋሽ ዝነበሩ፣ ናይ ጸጥታ ወከልቲ ድዮም፣ ዋላ እተን ኣብተን ሓይልታት ዝነበሩ ናይ ጸጥታ ወከልቲ ድዮም፣ ገለ መለሲ ክርእይዎ ይኽእሉ እዮም ማለት እዩ። ኣብ ተሰነይ እንድሕር ሎሪታት ተጻዒኖም ኣብ ስጋዕ ተሰነይ መጺኦምሲ፣ ክሕባእካ ኣይክእልን እዩ፣ ኖ? እዚ ነገርስ ብሩህ እዩ ማለት እዩ። ግን ክሳዕ ክንደይ ናይ ምድንጋር ሃዋህው ከም ዝነበረ ንምግላጽ እንዲና ምስ ስቡ መልኣከ ነዕልል ነርና ማለት እዩ። ሕጂ ስቡ መልኣከ ሲ ዋላ ኣነ እውን ኣብ ጌጋ ወዲቐስ ኣብ ናይ ፈጻሚ ሽማግለ ኣኼባ ንተጋዳላይ ዓብደላ ኢድሪስ ከመይ እዩ ዝበሃል ዘሎ ወረ ኢለ ኣቕሪበሉ። እሱ ኸዓ እታ ሕቶ ናባይ ገምጢልዋ ኢሉ ማለት እዩ። ሕጂ ኣነ ንገዛእ ርእሰይ ሓፊረ ጠጠው ኢለ ኢሉኒ ማለት እዩ። ልክዕ እያ እታ ሕቶ እኮ። ንሱ እዩ ክምልሳ ዝግብኦ ነይሩ፣ ንዑ ክሓቶ ኣይኮነን። እሱ እንደ በቃ፣ ምሽ ባዕሉ ብለኒ ብሎ፣ እሱ መልኣከስ ባዕሉ ብለኒ ኣሎ ማለት እዩ። ኣነ ንገዛእ ርእሰይ ሓፊረ ኢሉኒ ማለት እዩ። ተረዲኣቶ ማለት እዩ መጨረሻ ነው። ሕጂ ሲ እቲ ዝነበረ ሃዋህው እንድዩ ንምዕላል ማለት ኣብቲ ጽሑፍ ይኹን ዋላ ገብታ ዝገለጽኩዎ ማለት እዩ። ሕጂ እንታይ ማለት እየ ምስለካ፣ እቲ ቃልሲ ኣብቲ ውድብ እንድሕር ኣስተውዒልካሉ ናዝር ኢኻ ማሲ፣ ልክዕ እዩ። ንሕና ማለትሲ፣ ሌኒኔ ማርክሴ እናበልና ንዕንድር ነርና ማለት እዩ። ግን እቲ ናይ ሕብረተሰብና ኣቃውማ ከመይ ምዃኑ ዘንጊዕና ነርና ማለት እዩ። ኣነ ከም ሰመረ መጠን ናዝር ኢኻ ኣብ ጀብሃ ዘሕለፍክዎ ጉዕዞይሲ ብሓቂ ሃብቲ እዩ ንዓይ ይብለካ። ሕብረተሰብ ኤርትራ እንታይ ምዃኑ ክርድኣኒ ክኢሉ። ዋላ እኳ ንእሽተይ ከለኹ እቲ ኣስላምን ክርስትያንን ዝብል እንታይ ይበሃል ነጺገ፣ ብሓባር ክንኮን ኣለና ዝብል ሓፈሻዊ ዝኾነ ስምዒት ይንበረኒ እምበር፣ ኣብቲ ውሽጢ ሜዳ ምስ መጻእኹ፣ እቲ ሕብረተሰብና ምስ ረኣኹ፣ ምስቶም ገዳይም ተጋደልትና ብቐረባ ከዕልል ከለኹ ምስ ረኣኹ፣ እንታይ ዓይነት ሃብቲ እያ ትህበኒ ዘላ እዛ ውድብ እዚኣ ይብል ነይረ ማለት እዩ። ብዙሓት ተጋደልትና እዮም፣ እቲ ዝዓበየ ዩኒቨርሲቲ ሲ ገድልና እዩ ዝብሉ ነበሩ። ተምሃሮ ኮይና፣ ዋላ ሃይ ስኩል ድዩ፣ ዋላ ዩኒቨርሲቲ ድዩ፣ ዋላ ገለ፣ ኩሉ እቲ ትሰንቆ ትምህርቲ ገለ መለ፣ ምስቲ ናይ ሃገርካ ናይ ህዝብኻ ማሕበራዊ ናብሮ ደይራኸብ ኮይኑ፣ ዝኸይድ ዝነበረ፣ ግን ንስኻ ኣብቲ ውሽጢ ሕብረተሰብካ ኮንካ፣ ሕብረተሰብካ ካብቲ ዘለዎ ኩነታት ከመይ ገይሩ ይላቐቕ ኢልካ ክትቃለስ ከለኻ፣ ካብኡ ዝዓቢ ሃብቲ ኣይነበረን። ሕጂ ዕድለኛ ኣነ ከም ሰመረ መጠን ኣብ ተጋድሎ ሓንቲ ኤርትራ ምንባረይ። I am sure ኣብ ህዝባዊ ሓይልታት ወይ ኣብ ህዝባዊ ግንባር ነይረ ትኸውን፣ ከምቶም ኣብኡ ዝዓበዩ ተጋደልቲ፣ ኤርትራውያን ከምኦም ምኾንኩ ነይረ። ኣተሓሳስባይ ሓደ ሸነኻዊ ኣተሓሳስባ ሒዘ ምኸድኩ ነይረ ማለት እዩ። ግን ኣብ ተጋድሎ ሓንቲ ኤርትራ ምእታወይ፣ ህዝቢ ኤርትራ እንታይ ምዃኑ፣ ዓቕሚ ህዝቢ ኤርትራ እንታይ ምዃኑ፣ ምስ ህዝቢ ኤርትራ እንታይ ዓይነት ኣካይዳ የድልየና ይግብኣና ንዝብል ሕቶ ንምምላሽ ዕድል ሂቡኒ ማለት እዩ። ሕጂ እንታይ ማለት እየ ምስለካ፣ ከምቲ ዝበልካዮ ልክዕ ንኣብነት፣ ነቲ ዝነበረ ኣብ ውሽጥና ዝሓቑነና ዝነበረ ኩነታት ማለት እዩ። እቲ፣ ብጠቕላላ ሕጂ ኣብቲ ናይ ዝሓለፈ ሰንበት፣ ጠቒሰ ነይረ ማለት ሲ፣ ኣኽዋንን ምስሊምን ዝብል ውድብ ኣብ ውሽጢ ጀብሃ ነይሩ። ግን እዚ ውድብ እዚ ብሕቡእ ይኸይድ ስለ ዝነበረ ኣይረኣይን እንታይ ይበሃሉ ማለት ኣብቲ ህዝቢ ይኹን ኣብቲ ገለ ይኹን ወይ ኣብቲ ሰራዊት ዓው ኢሉ ክዛረብ ስለ ዘይክእል ዝነበረ እቲ፣ ገስጋሲ ወይ ከዓ፣ ዲሞክራሲያዊ ፓርቲ ዝበሃል ኣብ ውሽጢ ዝያዳ ነቲ ሰራዊት ክዕብልሎ ስለ ዝኸኣለ ዓቕሚ ስኢኑ ወይ ከዓ ቦታ ስኢኑ ህላወ ጥራሕ ነይርዎ። ድሓር ምናልባሽ ምስቲ ኣብ ደንከል ዘጋጠመ ኩነታት ክዕልል ከለኹ ክጠቕሳ እየ ናሃቶም እምበር ብወገን ባርካ ዝኣተውሉ ግዜ ነይሩ ማለት እዩ። ኣብቲ፣ 78 79 ዝነበረ ግዜ ማለት እዩ። ሕጂ እንታይ ክብል እየ ደለ ምስለካ፣ እቲ ናይቲ ከበሳ ምንቅስቃስ ግን ብጉድ እዩ ነቲ ውድብ ሰላም ዝኸልኦ ነይሩ። ሕጂ እቲ ውድብ ስጉምቲ ብልዕሊኦም ንክወስድ ካብ መጀመርያ ማለት እዩ ጸገም እዩ ነይሩ። በርከ ንባዕሉ ተጋድሎ ሓንቲ ኤርትራ ዝኽሰሰሉ ሲ ብኣ ኖ ሕሰቦ ኖ፣ ሰልፊ ናጽነት ዝፈጠረ ኣካል ወልዳይን ኪዳነ ናብ ከሰላ ቀቲላቶም ዓማ እንዳበለ እዩ ንዓ ነታ ሰልፊ ናጽነት ተኺልዋ ሕሰቦ ኖ። ሕጂ ንሕና ክርስትያን ሲ ካብ ዘና ሰላም ርሒቕና ጥራሕ ኢና ክንጋደል ንኽእል ኢሉ እዩ ኣበጊስዎ እቲ ነገር። ዋላ እኳ ዳሕራይ ናይ ብረትን ገለምታትን ጸገም ኣጋጢምዋ ኣብ በዓል ሰበይ ተሓወስ እምበር፣ እቲ መንቀሊኡ ካሊእ እዩ ነይሩ ማለት እዩ። ሕጂ እንታይ ክብል ደልየ ምስለካ፣ ኣብ ተጋድሎ ሓንቲ ኤርትራ እሳ ከዓ እታ ሽግር ናይ በዓል ዓብደላ እድሪስ ንኣብነት፣ እቲ ኩሉ ጉዕዝኡ ከምቲ ብታሪክ ዝገልፅዎ ማለት እዩ ብሓፂሩ ስጋዕ እቲ ናይ በዓል ኣዶብሓ ይኹን ገለመለ ገድሊ ኤርትራ ካብ ሓደ ውድብ ንላዕሊ ክስከም ኣይክእልን እዩ። ገድሊ ኤርትራ መታሕቱን ከበስኡን ክርስትያኑን ኣስላማይን ኩሉ ብሓባር ኮይኑ ተለይ ተቃሊሱ ትርጉም ኣይክህልዎን እዩ ዝብል እምነት ሒዙ ይኸይድ ይብሉ ካብቶም ዝዕልሉ ዝነበሩ ሰባት ማለት እዩ። እዚ ኣረኣእያ እዚ ናይ ሰብ እዚ ምሳይ 100% ይሰማማዕ። ኣነ ኸዓ ከምኡ ስምዒት ነይሩኒ፣ ከምኡ ድሌት ነይሩኒ፣ ንኸምኡ ኸዓ ይቃለስ ነይረ። ኣብ ቅድሚ ተጋደልትና ኸዓ እሳ ነይራ መርገጸይ። ሕጂ ግን እቲ እምነት እንታይ ነይሩ ብቲ ውድብ? ኣብ ሓይሊ ዝተመርኮሰ ጉዕዞ ዘይኮነሲ ኣረዲእኻ የዕጊብካ ምኻድ ሓይሽ። ከም ኣብነት እንዶ ክነግረካ፣ ኣብቲ ግዜ ፋሉል ዝነበረሉ ነቲ ናይ ፋሉል ኣረኣእያ ኣብ ምምሕዳር 9 ኣብ መጨረሻ ቦታ ከም ዝስእን ጌርናዮ። ኣብ ውሽጢ ማለት ኣብቲ ሰራዊትና ኣይነበሩናን ማለት ኣይኮነን፣ ግን በቲ ነቲ ናይ ፋሉል ኣካይዳ ዝነጸገ ኣካል ስለ ዝተዓብለሉ 9 ኣብቲ ስጉምቲ ዝውሰደሉ ዝነበረ ሰዓት ነቶም ናይ ፋሉል ኣብ 9 ዋላ ሓንቲ ስጉምቲ ኣይወሰድና፣ ገለ ይወሰድና። ጸሪ ነይሩ ኩሉ። እቲ ዝተገብረ ነገር ኣብ በዓል 8 ብወገን ባርካ ነይሩ ማለት እዩ፣ ብወገን ቁፅሪ 5 ነይሩ ማለት እዩ። ኣብ 9 ግን በቲ ዝተኻየደ ቃልሲ ኣብ ዕግበት ተበፂሑስ እቶም ዝተረፉ ክሓፍሩ ክኢሎም ማለት እዩ ኣብቲ ውሽጢ ሰራዊቶም ገይሩ። ኦኬ። ሕጂ ነዚኣ ንምግባር ዳሕራይ እውን ክጠቕሰ ኣብታ ናይ ስውእ ወልደራዊት ዝፀሓፍክዋ ነይራ። ገዳይም ተጋደልትና እንታይ ይብሉ ነይሮም ምሰካ? ሓደ ኣርባዕተ ከም በዓል ወልደራዊት ዝኣኽሉ ዝኾኑ ተጋደልቲ እንተዝህልውና ነይሮምሲ ተጋድሎ ሓንቲ ኤርትራ ኣብዚ ኩሉ ዝሽግር ኣይምወደቐትን ነይራ ይብሉ ነይሮም። ያ፣ ኣብ ጽሑፍካ ርእየ ኣለኹ ንሶም። ያ፣ እዚ ባህላ እዚ ካብ ሱርካ ማለት ካብ ሓደ መትሓዚ ዘይብሉ ነገር ተበገሰ ኣይኮነን። ብተግባር እቲ ቃልሲ ናይ በዓል ስውእ ወልደራዊት ኣብ 9 ዝነበረ ናይ ምዕጋብ ቃልሱ ከመይ ገይሩ ኣብ መንጎ ሰራዊትን ኣብ መንጎ ህዝቡን ንተጋድሎ ሓንቲ ኤርትራ ከምቲ ትበሃል ዝነበረት ዘይኮነሲ፣ እታ ንህዝቢ ኤርትራ ሓቂፋ ኣብ ናጽነት በጺሓ፣ ድሕሪ ናጽነት ከኣ ከምቲ ዝጠቐስካዮ እቲ ዲሞክራሲያዊ ባህልን ትርጉምን ዘለዎ መደባታ ኣብ ገሩ ንምውዓል ተበጊሳ ትኸይድ ዝነበረት ውድብ ምዃና ክእምን ዝኸኣለ ሰብ ይብለካ። ሕጂ ከምኡ ተሳኢኖምና ሽግር እምበር ተጋድሎ ሓንቲ ኤርትራ ብለካሲ እቲ መደባታሲ፣ ቁኑዕ ነይሩ። ግን፣ ዕድል ኣይተረኽበን። ነዚ ረኣያታት እዚ ብኩሉ ክፍሊ ምሕደራት ናይ ምውፋሩን ናይ ምህናጹን ዕድላት ክንረክብ ኣይከኣልና ማለት እዩ። ንዕኡ ደፍርስ ዝነበረ ኣካላት ክበዝሕ ክኢሉ፣ ክሕይል ክኢሉ ማለት እዩ። ኦኬ። ኣብ ሰንበት ክትዛረብ ከለኻ፣ እንታይ ነይሩ? ብዓሳውያን ኣብ ሜዳ ከም ነበሩ፣ እሞ ኸዓ ኣብ ሜዳ፣ ከምቶም ዝምልሱ ዝነበሩ ኣቶ ገበርትን ሓደግትን ከም ዝነበሩ ነይሮም ይብሉ። እስኻ ዲናይ ጌርካያ ሽዑ ነዛ ነገር እዚኣ። ብኸመይ ምኽንያት ኢኻ ብዓሳውያን ኣብ ሜዳ ነይሮም እሞ ርኢናዮም፣ ገብሩን ይሓድጉ ነይሮም እንዳተባህለ ኣይነበሩን ዝበልካያ? ሕጂ፣ ዋ፣ በዓስ፣ ሕጂ ትሕቶ እታ ምሰካት በዓስ ኢራቃውያን ኢንፋክት ዝብሉ ነይሮም መሰለኒ፣ ኣነ ከም ዝዝከረኒ። ኢራቃውያን። ኢራቃውያን ወበዓሳውያን ነይሮም። ኢራቃውያን ኮማንዶስ መምሃርን መምሃር ከም ነበሩ ናይ ኮማንዶ ፈልጥ እየ። ኣብ ግብርን ሓድግን ምፍጻም ግን ዝፈልጦ ጉዳይ ኣይነበረንን። ገሊኦም ግን ፈጸምትን ሓደግቲ ነይሮም። ኢንፋክት ተኣሲሮም ነይሮም ይበሉ ኣለዉ። ዋት ናትካ ፍልጠት ኣብዚ ከመይ እዩ? ሕጂ፣ ብዛዕባ ናይ ዒራቅ ኖ፣ ዒራቅ ከም ሃገር መጠን ሓንቲ ካብተን ፈተውቲ ሃገራት ናይ ቃልሲ ህዝቢ ኤርትራ እያ ነይራ። ናይ ተጋድሎ ሓንቲ ጥራሕ ኣይኮነትን፣ ናይ ቃልሲ ህዝቢ ኤርትራ እያ ዘለኹ። ዋላ ሻዕብያ ከይተረፈት ሓዊስካ ማለት እዩ። ኢሳያስ ዋላ ካብ ድሕሪ ሰብ ምፍላዩ ካብ ዒራቅ ሓገዝ ይረክብ ነይሩ እዩ። ተረዲኻኒ? ሕጂ ዒራቅ ከም ሃገር መጠን ማለት እዩ። እቲ ሃገር ናይ ዒራቅ ኣብቲ ግዜ እቲ እውን በቲ በዓስ ፓርቲ ይምራሕ ነይሩ ማለት እዩ። ሕጂ እዚ ናይ በዓስ ፓርቲ ኣብ ሜዳ ኤርትራ ሬድዮቱ ክህብ ይዳሎ ክሰደልኩም ይሓገዝ ዝብል ማለት እዩ። ንሕና ከም ተጋድሎ ሓንቲ ኤርትራ መጠንሲ እቲ ዝወሃበና ሓገዝ ኣየድልና ንኽንብልሲ እንታይ እቲ ትርጉሙ? እቲ ሕቶ እንታይ እዩ? ንሕና ከም ተጋድሎ ሓንቲ ኤርትራ መጠን በዓስ ዲና ነርና ዋላ ኣይኮናን? እቲ ሕቶ እንድሕር በዓስ ኢኹም ነርኩም ዝብሉና ኮይኖም እቶም ከምኡ ዝብሉ ሰባት ሓሰውቲ ንብሎም ማለት እዩ። ተረዳእካኒ? ከምቲ ደጋጊመ ዝገለጽክዎ ኩሉ ሰብ ከማን ከይፈረ ክዛረበሉ ዝኽእል ኣብ ውሽጢ ተጋድሎ ሓንቲ ኤርትራ ሌበር ፓርቲ ዝበሃል ናይ መሪሕነት ግደ ዝሓዘ ሓይሊ ወይ ፓርቲ ነይሩ። እሱ ክንመጾ ኢና። ኣብዛ ናይ በዓሳውያን ጥራይ መልስ። እወ፣ እሞ ሕጂ ናዝ፣ እወ። ሓንቲ ነገር ማለት ሲ ወይ ተጋድሎ ሓንቲ ኤርትራ ብበዓስ እያ ትምራሕ ነይራ ክንብል ኣለና። ተረዲኻኒ? እንድሕር ብበዓስ ትምራሕ ነይራ እቲ ሌበር ፓርቲ ኣይነበረን ማለት እዩ፣ ወይ ከዓ ቦታ ኣይነበሮን ማለት እዩ። ከምቶም ናይ ኣኽዋን ምስሊምን ኣብነት፣ ኣብቲ ውድብና ዝነበሩ ግን ሓይሊ ዘይነበሮም ወይ ከምኡ እዩ ማለት እዩ። ዳያሎግ ከይከውን ደኣ እምበር ትምራሕ ነይራ ኣይኮነን። ኣብቲ ውሽጢ ተጋድሎ ሓርነት ኤርትራ፣ ፈጸምትን ሓደግትን ነይሮም እምበር በዓስ ፓርቲ ነይራ ኣይኮነን ዝበሃል ዘሎ ንሰውራ ኤርትራ። በዓሳዊት ኣይኮነትን። ሕጂ እሞ ኣብኡ እንድያማ ሕጂ ክመጸካ፣ እንድሕር ገበርትን ሓደግትን በዓስ ነይሮምና ኮይኖም፣ እቲ ሌበር ፓርቲ ቦታ ኣይነበሮን ማለት እዩ እቲ ውድብ። ኦኬ። ሕጂ ተጋጫዊ ክኾነሉ ማለት ኮይንካ፣ እቲ እንድሕር እቲ ሌበር ፓርቲ ኮይኑ ዝመርሖ ነቲ ውድብ ነይሩ፣ እ? እቲ በዓስ ወይ ከዓ ናይ በዓስ ባእታታት ገበርትን ሓደግትን ነይሮም ክትብል ኣይትኽእልን ኢኻ። ወይ እቲ ሌበር ፓርቲ ሙት ይበሎ፣ ሕጂ እቲ ናይ በዓስ ኣካል ገባርን ሓዳግን ነይሩ ማለት እዩ። ወይ ከዓኒ እቲ ሌበር ፓርቲ እንድሕር ነይሩ ኮይኑ፣ እንድሕር መራሓይ ነይሩ ኮይኑ፣ እቲ በዓስ ዝበሃል ኣካል ቦታ ኣይነበሮን ማለት እዩ። ዋላ እንተፈተነ እውን ሓንቲ ነገር ክገብር ኣይክእልን ማለት እዩ። ከምዚ ትብሎ ግን ክገልጸልካ እየ፣ እዚ ናይ በዓስ ኣካል ተጋድሎ ሓንቲ ኤርትራ ብመራሕታ ደረጃ ኣብ ሓደ እዋን ምስ ዒራቅ ተጋጭያ ነይራ። ተረዲኻኒ? ሕጂ ካብ ውሽጥና ተጋደልትና፣ ጀጋኑ ተጋደልትና ኣብቲ ናይ በዓስ ስምምዕ ገይሮም ብስም በዓስ ፓርቲ ኮይኖም ኣብ ሜዳ ኤርትራ ሓይሎም ክተኽሉ ዝፈተኑሉ ታሪክ ኣሎ። እሱ ኣብ ናይ ደንከል ዝበፅሓና ክገልፀልካ እየ። ተረዲኻኒ? ሕጂ ክትገልፅ፣ ግለፀለይ ተልካ፣ ሕጂ እውን ክገልፀልካ ክእል እየ። ኖ፣ ናተይ ሕቶ እንታይ እዩ ዘሎ? ከም ዝብሎ ዘለኻ ሕጂ እንተ ደኣ እሳ ኮይኑ። እንደሞ ንዓ እንደ ክገልፀልካ ደልየ። ሕጂ ሲ፣ እዛ ትብላ ዘለኻ እኮ ቶክ ከብለልካ ክእል እየ፣ ኖ? እቶም፣ ደሓን ኣበይ ኮንካ እወ፣ ኖ፣ ክነግረካ እየ፣ ኖ? ብሓፂሩ ሲ፣ ካብቲ ንሰልፊ ናፅነት ዝተኸለ ኣካል ዝጀመረ እዩ፣ ኖ? ከመይ ገይሩ ነታ ውድብ ተጋድሎ ኤርትራ ትበሃል ማለት እዩ፣ ኖ? ሽማ ንምኽፋእ እንዲቲ ቃልሲ ነይሩ። ሕጂ ናይ በዓስ ልኡኻት እዮም ኢሉ ዝገልጾም በዓል ዓብደላ እድሪስ እዮም ማለት እዩ፣ ኖ? ተረዲኻኒ? ሕጂ፣ ንኣብነት፣ ኣብቲ ናይ ዝሓለፈ ሰንበት እንድሕር ትዝክር ኮንካ፣ ዕድል ኣይረኸብኩን ንክዛረበሉ ሽዑ እምበር፣ እቲ ካልኣይ ሃገራዊ ጉባኤ ሲ እቶም በዓስ ናይ ዒራቅ እዮም ከም ድላዮም ዝዘዋውርዎ ነይሮም ኢሎም፣ ኖ? እዚ ሪኢኻ ከምዚ ኢሳያስ ዝዛረብ ዘሎ ኮይኑ ስምዒና ንሽዑ ዝሓለፈ ሰንበት ማለት እዩ፣ ኖ? ሕጂ እንታይ ክብለካ ዘይደ መስለካ፣ ዜራ፣ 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 ዜራ ኩሉ ግዜ ኣብ ዓብደላ እድሪስ እያ ትወድቕ እታ ነገር፣ ኖ? ኦፍ ኮርስ፣ መራሒ ስለ ዝኾነ፣ እወ። ዝኾነ ይኹን እወ፣ ጌጋ ዝተገብረ ንኡ ክመጽእ እዩ። ዜራ፣ ዜራስ ኣብኡ እያ ትወድቕ እታ ነገር፣ ኖ? ሕጂ እንታይ ኣሎ መስለካ ናዝ፣ ኦፍ ኮርስ፣ ናዝ ክብለካ ከለኹ ሲ ነቲ ካሊእ እንኮላይ ማለት እየ፣ ኖ፣ እቲ ምግላጽ ኩሉ ሰማዒ ጽቡቕ ኣላ። ያ፣ ሕጂ፣ ዓብደላ ኢድሪስ፣ ኣነ ከም ሰመረ መጠን ሓንቲ መዓልቲ እየ ምስኡ ተራኺበ። ደንከልያ ኣብ ዝኸደላ ዝነበርኩ ሰዓት። ግን ከም ሰመረ መጠን ነቲ ኩሉ ዝበሃል ብዛዕባኡ ይፍትን ንክርድኦ ኢለ እቲ ነገራት በዚ ከምዚ፣ በዚ ከምዚ፣ በዚ ከምዚ። ሕጂ ካበይ ይብገስ መሰለካ? ኣብታ ካድር ስኩል ከለኹ ታሪኽ ናይ ጉዕዞ ተጋድሎ ሓንቲ ኤርትራ ኢልና ንመጽእ ማለት እዩ። ብኡ ተሓሒዝና እቲ ገድሊ ኤርትራ ብዓብዩ። ሕጂ ኣብቲ ዘበነ ክፍልታት ዝነበረ ጸይቅታትን ጌጋታትን ይመጽእ። ነዚ ጌጋታት እዚ ንኽእርሙ ገለ ዲሞክራሲያውያን ባእታታት ይንቀሳቐሱ ይበሃል ማለት እዩ። ተንቀሳቒሶም እቲ ዝነበረ ኩነታት ግጉይ ምዃኑ ኣሚኖም ኣብ ሰራዊቶም ተንቀሳቒሶም ንሰራዊት ይእምኑ። ካብኡ ቀጺሎም ዋላ ኣብ ህዝቢ ከማን ይእምኑ። ብድሕሪኡ ነቲ ኣብ ደገ ዝነበረ መሪሕነት ግጉይ ምዃኑ እሞ ኸዓ ካብኡ ዝነቐለ ምዃኑ እቲ ፍልልያት ዝተራእየ ሓጊቦም ኣብ ጉባኤ ኣዶብሓ ገጾም ይጓዓዙ ማለት እዩ። ሕጂ እዚ እንታይ እዩ? ኣብ ምንታይ ተመርኮሰ እዩ ነይሩ? ኩሉ እቲ ከምቲ ዓንተወይ ዝበልክዎ ኣብቲ ተሃዋሲ ኩነታት ናይ ሕብረተሰብና ማለት እዩ። ኣብታ መጀመርያ ናይ ዕለት 4 ዲሰምበር ዝገለጽናያ ብዛዕባ ናይ ቆሓይን ንኣብነት ሓደ ካብኡ እዩ ነይሩ ማለት እዩ። ቆሓይንን ደንበላስን ኣብቲ ገድሎም ነይሮም ማለት እዩ፣ እቲ ዘበነ ክፍልታት። ኣብቲ ዘበነ ክፍልታት ዝተወስደ ስጉምቲ ኣብ ልዕሊ ኤርትራውያን ኣብ ቆሓይን ዝነብሩ ይኹኑ ወይ ኣብ ደንበላስ ሓደ ሕማቕ መልክዕ ዝሓዘ ስጉምቲ ነይሩ ማለት እዩ። ሕጂ እዚ ምስቲ ተሃዋሲ ኩነታት ናይ ህዝቢ ኤርትራ ዝተተሓሓዘ ስለ ዝኾነ ሓደገኛ ነይሩ ማለት እዩ። ነዚኦም ከዓ ዘይቁኑዕ ምዃኑ ገሊጾም ኣብቲ ናይ ኣዶብሓ ገጾም ከይዶም ካብ ኣዶብሓ ከዓ ናብ ቀዳማይ ሃገራዊ ጉባኤ ገጾም ዝኸዱ። ሕጂ ሓደ ካብቶም ነዚ ምንቅስቃሳት እዚ ዘካይዱ ተጋዳላይ ዓብደላ እድሪስ ይበሃል። ረዳኻኒ? ሕጂ እዚ ሰብ እዚ ነቲ ተሃዋሲ ኩነታት ናይ ሕብረተሰብ ኤርትራ ሓደገኛነቱ ርእዩ ካብኡ ድሒና መታሓትና ከበሳና ኣስላማይና ክርስታይና ብሓባር ኮይና ክንቃለስ ኣለና ዝብል እምነት ሒዙ ክኸይድ ከሎ እሞ እቲ ሓደ ሸነኽ ከዓ እዚ ኣድሓርሓሪ እዩ ክብልዎ ከለዉ ንዓይ ከም ሰመረ መጠን ኣድሓርሓሪ ዝብሎ ወይ ሓደገኛ ንህዝቢ ኤርትራ ዝብሎ ነቲ ቁስሊ ናይ ህዝቢ ኤርትራ ብሃይማኖት ድዩ ብኣውራጃ ድዩ እንዳፋሕተረ ሓይሉ ከሰልጥን ስልጣኑ ከደልድል ዝቃለስ ኣካል እዚ እቲ ኣድሓርሓር ጥራሕ ዘይኮነስ ጸረ ሰውራ ኤርትራ ኣብ ምባል ከብጽሓኒ ዝኽእል ከም ሰመረ መጠን እዩ ዝበካ ዘሎ። ኦኬ። ሕጂ እቲ ናይ ዓብደላ ኢድሪስ፣ ከም ዝብለካ ካብቶም ነታ ተጋድሎ ሓርነት ኤርትራ ትበሃል ውድብ ዝመርሑ ዝነበሩ ሓደ ኮይኑ፣ ግን ካብቶም ዝመርሑ ጥራሕ ዘይኮነሲ ዓቢ ግደ ዝነበሮ ምዃኑ ስዉእ መልኣከ እውን የዕልለኒ ነይሩ። ብኻሊእ ኣዘራርባ ኣብ ፈጻሚ ሽማግለ ተራኺቦም መደባት ናይ ተጋድሎ ሓርነት ኤርትራ ከመይ ይኹን ንዝብል ኣብ ዝዛረብሉ ዝነበሩ ኩሉ እቲ ርእይቶታት ይኹን ወይ ከዓ መደባት ብዓብደላ ኢድሪስ ዝቐርብ ዝነበረ ኣንጻሩ ክዛረብ ዝኽእል ሰብ ዋላ ሓደ ኣይነበረን ኢሉ ይዕልለኒ ስዉእ መልኣከ። ተረዲኻኒ? ብሓጺሩ ሲ ካብቲ ንሱ ዘቕርቦ ዝነበረ መደባት ዝሓሸ ከቕርብ ዝኽእል ሲ ኣይነበረን። ትሽዓተ እዮም ነይሮም እቶም ኣባላት ናይ ፈጻሚ ሽማግለ። እቲ ኣኼቦም ከዓ ክፉት እዩ ነይሩ። ኦኬ። ኣይ ሆፕ ሓደ መዓልቲ በዓል ተስፋይ ኣሎ ብህይወቱ ነይስታት ክገልጽዎ ማለት እዩ። ኦኬ። ኣነ ስዉእ መልኣከ ብዘዕለለኒ እየ ዝዛረብ ዘለኹ። ሕጂ እዚ ሰብ እዚ እንተ ደኣ ነቲ ንሱ ከቕርቦ ዝኽእል መደባትን ርእይቶታትን ካብ ናቱ ዝሓሸ ከቕርቡ ዘይክእሉ ኮይኖም ሲ ከመይ ኢልካ ክትከሶ ትኽእል ማለት እዩ? እሞ እንተ ደኣ ከምዚ ትብሎ ዘለኻ ኮይንካ ደኣ ስለምንታይ እዮም ንዓኻ ናይ ዓብደላ እድሪስ እንዳ ዓብደላ እድሪስ ኣድሓርሓር እዩ ዝብሉኻ? ሓደ። ካልኣይ እቶም ጀብሃ ናይ ምስልምና ኢሎም እምነት ዘለዎም ደቂ ከበሳ ተጽፊያ ትብሎም እንተ ኣጋጣሚ፣ ተጓኒፎምኻ ነይሮም። ኣነ ክርስትያን ወዲ ከበሳ እየ ኣለኹ ብህይወተይ ዝብል ገለ ዝሃብካዮ መግለጺ ግዜያት ኣሎ ዶ? ካውንተር ኣታክ ክትገብር ነቶም፣ ጀብሃስ ናይ እስላም እያ ዝብል እምነት ዘለዎም። ብኣንጻሩ ኣነ ክነግረካ እንተኾይነ ኣብ 75፣ ካብ ሻዕብያ ሃዲሞም ንጀብሃ ዝመጹና ሰባት ነይሮም እዮም። ገሊኦም፣ መንካዓውያን እዮም ዝብሉ እዮም። ገሊኦም ከዓ ኣስላማት ስለ ዝኾንና፣ እቶም ናይ ሻዕብያ ክርስትያን ስለ ዝኾነት ክንሰግድ፣ ገለ ስለ ዘይፍቅዱልና ሃዲምና መጺና። መልሲ ዝሃብናዮም ካልእ እዩ። ጀብሃ ኸ መስጊድ ክሰርሓልካ ዝበለትካ ኣሎ ድዩ ዝብል መልሲ እውን ዝሃብናሉ ግዜ ኣሎ ብለካ ነው። ዘዝኾነ ምኽንያት ገገይሮም ሲ ይመፁ ነይሮም። ኣብዚ እውን ከምኡ ብዘይኮነ ጸለማ ክህሉ ክእል እዩ። እዚ ዝዛረቦ ዘለኻ ደቂ ክርስትያን፣ እስላም ክርስትያን ሓርዲኦም ገለ ዝብል ተባርዐ ዝዓበየ ወረ እዩ ነይሩ። ንዓኻስ ኣጋጢሞም ሓደ ፈልጡ ወይ የስ ኣጋጢሙካ ኣሎ ሓደ መማህርትኻ ከምኡ። ኣነ ሰመረ ፍስሃየ ወዲ ከበሳየ ኣለኹ እስካዕ ሕጂ ብህይወተይ ዝብል ገለስ፣ እንታይ ኢኻ ትበሃል ዝተኻታዕካሉ ግዜ ኣሎ ዶ? ኦኬ፣ ሕጂ፣ እንድሕር ተረዲኣ ኮይነ ተሓቶኻ ካብ ህዝባዊ ሓይልታት ወይ ካብ ህዝባዊ ግንባር ናብ ተጋድሎ ሓርነት መፂኦም ሲ፣ እዚ ካልእ እዩ ዝነግረካ ዘሎ። ኣስላመይቲ ስለ ዝኾነት እዮም ዝመፁ ነይሮም ገሊኦም። ገሊኦም ከዓ ናይ መንካዓውያን ዘይኮነ ግን ናይ መንካዕ፣ ምኽንያት ገለ ፈጢሮም ዝመፁና ነይሮም። ተረዲኻኒ? አዎ። ብኣንጻሩ ግን ኣብ ጀብሃ፣ ንጀብሃ ንክርስቲያን ተሓሪድ እያ ዝበሃል እምነት ዘለዎም ነይሮም። ናይ እስላም እያ ዝብል እምነት ዘለዎም ሰባት ነይሮም። ኣብ ሓደ ግዜ ሓደ መማህርትኻ ዝነበሮም ከምኡ ኣጋጢሙካ እዩ። የስ። ስለዚ እስኻ ሰዓው ኢልካ ኣነ ሰመረ ፍስሃ ይበሃል፣ ትፈልጡኒ ኢኹም፣ ወዲ ከበሳ እያ፣ ክርስትያን እያ፣ እስካዕ ሕጂ ብህይወት ኣለኹ። እንተ ደኣ ጀብሃ ክርስትያን ትሓርድ ነይራ ኮይናስ፣ who am I ኣብዚ መፅአ ብዛዕባ ጀብሃ ዝዛረብ? ከምሳት ዓይነት ማለት የብለካ ነው? እወ፣ ግን ሽዑ እንታይ መስለካ፣ እቲ ኣነ ዝነበርኩሉ ከም ትፈልጦ ናዝ፣ ንሕና ኢና ዓብለልቲ ነርና ኣብቲ ተጋድሎ ሓርነት ኤርትራ ነው። ሕጂ ሲ፣ ሽዑ ሲ ንክርስቲያን ይቆትሉ እዮም ኢልካ ክዛረቡ ክሕፍሮም እዮም ኣነ ብለካ። እታ ደምፅዋ ዘረባ እንታይ ናይቲ ዝሓለፈ ማለት እዩ። ወልዳይን ኪዳንን ኣብ ከሰላ ከምዚ ገይራ ቀቲላቶም፣ ኮታስ እታ ሰልፊ ናጽነት እተኸለ ኣካል፣ ዝብሎ ዝነበረ ንዕኡ የልዕልዎ ማለት እዩ። ዋላ እሱማ ምስቲ ፍሉጥ እንድዩ። እዋ፣ ሕጂ ኣብታ ኣነ ዝነበርኩሉ ግን ኣነ እነኹ እንዶ ክርስትያናይ ክብል ሲ፣ እቲ ውድብ ሲ ብክርስቲያን ተዓብሊሉ ነይሩ ሽዑ ተጋድሎ ሓርነት ኤርትራ። ኩላህና ኣቲና ነርና ሽዑ እንታይ ደኣ? እኮ ኩልና ንሕና ስለ ዝነበርና ሲ፣ ሽዑ ሲ ሕጂ ስቆትልና ኣለዉ ንዓና ክብሉስ ኣይክእሉን እዮም ኖ? ያ። ንሕሪ ኢሎም ከዓስ ግን ዝብሉ ነይሮም ክኾኑ ይኽእሉ እዮም። ስቲል ነይሩ እዩ። በርከት ናይ ወልዳይ ትብል ኣለኻ፣ ኣብ ክልተ ሰለስተ ግዜ ኣውፂኻ እዛ ናይ ከሰላ ሞት። ንዕኡ ዘመዱ ትኹን ወይ ሓፍቱ ትኹን ኣብ ኬንያ ትቕመጥ። ስእሉ ኣብ ቦርስኣ ሒዛ ትዘውር። ኣብ ዝኾነ ናይ ኮሙኒቲ ኣኼባ፣ ኣብ ዝኾነ ናይ ገለ ትርእይዎ ዘለኹም እዚ ጀብሃ ዝቐጸለቶ እዩ እንዳበለት እያ ትዛረብ። ኣይገርመካን እዚ? ኣብ ዘይነበረትሉ። እንታይ እሞ ክትገብር? እሳ እኮ ርኢኻ ካብቲ ዝሃብዋ መግለጺ እኮ እያ ትብገስ ዘላ ማለት እዩ። ሕጂ እዚ ኣሎ፣ ካብዚ ተታሒዙ ከም ዝብሎ ዘለኻ፣ እስካዕ ሕጂ ኸዓ መጽእ ኣሎ። ትገብር ነይራ፣ ትገብር ነይራ፣ ትገብር ነይራ ዝበሃል ኣሎ። ክሳብ ሕጂ። ያ። ዝኾነ ኮይኑ ደሓን እሱ ምስ ገረሞ፣ ሕጂ ኣብታ ናይ ዓብደላ ክንመጽእ እወ፣ ማለት እዩ። ኣብ ናይ ዓብደላ ኢና ክንኣቱ። ሕጂ ንዓኻስ ስለምንታይ ከም ዝብሉኻ እንዳታ ትብል ዘለኻ? እወ። እቲ ሽግር እንታይ መሰለካ? ማለትሲ፣ ሓደ ሰብ እንድሕር ኣጽቢቡ ዝሓስብ ኮይኑ፣ እንተ ደኣ ንዓብደላ እድሪስ ዲክቴተር ወይ ከዓ ሓርሓሪ እንድሕር ክብሎ ኮይኑ፣ እሞ ከዓኒ፣ ሰመረ ድዩ ዋላ ተስፋይ ድዩ ዋላ ብርሃነ ድዩ ንዓብደላ እድሪስ፣ ኣቱም ሰባት ትጋገዩ ኣለኹም፣ ሰብዚ ኣይንሪኦሉን ኣለና እቲ ትብልዎ ዘለኹም መግለጺ እንድሕር ኢልዎም፣ ብቐጥታ እንታይ እዮም ክብሉ ዝኽእሉ? ኣቱም ሰባት ትጋገዩ ኣለኹም፣ ሰብዚ ኣይንሪኦሉን ኣለና እቲ ትብልዎ ዘለኹም መግለጺ እንድሕር ኢልዎም፣ ብቐጥታ እንታይ እዮም ክብሉ ዝኽእሉ? ናቱ ደጋፋይ እዩ፣ ስለዚ ከምኡ እዩ ማለት እዩ እዮም ክብሉ ዝኽእሉ። ያ። ሕጂ እታ ሕቶ ስለምንታይ ነቲ ሓደ ከምዚ ኢሎሞ ኣይኮነን። እታ ሕቶ እንታይ መስለካ? ከመይ ገይሮም ነዚ ሰብ እዚ ቁርትለይ ከመዛዝንዎ ዘይክእሉ እቲ ጉዕዞ? ደሓር ከምቲ ብኣሞይ እውን ኢለያ ነይረ፣ እቲ ቃልስናሲ ሃገራውን ዲሞክራሲያውን ቃልሲ ኮይኑ ሰፊሕ ግንባር እዩ ኢለ ነይረ፣ ኖ? ሕጂ ኣብቲ ቃልሲ ናይ ናጽነት፣ ደሓር እውን እቲ ዲሞክራሲያዊት ኤርትራ ናይ ምትካል ዝቃለሱ ኩሎም ብሓባር እዮም ዝቃለሱ። ምኽንያቱ እታ ቀዳመይቲ ስጉምቲ፣ እታ ቀዳመይቲ ዕላማ ናጽነት እያ፣ ኖ? ሕጂ ኩሎም እቶም ኣብቲ ናጽነት ጥቕሚ ዘለዎም ምስቶም እንኮላይ ድሕሪ ናጽነት ናይቲ ዲሞክራሲያዊ እንታይ ገለ ዝበሃል ጉዕዞ ዝኸዱ ብሓባር ክኸዱ ናይ ግድን እዩ። ሕጂ እንተወሓደ እዞም ሰባት እዚኣቶም ሲ ቁሩብ እቲ ሓንጎሎም ርኢኻ ኣስፍሕ ኣቢሎም ክጥምቱ ዝኽእሉ ነይሮም እንተዝኾኑ እንታይ ክብሉ ነይርዎም? እዚ ሰብ እዚ ይጋደል ኣሎ፣ ንናጽነት ኢሉ ይጋደል ኣሎ፣ ከመይ ጌርና ድሓር ሓር ንብሎ ከማን ክብሉ ነይርዎም፣ ኖ? ብውሑድ ማለት እየ፣ ኖ? ግን ነዚ ከማን ክጥምቱ ኣይክእሉን እዮም ለካ፣ ኖ? ዓቕሚ የብሎምን። በርከ እቲ ጸቢብ ኣተሓሳስብኦም ከበሳዊ ትምክሕቲ እንድዩ። ካብኡ ሓሊፍካ እኮ ብለካስ መግለጺ የብሉን፣ ኖ? ኦኬ። እንተ ደኣ እስኻ ብርሃነ ተስፋይ ወይ ገለ ዝኾንካ ሽምካ ኣርሓርሓሪኻ ንክብሉኻ ይጽጎም እዮም፣ ኖ? እንተ ሓይልካዮም ጥራሕ ሽዑ ኣብቲ፣ እንታይ ይበሃል ከኣ ብኣሞይ እንድሕር ትዝክር ኮይንካ፣ ተኽለ፣ ካብ ቶሮንቶ። ዝበሃል ካብቶም፣ እንታይ ይበሃል ዘቕረቦ፣ ንስኻን፣ ኣብቲ ጽሑፍካሲ ብዛዕባ ንሱ መልኣከ ዘዕለልኩሞ እቲ ከበሳዊ ትምክሕቲ ኢልካ ዝገለጽካዮ ግታት እዚ ተኾይኑስ ንስኻ ኩን ዋላ መልኣክስ ጉጉያት ኢኹም ኢሉ፣ ኖ? ሕጂ እታ ሕቶ እንታይ እያ? እቲ ከበሳዊ ትምክሕቲ ዝበሃል እንታይ እዩ? እንታይ ሓደገኛነት ኣለዎ? እንታይ ጸገም ኣለዎ? ኢልካ ኣክንዲ ናቱ ትንተና፣ ናቱ ጥልቕ ኢልካ ርኢኻ ከመይ እዩ ኣክንዲ ምባል፣ ብቐጥታ እዚኣ እንተልኩምሲ ጉጉያት ኢኹም እምበኣር ኢሉ ማለት እዩ ከሎ፣ ኣብ ኮንክሉዥን በጺሑ ቀልጢፉ። ሕጂ እዚኣ እንታይ ኮይና ትረኣየኒ መስለካ? ቁሩብ ኣርሓቕ ኣቢሉስ ናይ ምጥማት ጸገም ዘለዎ ኮይኑ ተሰሚዕኒ፣ ኖ? ግን ከምታ ሽዑ ዝበልክዋ፣ ሓደ ሰብሲ ብሓይሊሲ እቲ ናተይ ኣረኣእያ ተቐበሎ ወይ ከዓ እመኖ ክትብሎ ኣይትኽእልን ኢኻ። እታ ክትገብራ ትኽእል እንታይ እያ? ትገልጽ፣ ብዝተኻእለካ መጠን ነቲ ኣገላልጻኻ ከማን ክፈኩስ ከም ዝኽእል ወይ ከዓ ክቐልል ከም ዝኽእል ጌርካ ክትገልጾ ትፍትን። ኦኬ። ንዕኡ ኣይቅበሎን እንተኢሉ እኮ ሓደ ሰብ ግን ጠጠው ክቡራን ሰማዕትና፣ ኦልሬዲ ትድውሉ ኣለኹም። ገና፣ ወዲኻ ዲኻ እዚኣ? እወ፣ ወዲኤ በቃ ደሓን። ኦኬ። ካብኡ ንላዕሊ ከዓ እንድሕር ደጋጊሞም ክበርሃሎም ዝደልዩ ነገር ኣሎ፣ ክገልጾ ክእል እየ ማለት እዩ። ኦኬ፣ ኣብ ላይን ኣቲኻ ዘለኻ እታ ኮምፒውተርካ እሞ ሚዩት ግበራ ፕሊስ። ገይረያ፣ ገይረያ። ሕራይ፣ መን ክብል ሓው? ተወልደ ሃብተ ጓንጉል ንጉሰ ወንጂር ይበሃል ኣንታ ብራኽ ሓውና። ተወልደ ወዲ ጓንጉል። ኦኬ። Go ahead. ወዲ ጓንጉል። ከመይ ኣለኻ? መቸም እዚ ፕሮግራምካ ብጣዕሚ እንድዩ እናመቀረ ዝኸይድ ዘሎ። ስለምንታይ? ኣብቲ ሕጂ እውን ክሳዕ ሕጂ ዘሳቕየና ዘሎ ተሃዋሲ ነጥብታት እሞ ነይሩ ድዩ ዘይነበረ ከማን ብዙሕ ጭብጥታት ዘይብልና ነዕልለሉ፣ ከመይ ጌርና ንውግዶ፣ ናበየናይ መስመር ኢና ከ ክንከይድ ድሕሪ ሕጂ እውን ዝብል ዝእምት ኮይኑ ተረኺበዮ ኣለኹ ዘረባኻ። የቐንየልና ነዚ ፕሮግራም እዚ ምድላውካ። ሕጂ ኣበየነይቲ ክኣቱ ደልየ ኣለኹ መስለካ? ተጋድሎ ሓርነት ኤርትራ ሲ ዓቕማ ነይሩ ድዩ? ዋላስ ይኸውን ኢላ ድያ ገይራቶ እዚ ኩሉ ፕሮግራማት ክትሰርዕ ኮላ? ከመይ ገይራ እያ እዚ ኩሉ እዚ ሰሪዓ? እንደገና ግን ኣብ ውድቀት ከኣ ንዕኡ ከይበቕዓቶ ኮይና እያ ወዲቓ ይመስለና ኣሎ። ስለዚ እዚ ጉዳይ እዚስ ከመይ ይመስለካ ኢልካ ዝሓሰብካዮ ብጣዕሚ ደስ ዝብል ኣጀንዳ ኮይኑ ረኺበዮ ወይ ከኣ ነጥቢ ኮይኑ ረኺበዮ ማለት እዩ። ብልክዕ ተጋድሎ ሓርነት ኤርትራ እቲ መደባት እቲ ክትሰርዕ ከላ ናበይና ከመይ ኢላ በዚ ዝበጽሐት ትፈልጥ ኢኻ። ኣብ ካልኣይ ሃገራዊ ጉባኤ ሃገራውነታን ህዝባውነታን ዝገልጽ ጉባኤ ገይራ እያ። ተጋድሎ ሓርነት ኤርትራ ህዝባዊ ቃልሲ ከተካይድ ብቕዕቲ እያ። ንህዝቢ ከተዋስእ ኣብዚ ቃልሲ እዚ ዋና ናይዚ ቃልሲ እዚ ክኸውን ከም ዘለዎ ከኣ ኣረጋጊጻ እያ። ኣብ ናይ ሓድነት ዘለዋ ኣረኣእያ ከኣ ብመትከል ከኣ ንዝኾነ ይኹን ምስ ደቂ ሃገር ዝግበር ዝኾነ ይኹን ኣፈታትሓ ግርጭት ብዘተ እምበር ብብረት ከይከውን ኢላ ወሲና። ሓደ ካብኡ እቲ ኣብ ናይ ፋሉል ዝሃሰየና ማለት እዩ። ሕጂ እዚ ክትገብር ኮላ ዓቕሚ ነይርዋ ድዩ ኣይነበራን? ነይርዋ ስለ ዝኾነት እኮ እያ ንዕኡ ኣስሚራትሉ። ከመይ ገይራ ደኣ ፈቲላ እንድሕር ናታ ነይሩ እዚ መስመር እዚ ወይ ከዓ እዚ ትሕዝቶ እዚ ወይ እዚ ሕንጻጽ እዚ ናታ ነይሩ፣ ከመይ ገይራ ደኣ ፈቲላ ዘይፈጸመቶ? ልክዕ እዩ። ዘይፈጸመቶ ኮይና ኣይኮነትን። እናፈጸመት ኮላ ዝተዓንቀፈቶ እዩ እቲ መልሱ መስለኒ። እናፈጸመቶ ኮላ ተዓንቂፋቶ። ንኣብነት ካብቲ ዘውጽኣቶ ብምሉኡ ዋላ ሓንቲ ከይተንከፈቶ ወይ ዋላ ሓንቲ ኣብ መደብ ዕዮ ከየውጽአቶ ዝተረፈ ኣይነበረን። ንበል ንኣብነት ህዝባውያን ማሕበራት ብግቡእ ጉባኤታተን ገይረን ኩለን ገይረን እዩ። እቲ ናይ ህዝቢ ስርርዕ ኣብ ዓድታት ማለት እዩ። ህዝቢ ኤርትራ ነብሱ ባዕሉ ከመሓድር ኣለዎ ዝብል ኩለን ተን ሃገረሰብ ንበለን ሓንተን ዓድታት ብምሉእ ነባሪ ናይቲ ዓድታት ነናቱ ሓሙሽተ ሽማግለ እናመረጸ የመሓድር ነይሩ እዩ ማለት እዩ። ኣበይ ደኣ እዩ ጸገም? ሰራዊት ከዓ ንምጻእ፣ ናብ ሰራዊት ከዓ ዕድመ ንርእይቶ ናይ ወልደ ዳዊት ተመስገን ኣብ ናይ ከተማታት ምስ ተንሰሓብና ኣብ 1978 ማለት እዩ። ድሕሪ እቲ ምንስሓባት ብርጌዳት ምቋም ሓይልታት ናይ ሰውራ ኤርትራ ወይ ብሓፈሽኡ ብፍላይ ከዓ ሓይልታት ናይ ተጋድሎ ሓርነት ኤርትራ ክዓቢ ኣለዎ። ካብዚ ዘለዎ ንላዕሊ ክምጠጥ ኣለዎ። ስለምንታይ ነዊሕ ቃልሲ ከድልየና እዩ ዝብል መደብ ምስ ወፀ ውድባዊ ውሳኔ እንታይ ኢሉ ሃገራዊ ጸዋዒት ምጽዓርከስ ኣገዳስነት ኣለዎ ይወሰን ከዓ ተባሂሉ ተጸዊዑ። ብዙሕ ሓይሊ መጺኡ። እዚ ብዙሕ ሓይሊ እዚ ናበይ ደኣ ክኣቱ? እዚ ብዙሕ ሓይሊ እዚ ነቲ መደብ ዕዮ ተጋድሎ ሓርነት ኤርትራ ኣብ 1995 ካልኣይ ሃገራዊ ዝሓንጸጸቶ ከፈጽም ክኸይድ እዩ። ብሓይሊ ደረጃ ብርጌዳት ተሰሪዐን፣ ብምንቅስቃስ ደረጃ ግንባራት ተሰሪዐን። ግንባር ክብል ከለኹ ንኣብነት ኣብ ሰራየ ትሽዓተ ግንባራት ነይረናና። ነፍሲ ወከፍ ወረዳት ነናቱ ግንባር ነይርዎ ዝመሓደረሉ ማለት እዩ፣ ዝንወናጨፈሉ። እዚ ኩሉ እዚ እናሰርዐት ኣብ ኩሉ ሜዳ ትንቀሳቐስ ነይራ ማለት እዩ። ሕጂ ተጋድሎ ሓርነት ኤርትራ ኣበየናይ ደኣ እዩ እዚ ኩሉ እዚ እናሰርዐትን እዚ ኩሉ እዚ ትሕዝቶ ከለዋ ውድቀት ዘብጽሓላ ክንብል ከለና፣ ኣብዚ ሕጂ ዋላ እናተዛረብና ከለና ኣብቲ ቃልሲ ነይሮም ድዮም ኣይነበሩን የጠራጥረና ኣሎ ሓደ ሓደ ግዜ። ምኽንያቱ ኣብቲ ውድብ ብዙሓት ተጋደልቲ ውራዮም ክገብሩ ከለዉ፣ ውራይ ውድብ ክገብሩ ከለዉ፣ ውራይ ሃገር፣ ገሊኦም ተጋደልቲ ከዓ ስቕ ኢሎም ይነብሩ ነይሮም ማለት እዩ። ገሊኦም ሲ ረስሚ ተኸዲኖም ምሽዳር ስለ ዝለበሱ ስጋደሉ ነይሩ ዝስምዖም ኣሎ እኮ ናዚ ከምኡ ኮይኑ ይረኣየኒ ኣሎ ሕጂ። ምኽንያቱ ኣብ ሕቶታቶምን ኣብ ዝርእቶታቶም ክዛረቡ ከለዉ እንታይ ይግንዘብ ኣለኹ? ከምዛ ንሳቶም ዘይነበሩላን ሓንቲ ነገር ዘይገበሩ ናብኣ ብጀካ እታ ተጋድሎ ሓርነት ኤርትራ ስጋገ ጥራሕ ኣብኡ ከም ዝነበረት ይገልጹ ኣለዉ ማለት እዩ። ዋላ ኣብኡ ዘን እንታይ እዮም ዝገብሩ ነይሮም ከማኡ? ከመይ ንሳቶም መን ነጻ ገይርዎም እዩ ዘሎ እቲ ሕቶ። ንሳቶም ከ መን ነጻ ገይርዎም እዩ ዘሎ እቲ ሕቶ። እወ፣ ኣንታ ስኻ ትርድኦ ኣለኻ፣ እንታይ እሞ ክገብሩ እየ? ከምኡ እዩ ዝብሉ። እቶም ከ እንታይ እዮም ነጻ ኮይኖም ዝኹሉ እዚ? ወይ ከ ኣብቲ ዝግበር ዝነበረ ከ ኣሉታ ጥራሕ ድዮም ዝርእዩ ነይሮም፣ ኣወንታዊ ይርእዩ ነይሮም? ናይ ክልቲኡ ከ ኣባላት ክኾኑ ዘይክእሉ እዮም፣ ከም ዝበልናዮ ነጻ ክኾኑ ይክእሉ እዮም። ኣብቲ ኣወንታዊ ስራሕ ነይሮም እዮም፣ ኣወንታውያን ነይሮም። ኣብቲ ኣሉታ ስራሕ ከዓ ግድነት ኣሉታውያን ክኾኑ። ሕጂ እምበኣርከስ ብናይ ሓባር ኣመራርሓ ዝኸይድ ውድብ ዋላ እውን ክሳብ ዝነኣሰት ጉጅለ ናታ ኣመራርሓ ነይርዋ እዩ ማለት እዩ። ንበል ንኣብነት ኣብቲ ናይ ምምሕዳራት ተወሲድና ኣመሓዳራይ ላዕሊ ኣሎ። እቲ ኣመሓዳራይ ነታ ሕጂ ሰራየ እሞ ንውሰድ፣ ኣብ ሰራየ ብዙሕ ግዜ ዝተንቀሳቐስኩ እየ፣ ይቕረታ። ኣብ ሰራየ ሕጂ ትሽዓተ ግንባራት ክህልዋ ከለዋ፣ ናይዘን ትሽዓተ ግንባራት ትሽዓተ ወከልቲ ካድራት ኣለዎ። ተወከልቲ ምስኦም ከዓ ኩሎም ኣለዉ። እቶም ናይ ጸጥታ ኣለዉ፣ እቲ ናይ ኢኮኖሚ ኣሎ፣ ናይ ሶሻል ኣሎ፣ ናይ ክፍሊ ትምህርቲ ንኩሎም ኣለዋ ኣብታ ጉጅለ እቲኣ ማለት እዩ። ስለዚ ነብሰ ምምሕዳር ትገብር ኣላ ማለት እዩ። ነፍሲ ወከፍ ጉጅለ ባዕላ ከተመሓድሮ ዘለዋ ሓላፍነት ተሸከመቶ ኣለዋ ማለት እዩ። እዚ እናፍረየት እናኸደት ኮላ እዩ ተጋድሎ ሓርነት ኤርትራ ወዲቓ። ሕጂ ሰብ ክኣምኖ ዘይክእል ግና ዝኾነ ነገር እናዘረበና ሓቅኻ እንዲኻ ከመይ ኢላ እያ ጀብሃ ደኣ ወዲቓ ዝኩሉ እናገበረት ኮላ ዝብል ኣብ ክልተ ነገር ኣነ የጠቓልሎ። ቀዳማይ ተጋድሎ ሓርነት ኤርትራ ንናይ ብህዝባዊ ግንባር ዝመጻ ተጻባእነት ብፍላይ እምበር ናይ ጸላእቲ እኳ ትወጾ እንድያ ነይራ፣ ትሰግሮ እንድያ ነይራ። ንናይ ህዝባዊ ግንባር ዝመጻ ተጻባኢነት ብምሉእ ሜዳ ኣየጽንዓቶን። ንኣብነት ኣብ ሳሕል ተጀሚራ ሃላ ውግእ ንሳሕል ትጎይ፣ ኣብ ደንከል ተጀሚራ ሃላ ንደንከል ትጎይ፣ ገልጠምጠምጠምጠምጠምጠም ትብል ነይራ ማለት እዩ። ዝገርመካ እዚ ኣነ ብምንታይ ተዓዚበ መስለካ? ኣብ ብርጌድ 61 ከለኹ ኣብ ከበሳ ማለት እዩ፣ ሓንቲ ብርጌድ እያ ንሙሉእ ከበሳ ሒዛቶ ነይራ። ሓንቲ ብርጌድ። ምስኦም ማሊሻታት ኣለውና። እዛ ሓንቲ ብርጌድ እዚኣ ሓንቲ መዓልቲ ናይ ሻዕብያ ሰልፉ መጺዋ ወይ ናይ ወያነ ሰልፉ መጺዋ ኣይፈልጥን። ስለ ዘይደለይዋ ድዩ ዋላ ስለ ዘይፈተኑ እዮም? ላ፣ ፈቲኖም ስለ ዝፈሸሉ 1100 ግዜ። ብፍላይ በዚ ናይ ምምሕዳር ቁጽሪ 10 በዚ ኮለጉዛይ ንብሎ ማለት እንዲ ምስ ወያነ ክሰጋገሩ ከለዉ እዚ ኩሉ ዝገብርዎ ዝነበሩ ክንደይ ግዜ ገጢምናዮም ግን መሕለፊ ይስእሉ ሰዓታት ስለ ዝነበረ እዩ። እሞ እዚ ዓይነት ቻለንጅ እዚ እናነበረ ከሎ እዩ ተጋድሎ ሓርነት ኤርትራ ብተን ብዙሓት ብርጌዳት ኣብ መታሕት ዘለዋ ነዚ ኩሉ እዚ ከተዕቁብ ዘይከኣለ። ካበይ እዩ? ኦኬ። ኣወሃሂድካ ናይ ምስራሕ ኣብ ኣመራርሓ ጉድለት ስለ ዝነበረ እዩ። ነዚ ኣመራርሓ እዚ ከዓ እዩ ኣብቲ ሰሚናር፣ ሰፊሕ ሰሚናር ዝነበረሉ እዚ ናይ መወዳእታ ከነንሰሓብ ዳርጋ ከለና ወልደ ዳዊት ተመስገን ነዚ ርእይቶ እዚ ሂቡ። ተጋድሎ ሓርነት ኤርትራ ኣብ ሰለስተ ነጥቢ ፈሽላ ኣላ ዝበሎ። ሰፊሕ ናይ መጽናዕቲ ኣብ ሜዳ ዝኣክል፣ ናይ ምሉእ ሜዳ፣ ናይ ምሉእ ኤርትራ መጽናዕቲ ይነበራን። ንምሉእ ኤርትራ ከዓ ክትጽዕን እየ ትብል ተጋድሎ ሓርነት ኤርትራ። ተመጢጣ ናበይ ክትበጽሕ እያ ደኣ? ዓቕሚ ድዩ ጎዲልዋ ክበጽሖ ዘይከኣለት? ላ፣ ኣወዳድባ፣ ኣመዳድባ፣ ኣሰራርዓ ብግቡእ ጌርካ ናይ ምቁጽጻር ናይ ስራሕ ስለ ዘይነበረ። ዘይኮነ ኸ ከመይ ማለት እዩ? ኣይተዋሃሃዱን እቶም ኣመራርሓ። ንኣብነት ምምሕዳር ናይ ሓደ ክፍሊ ምስቲ ናይ ወተሃደራዊ ሓይሊ ኣይወሃሃድን ነይሩ ኸውን። ወይ እውን ነንሕድሕዶም እተን ግንባራት፣ ንኣብነት ትሽዓተ ግንባራት ኢልና ኣብ ሰራየ፣ ትሽዓተን ግንባራት ተኣኪበን ገምጋመን ኣብ ወርሒ ወርሒ ኣሂባን ነይረን ማለት እኮ እዩ። ኣይግምግሞን ነይረን። እንታይ ንገብር ኣለና፣ እንታይ ንሰርሕ ኣለና ኣይበላን ነይረን ማለት እዩ። ብኸምዚ ዓይነት ስለ ዘይከይድ ዝነበረ፣ ዝተመደበ ሰብ መደቡ ስለ ዘይሰርሐ ጥራሕ እያ ፈሺላ እምበር፣ ተጋድሎ ሓርነት ኤርትራ ብዓቕሚ ዓቕሚ ነይርዋ እዩ። እዋኑ ኮይኑ፣ እዋኑ ኮይኑ፣ ሓንጺጻቶ እያ። ብግቡእ ከኣ ተጸኒዑ ዝተገብረ ጽፉፍ መጽናዕቲ እዩ ነይሩ። ክሳብ ሕጂ እውን ከገልግል ዝኽእል ኣረኣእያ እዩ ከምቲ ዝበልካዮ። ሕጂ ሲ እንታይ እዩ ተጋድሎ ሓርነት ኤርትራ? ክንድዚ ዝኣክል ሓይሊ ካብ ረኸብኩ፣ ክንድዚ ዝኣክል ብርጌዳት ካብ ሃለዋኒ፣ ክንድዚ ዝኣክል ከኣ ህዝባዊ ምንቅስቓሳት ካብ ሃለወ፣ እቲ ቪዥን ናተይ እናቐጸለን እናማዕበለን ክኸይድ ኣለዎ ብምባል እያ ነዚ ሓንጺጻቶ። እሱ ዝተሓንጸጸ እዩ ኣብ ኣወሃህዳ ናይ ስራሕ ዘይተዓወተ ክብል ዝፍትን ኣነ መቸም። Thank you። ብዛዕባ እዚ ናይ ዒራቕ ዝበልካዮ፣ ዓብደላ እድሪስ፣ ንዒራቕ ኣይድግፎም እዩ ነይሩ። ክገርመካ፣ ሳልሳይ ጉባኤ ክንገብር ከለና ንሕና እንዳ ዓብደላ ምስ ከድና ማለት እንጂ፣ እንዳ ዓብደላ ተጸዋዕና ይሓይሽ እምበር፣ ሃገራዊ ባይቶ እዩ ዝበሃል እሱ። ኣብኡ ምስ ከድና፣ ጃዕፈር ኣልኣሰድ እንታይ ኢሉ መስለካ? ካብቶም ናይ በዓት ሓደ ተኣሲሩ ዝነበረ እዩ። ካብ ሽዑ እውን ኣይወፀን ነይሩ ማለት እዩ። ነቲ ዝተቐጽዖ፣ ዝተገረፎ ኣብ ጸጥታ ዝወቕዕዎ፣ በዓል እዚ ሃይለ ወልደትንሳኤ ዝበሃል ዶ? እወ። ሃይለ መን እዩ ዝበሃል ነበረ? ሃይለ ጀብሃ በሃል ነይሩ፣ ደሓር ኢዱ ዝሃበ። ደሓር ካብ ሻዕብያ። ሃይለ ወልደስላሴ። ኣብ ጀብሃ ሃይለ ወልደስላሴ። ምዕራፍን ሃይለ ወልደስላሴ ዝበሃል ዘይነበረና? ያ። ሃይለ ወልደስላሴ። ሃይለ ወልደትንሳኤ ኣይኮነን ሃይለ ወልደስላሴ እዩ፣ ጽቡቕ ኣሎ። ኦኬ። ኖ፣ ኖ፣ ሃይለ ወልደትንሳኤ ኣይኮነን። ሃይለ ወልደትንሳኤ ኖ፣ ኖ፣ ወልደስላሴ፣ ሃይለ ወልደስላሴ። ኦኬ። ሃይለ ወልደስላሴ ዝበሃል ነይሩ። ወዲ ዓዘጋ ደብለካ ኣለኹም፣ ባዕሉ ደሪሱ ነይሩ ሓደ ግዜ። እዚ ከሎ ኢትዮጵያ ምስ ኣተወ። ንሱ ብሒሳብ ይገርፎም ነይሩ፣ ብኽፉእ ነገር። ሕጂ እቲ ጃዕፈር ኣልኣሰድ እንታይ ኢልና ነዚ ሕቑኡ ቀሊዑ እቲ ከምዚ እዩ ገይርና ዓብደላ እድሪስ ኢልዎም ነቶም ዒራቃውያን ከርኢ ክብል እዩ። ካብኡ ንላዕሊ እውን ክበጽሓካ እዩ ንስኻን መራሕትኻን ኢልዎ ዓብደላ እድሪስ። ዓው ኢሉ። ካልኣይ ግዜ ኣነ እዛ ድፍረት እዚኣ ከም ኣመል ስምዓት ሰሚዐ መስለካ። ኣብ መንደፈራ ናይ ሓረስቶት ጉባኤ ክንገብር ከለና፣ ስዩም ዕዋንኬል ኣናውንስ ክንገብር ከሎ ነቲ ናይ ጉባኤ ጋሻታት ክመጹ፣ ዕዱማት ክመጹ፣ እዞም ትርእይዎም ዘለኹም እዚኦም ዒራቕ፣ እወ፣ እዚኦም ዒራቃውያን እዮም፣ እቲ ንሰውራ ኤርትራ ክፍንጭሉ ሞኽ ዘብሉና ዘለዉ እዮም ኢሉ ብዓረብ ከይተረፈ ደጊምዋ። What would you say? እዚ እንታይ ክትብል ኢኻ ሕጂ? እንታይ ክብላ እዮም እዞም ሰባት? እቲ ናይ ዒራቕ በዓሳዊ ፓርቲ ሒኹ እንተበለ፣ ሒኹ እንተበለ፣ እቶም በላሕቲ ናይ ተጋድሎ ሓርነት ኤርትራ ኣመራርሓን ካድራትን ዝነበሩ ግን ነዚ ዕድል እዚ ኣይህብዎም እዮም ነይሮም ክብል እደሊ ኣለኹ ማለት እዩ። This was it። ስለዚ ኣብቲ ዝቕጽል ርእይቶይ እንተኸይነውሓካ፣ እዚአን ከብርህ ደልየ። የቐንየለይ። ቴንክ ዩ፣ ቴንክ ዩ ወዲ ጎንጉል። ቨሪ ኮንስትራክቲቭ ዝኾነ ስቴትመንት ኢኻ ሂብካና፣ ካብ ብዙሕ ንመሃር ኣለና። ኣይ ቴንክ ዩ። 88.1 ድምፂ ኤርትራ እምበኣር ወዲ ጓንጉል ደፊኡ ካብ ሃተወና ሓደ ኣፊቱ፣ ሕቶን ርእይቶን ክንኣቱ ቅድሚ ምኻድና ሓው ሰመረ ብዛዕባ ወዲ ጓንጉል ዝብሎ ነበረ ስቴትመንት ኣለካ ዶ ትምልኣሉ? እወ፣ ሓደ ካብቲ ኦፍኮርስ ምኽንያታት እንዲቲ ናይቲ ዘዳኸመና። ሓንሳ ኣመፁን ኣብ ላይን ኣትየካ ዘለኹ መን ክብል? ኣብ ላይን ኣቲኻ ዘለኻ መን ክብል? ኣብ ላይን ኣቲኻ ዘለኻ ሳልሳይ ግዜ መን ክብል? ኦራይት፣ ጉድባይ። ኣብ ላይን ኣቲኻ ዘለኻ መን ክብል? ገብረ ህይወት ስጋዕ ንእሽተይ ስቴትመንት ዝውድእ፣ ፍስሃየ ዶ ትጽበየኒ? ኦኬ። ኦራይት፣ ጎ ሄድ ፍስሃየ፣ ጽቢልካ እታ ስቴትመንት ኣባ። እዋ፣ ሕጂ እታ ምስለካ እቲ ዝበሎ ተወልደ ኩሉ ኣብ ቦትኡ ኮይኑ፣ ንኣብነት ወልደ ዳዊት፣ ሓደ ግዜ ኖ፣ እቲ ኩሉ ኣብቲ ክፍሊ ምምሕዳራት ዝካየድ ዝነበረ ኩነታት ንዕዘቦ ነርና ማለት እዩ። ሕጂ ወልደ ዳዊት እንታይ ኢሉ ርእይቶ ኣቕሪቡላ ንመሪሕነት ምስለካ፣ እቶም ኣመሓደርቲ ሲ ኩልና ተራኺብናስ ዘዘለና ተመክሮስ ክንለዋወጥ ሲ ጽቡቕ ነይሩ ኢልዎም ማለት እዩ። ሕጂ ነዛ ሓሳባት ናይ ስውእ ወልደ ዳዊት ተቐቢሎም ኩሎም እቶም ኣመሓደርቲ ኣብ ባርካ ላዕላይ ተረጋጊ ከማን ኣብ መንሱራ ከይትኸውን፣ ኣኼባ ገይሮም ዘለዎም ተመክሮታት ናይቲ ኣብቲ ክፍሊ ምምሕዳራት ዘጋጠሞም ሽግራት ዝገብርዎ ናይ ኣፈታትሓ ሜላታት ገንታ ገለመለ ክለዋወጡ ክኢሎም ነይሮም። ኦኬ። እቲ ከምቲ ዝበሎ ተወልደ እቲ ሽግር ነይሩ እዩ ኖ ኣብ ዝተፈላለየ ክፍሊ ምምሕዳራት ሲ ዓቕሚ ዝነበሮም ወይ ከዓ ዘይነበሮም ኣመሓደርቲ፣ ነቲ ነገር ክምክትዎ ዘይክእሉስ ነይሮም ናዮም ማለት እዩ። ብኻልእ ኣዘራርባ ኣብቲ ናይቲ ምውዳቕ ኦኬ። ኩነታት እንጂ። ኣይ ቴንክ ዩ ድሓን። ገብረ ህይወት፣ መርሓባ። ድምፅኻ ቁሩብ ትሒት ኣላ። እ? ድምፅኻ ታሕቲ ኣላ ቁሩብ። ሕራይ። ዓው በል ቁሩብተይ። ሕጂ ከመይ ኣላ? ሕጂ ጽቡቕ ኣላ። ሕጂ ጽቡቕ ኣላ። እዋ። እንታይ እየ ክብል ደልየ መስለካ? ኣውና ኣብ ናይ ተጋድሎ ሓርነት ኤርትራ ኣብ ጉባኤ ዝተሓንጸጸ ሕንጻጻት ዘየጠራጥር፣ ዘየዋላውል ዴሞክራሲያዊ ሕንጻጻት ዝነበረ ዝኾነ ኣባል ተጋድሎ ሓርነት ኤርትራ፣ ዝኾነ ኤርትራዊ ፈልጦ እዩ። ነቲ ኣብቲ ጉባኤ ዝተሓንጸጸ ሕንጻጻት ሓንሳ እሞ ገብረ ህይወት፣ ሓንሳ ጽንሓኒ። ኣብ ላይን እቴካ ዘሎ፣ ፕሊስ ሚዩት ግበሮ እቲ ኮምፒውተርካ። ደሓር ተጸይባና ስጋዕ ገብረ ህይወት ዝውድእ። ጎ ሄድ ገብረ ህይወት። እቲ ኣብቲ ጉባኤ ዝተሓንጸጸ ሕንጻጻት ንዕኡ ከተግብሩ ዝተመርዙ መሪሕነት ካብ ገድላዊት ባይቶ ጀሚርካ ፈጻሚ ሽማግለ፣ ብኦም ዝምእዘዙ ካድራት ናይ ጀብሃ እሶም እዮም ኣፍሺሎሞ። ኦኬ። ብግብሪ ስለ ዘይሰርሑሉ ጥራሕ እዩ። እቲ ሕንጻጽ ናይ ተጋድሎ ሓርነት ኤርትራ ብግቡእ ተሰሪሑሉ ነይሩ እንተዝኸውን፣ ምስቲ ብዝሒ ተሰላፋይ ኣብ 75 ዝነበረ ናይ ተጋድሎ ሓርነት ኤርትራ፣ እቲ ሕንጻጻት ኩሉ ዝኣምነሉ ስለ ዝነበረ፣ ቁኑዕ ከኣ ስለ ዝኾነ፣ እቲ ሕንጻጻት ዝኾነ ይኹን ሳዕቤን ከምጽእ ኣይምኸኣለን። እዚ ፋሉል ኢሎም ዝጠቕስዎ ዘለዉ ደጋጊሞም በዓል ሰመረ፣ ዲሞክራሲያዊ ምንቅስቃስ እዩ ነይሩ። ስምዒታዊ ነበረን፣ ናይ ከበሳዊ ናይ ነበረን። ብኣንጻሩ እቲ ናይ እስላም ዝብል እሱ እዩ ዓብሊሉ ነይሩ ኣብ ተጋድሎ ሓርነት ኤርትራ። ነቲ ወዲ ከበሳ ዘይተጸበዮ ስለ ዝተጓነፎ ጥራሕ እዩ። ከም ኣብነት ከነምጽእ እንድሕር ኮይንና፣ ሰዓት 6:05 ዝኾነሉ መገዲ ተሰሪሕካ እንዳኸድካ ምስጋድ ኣኺሉ ይበሃል። ጾም ጽዎም ነይሩ ብግቡእ። ምሕራድ ክንደይ ምስሕሓብ ይግብር ነይሩ። ወዲ ከበሳ ኣይኮነን ዝሰሓሓብ ነይሩ። ዝሰሓሓቡ ዝነበሩ እቶም ኣስላም እዮም። ወዲ ከበሳ ዝሃብካዮ እዩ ዝበልዕ ነይሩ። እዚ ብግብሪ ንሪኦ ዝነበርና ኢና። ስለዚ እዚ እቲ ንኣሽቱ ነገራት ማለት እዩ። እዚ ንኣሽቱ ነገራት እዚ መእለዪ ስለ ዘይተረኽቦ፣ ብዓበይቲ እውን ስለ ዝተደገፈ፣ ኣብ ዝለዓለ ደረጅኡ ክበጽሕ ክኢሉ። ናይ ኣጋጣሚ ኮይኑ እዩ እቲ ምንቅስቃስ ናይ ደቂ ከበሳ ምልክት ከርኢ ክኢሉ። ምኽንያቱ ሓደ ኣረኣእያን ሓደ ኣተሓሳስባን ስለ ዘለዎም ጥራሕ እዩ። ከበሳዊ ስምዒት ኮይኑ ዘይኮነሲ ዴሞክራሲያዊ ስምዒት ስለ ዝነበሮም፣ ዴሞክራሲያዊ ረኣያ ስለ ዝነበሮም፣ ኣስላም ንክስታን ንብሰውራ ይፍለኒ ዝብል ረኣያ ስለ ዝነበሮም፣ ስለምንታይ ትፈልዩና? ስለምንታይ ትንጽሉና? ከምዚ ብቐዳማይ ዝበሎ፣ ኤይ ናስ ሎንደን፣ ናስ 75፣ ናስ BBC እንዳተባሃልና ካልኣይ ቅጽል ስምና ተጸዊዑ ነይሩ እዩ። እዚ ነበረ እንተዛ ተባሂሉ ዝንጸል ዝነበረ ንሱ እዩ። ንሱ እዩ ዘነጽል ነይሩ። ስለዚ እቶም ኣስላም ዳዮም ነቲ ወዲ ከበሳ ክንጽልዎ ዘልዮም እምበሪ፣ እቲ ወዲ ከበሳ ኣይኮነን ነቶም ኣስላም ዝንጽል ነይሩ። ተግባር ከምዚ ክብለካ ዝጸናሕኩ ኣብነት ማለት እዩ። True. Yeah. ኣብቲ ክቕጽለልካ ንእሽተይ፣ ኣብቲ፣ ከምዚ ሕጂ ናይ በዓስ ዝመጸ፣ በዓስ ብተግባር ነይሩ እዩ። ሓው ሰመረ፣ እቲ እስላማዊ ምንቅስቃስ ነይሩ እዩ ኢልዎ፣ ወይ እቲ ከምዚ ጅሃድ ንብሎ ማለት እዩ። ነይሩ እዩ ኢልዎ። ግን ብጣዕሚ ድኹም እዩ ነይሩ፣ ሓይሊ ክገብር ኣይከኣለን፣ ምንቅስቃስ ግን ነይሩ እዩ። በዓስ ማለት እኮ ንሱ ማለት እዩ፣ ካልእ ትርጉም የብሉ። ስለዚ እቲ እስላማዊ ማለት እዩ ብኻልእ ኣዘራርባ። ተወልደ ጠቒስዎ፣ ጃዕፈር ኣልኣሰድ ሃይለ ወልደ ስላሴ ኣይኮነን፣ ሃይለ ወልደ ስላሴ ኣይኮነን ሃሪምዎ፣ ሃይለ ወልደ ስላሴ ኣይኮነን ሃሪምዎ ንጃዕፈር ኣልኣሰድ፣ ንበዓል ጅምዕ ኣልኼር፣ ንበዓል ወዲ ዓበ ሓደ ስለ ዝፈልጦም መልኣከ እዩ ሃሪምዎ። ክሳብ ብማይ ውዑይ እያ እንዲድዎ እዩ መልኣከ። መልኣከ ዝበሎ እውን ኣሎ እዩ። ከይፈለጥና ዲና ፈሊጥና ዴሞክራሲያዊ ሓይሊ ሃሪምና ኢና ኢሉ እዩ መልኣከ ዝበለሉ እዋን ኣሎ እዩ። ኣብ 78 መወዳእታ ዝበለሉ ኣሎ እዩ፣ የሚን ምስ በርትዐ። ስለዚ ተጋድሎ ሓርነት ኤርትራ ጥርኑፍ ኣካይዳ ስለ ዘይነበራ ጥራሕ እያ ኣብዚ ከምዚ ክትወድቕ ክኢላ። 81 ውፅኢት ናይቲ ኣካይዳ ዝነበረ እዩ። ብኻልእ ኣዘራርባ ከም ትብሎ ዘለኻሲ፣ እቲ ሕንጻጻት መምርሒ ቁኑዕ እንከሎ ኣብ ግብሪ ምትርጓም ኣይተኻእለን። እቶም ኣብ ግብሪ ክትርጉሙ ዝተዋሃቦም ከኣ በቲ ግቡእ ክመርሕዎ ኣይከኣሉን። ፍጹም፣ ብምንም ተኣምራት ካብቶም መሪሕነት ጀሚርካ ክሳብ ካድራት፣ እቶም ካድራት ምስቶም መሪሕነት በብዝምባሊኦም ዝተኣሳሰሩ እዮም። ከምኡ ስለ ዝኾነ ጥራሕ ተጋድሎ ሓርነት ኤርትራ ክትዕወት ዘይከኣለት። ሕንጻጻት ዴሞክራሲያዊ ሕንጻጻት እዩ። ጉባኤ ብቕኑዕ ሓንጺጹ እዩ። ንዕኡ ዝተመዙ ኣካላት ካብ ላዕለዋይ መሪሕነት ገድላዊት ባይቶ ፈጻሚ ሽማግለ ጀሚርካ ክሳብ ካድራት፣ ካድራት ግን ኣይተግበርዎን፣ ኣይፈጸምዎን። ያ። ዴሞክራሲያዊ ምንቅስቃስ ቁኑዕ ኣረኣእያ ዝነበሮም ነይሮም እዮም። ክኣልዩ ዝፍትኑ ነይሮም እዮም። ከምዛ ተወልደ ሃብተ ዝበላ ክልተ እዩ ኮይኑ፣ ተጋድሎ ሓርነት ኤርትራ ክልተ እዩ። እቲ ሓደ ዴሞክራሲያዊ ሓይሊ ክኸውን ከሎ፣ እቲ ሓደ ከኣ ኣንጻር ናይቲ ዴሞክራሲ እዩ ኮይኑ። ነዚ ክጥርንፍ ዝኽእል ጠርናፊ ኣካል ኣይተረኽበን። ክጥርነፍ ኣይተኻእለን። ክጥርነፍ ዝኽእል ካድሪ ነይሩ፣ ካድሪ ኣይጠርነፍዎን። ስለዚ ኣነ እንታይ ብዝያዳ ከነጽረልካ ዝደሊ ሲ፣ እዛ ናይ ሓውና ሰመረ፣ ደጋጊምካ ናብ ናይ በዓል ኣዶብሓ ገጹ ገለ ከይድ ከሎ፣ ኣዶብሓ ከም ታሪኽ ኩልና ተማሂርናዮ እንዲና። ኣዶብሓ እውን ዴሞክራሲያዊ ሕንጻጻት ሓንጺጹ እዩ። ዋላ ባዕሉ እውን መስኪርዋ እዩ ሓውና ሰመረ፣ ዴሞክራሲያዊ ሕንጻጻት እዩ ነይሩ። ስለ ዘይተግበርዎ ጥራሕ እዩ፣ ከይሓደረ ከይወዓለ ሽዑ ንሽዑ ፈሺሉ ኣብ ካልእ ሳዕቤናት ከስዕብ ዝኸኣለ። ምክንያቱ ምፍንጫል በቲ ዕቦል ከይዶም፣ በቲ ሳበ ከይዱ፣ በቲ ኢሳያስ ከይዱ፣ ፋሕ ፋሕ ኢሉ። እዚ ናይ ኣዶብሓ ኹናት ዝበሃል ካብኡ ተላዕለ እዩ። እወ፣ ኣዶብሓስ ዴሞክራሲያዊ ሕንጻጻት ሓንጺጹ እዩ ኣዶብሓ። ዴሞክራሲያዊ ሕንጻጻት ሓንጺጹ ኩሉ ዝሓለፈ ጉድለታትን ገበናትን ይመርመር ዝብል ነይሩ፣ ክሳብ መርማሪት ሽማግለ ወጺኣ እያ። ነዚ ግን ኣብ ተግባር ከይተተግበረ ሽዑ ንሽዑ ካልእ ስለ ዝመጸ ሰለስተ ተፈልያ ተጋድሎ ሓርነት ኤርትራ፣ ራብዓይቲ ዝተረፈ ተጋድሎ ሓርነት ኤርትራ ኮይና ማለት እዩ። ዕቦል ከይዶም፣ ሳበ ከይዱ፣ ሳበ እውን ብክልተ እዩ ከይዱ። ሳበ ኣማን ኣልዓማ ዝብሉ እሱ ብደገ ሒዝዎም ዝነበረን እቶም ብየመን ዝኸዱን ደሓር ዝሓበሩ ኣብ ሰዶሕ ዒላን እዮም ነይሮም ማለት እዩ። ኢሳያስ ከዓ ብወገኑ ከይዱ ንዓላ ማለት እዩ። ስለዚ ያ። ተጋድሎ ሓርነት ኤርትራ ኣብቲ እዋን ተፈልዩ ተናጪ። ብዛዕባ ናይ ዴሞክራሲያዊ ተኣላልያ ነይራ ተዝኸውን፣ ነቲ ፋሉይ ኢላ ዝተቐሰቶ ተጋድሎ ሓርነት ኤርትራ ዴሞክራሲያዊ ምንቅስቃስ ብብረት ክትፈትሖ ኣይምተገባእን ነይሩ። ብብረት ፈቲሓቶ። ሰመረ ድሕረ ከምጽኣ ኢሉ እምበር፣ እታ ናይ ደንካልያ እውን ልክዕ ካብ ጀብሃ ዝኸዱ ዝተሃርምዎ እዩ። እወ፣ ከነምጽኦ ኢና ምስ ርእሱ ዝኸኣለ ሒዝና። እወ፣ ክመጽእ ስለ ዝኾነ ደሓን፣ ዝያዳ ከዓ እሱ ፈልጦ ኸውን እዩ። ኣነ ከም ተሃርሙ እየ ዝፈልጥ እምበር፣ እዚ ክስታይ ኣይፈልጥ። ኦኬ። ብዛዕባ ናይ በዓል ጃዕፈር ኣልኣሰድ፣ ተወልደ ሃብተ ዝበላ ግን ከምዛ ዝገለጽኩልካ ጃዕፈር ኣልኣሰድ መልኣከ እዮም። መልኣከ እዩ እንታይ ገይርዎም፣ መቕጻዕቲ ሂብዎም። ጃዕፈር፣ ጅምዕ ልኸይር፣ ዑስማን ዓቤ፣ ወዘተ ካልእ ዝበሃሉ ብዙሓት የሚን እሱራት ነይሮም እዮም ኣብቲ ቤት ማእሰርቲ። መልኣከ እዩ ከዓ እታ ንዕኦም ዝምርምር ዝነበረ። ኦኬ። Thank you ገብረሂወት። ኦኬ፣ much. All right. ስቴትመንት ዳ ሃልዩካ መንጎ ዳ ሰብ ክኣትውና እምበር፣ እዛ ናቱ መልሲ ተተሓሒዛ ምስ ናይ ፋሉል ገጻ ትኸይድ ኣላ፣ ናብኣ እውን ክንኣቱ ኢና። ሕጂ ፋሉል ንድሕሪት ገዲፍና ካብዚ ገብረሂወት ዝበሎ ምናልባት መመላእታ ስቴትመንት ዳ ሃልዩካ። ኤኒወይ፣ ገብረሂወት መቸም እቲ ሓደ ካብቲ ናይ ቅንዕና ኣገላልጽኡ እቲ ኣብ መደባት፣ እስኪ ወደይ ሓንሳእ እሞ ሰመረ፣ ኣንቱም ህዝቢ፣ ኣነ ትግርኛ ከማኹም እዛረብ ኣለኹ። ክትኣትዉ ከለኹም ኮምፒውተር ናትኩም ኣጥፍእዎ። ኦኬ፣ ኣጥፊኻ ኣላ ኮምፒውተርካ፣ ዕድል ሃቦ ሰመረ ክውድእ፣ ኣባኻ ኣቲኻ ኣለኻ ከእትወካ እየ። መን ክብል ኣብ ላይን ዘለኻ ሕጂ? ዑቕባ ይበሃል። ኦኬ፣ ተጸበየኒ ቁሩብ ሓይለ፣ ሰመረ ክውድእ። ኦኬ። ኦኬ፣ ጎ ሄድ ሰመረ። እወ፣ ሕጂ እንታይ መሰለካ፣ እቲ ናይ ገብረሂወት ማለትሲ፣ ንባዕሉ እቲ ኣይሰማዕካንን ሕጂ እውን ጽናሓኒ። በጃኻ፣ ሓውና ኣብ ላይን ዘለኻ እታ ኮምፒውተርካ ሚዩት ግበራ። ሓደ ግዜ፣ ካልኣይ ግዜ ይሓተካ ኣለኹ መሊሰ፣ ፕሊስ ኮምፒውተርካ ሚዩት ግበራ። ምኽንያቱ ዲስትራክሽን ትፈጥረልና ኣለኻ። ክልተ፣ ሳልሳይ ግዜ መልሰ ድሓተካ ኣለኹ። ስለዚ እንዳተጸበኻኒ ከለኻ ከውጻእካ እየ። ኦኬ፣ ኣጥፊኻ ትመስል ኣለኻ ሕጂ። ከይገወጥ ቀጽል። እወ፣ እንታይ ምስካ ብሓጺሩ ገብረሂወት፣ እቲ ናይ ኣብ ጉባኤ ዝተሓንጸጸ መደብ ዕዮታት ኩሉ ዲሞክራሲያዊ ምንባሩ ሓቢሩ። ብጣዕሚ ኣነ እውን ዝሰማማዓሉ እየ። ዋላ ሓንቲ ምስ ዘጋጩ ምኽንያት የብለይን። ሕጂ ኣብቶም መራሕቲ ነቲ ዲሞክራሲያዊ መደብ ዕዮታት ኣብ ተግባር ኣብ ምውዓል ግን፣ ብዙሕ ጌጋታት ነይሩ ኢሉ ማለት እዩ። ኣብዚ እውን፣ ብጃምላዊ ኣገላልጻ ክንገልጾ ከቢድ እዩ። ግን፣ ነቲ መደብ ዕዮታት ናይታ ውድብ ኣብ ተግባር ናይ ምውዓል ብተዋፈርና፣ በብወገንና ማለት ሲ ጌጋታት ክህልወና ናይ ግድን እዩ። ጸገማት ክነብረና ናይ ግድን እዩ። ሕጂ ካብኣ ሓሊፍካ ግን ኣበይ ኣይሰማማዕን ምስለካ ምስ ገብረሂወት፣ እቲ ናይ ፋሉል ምንቅስቃስ ሲ፣ ሰብኣ ክንኣትዋ እዮም ክንመጻ ኢና። ሕጂ ኣይገልጾን እየ፣ ጥራሕ ንዓ ንምጥቃስ ጥራሕ እባ ከለኹ። እቲ ናይ ፋሉል ምንቅስቃስ፣ ዲሞክራሲያዊ ምንቅስቃስ ምንባሩን፣ እቲ ኣብ ልዕሊኡ ዝተወስደ ስጉምቲ ከዓ ዘይቅኑዕ ምዃኑን ጠቒሱ ገብረሂወት። ግን ከምታ ዝበልካያ እንድሕር ምናልባሽ ብዛዕባኣ፣ ክመጽእ እዩ። ዳሕራይ ምምጻእና ስለ ዘይተርፈና ኣብኡ ጠጠው ንብል ማለት እዩ። ኦኬ፣ ኣብ ላይን እትየካ ዘለኹ መን ኢኻ? ዑቕባይ ካብ ኣሪዞና። ዑቕባይ መን? ዑቕባይ ተስፋይ። መርሓባ፣ ምሳኻ ኢኻ ኣጫቃጫቅ ጸኒሐ፣ ኣጥፋኣያ እንዳበልኩ። ደሓን፣ ኦኬ። ኦኬ፣ ጎ ሄድ ዑቕባይ። መጀመርያ፣ I think ዋላ ብወገን ሰመረ ይኹን ብወገን ካልኦት እቶም ተሳተፍቲ ዝሓትት ሕቶታት ከም ለዋ ከሕልፎ ዝደሊ ነገር እንታይ እዩ? ኩልና ሲ፣ ሕጂ እውን፣ ንርእዮ ጠባያት ሲ፣ ገሊና ነጻ፣ ገሊና ከኣ ነጻ ዘይኮንና ካብቲ ጌጋታት ይኹን፣ ገሊና ከኣ ነቲ ጌጋታት ኣረግትን ተሓለቕትን ከም ዝነበርና፣ እንዳኾንና ኢና ንገልጽ። ከምኡ ግን ክኾን የብሉን እየ ዝብል ኣነ። ምኽንያቱ እቲ ሕሉፍ ተመክሮ ናይ ተጋድሎ ሓርነት ኤርትራ እቲ ጽቡቕ እቲ ሕማቑ ናይ ኩልና እዩ። ናይ ኩልና ስለ ዝኾነ ከኣ፣ ከም ዝነበረ ከም ታሪኽ ክስነድ ስለ ዘለዎ ደኣ ክንገልጽ ኣለና እምበር፣ ገሊና፣ ንእቱ ነቲ ዝነበረ መደብ ዕዮታት ይኹን ነቲ ኩሉ ውድብ ዝገብሮ ነገራት፣ ብጣዕሚ ኣትሒትካ ከም ምርኣይን ወይ ከኣ ገሊና ከኣ ናቱ ዝሓለቐ ኮይንና ክንቀርብ ኣይኮና ዝግበአና። ከም ታሪኽ ግን ኩሉ ኣሉታውን ኣዎንታውን ሕሉፍ ተመክሮ፣ ክስነድ ስለ ዘለዎ ብኸምኡ ደረጃ እንተቐረብና እዩ ጽቡቕ እየ ዝብል ከም ሓሳብ እዚ ከም ለዋ። ብኻልኣይ ግን ክልተ ሕቶ ኣለዋኒ ናብ ሰመረ። ሰመረ ምናልባት፣ ብኣካል፣ ፈልጠካ እየ። ኣብ መርዓጉዝ ብዙሕ ግዜ ተራኺብና ኢና። ኣብቲ ዝነበርካሉ ግዜ ስለምንታይ ኣብ ቁፅሪ 9 ሰራየ ዳርጋ 3 ዓመት 4 ዓመት ስለ ዝገበርኩ ማለት እዩ። ክልተ ሕቶ ሓተካ ግን፣ ሓንቲ፣ ናይ ቆሓይን ፍታሕ፣ ኣብ ዝሓለፈ መዓልቲ ተጠቒሱ ስለ ዝነበረ እዩ። ናይ ቆሓይን ፍታሕ እቲ ኩሉ ዝነበረ፣ ሕማቕ ኣረኣእያታት ብምፍታሕ ብሰላማዊ መንገዲ ወይ ከዓ ፖለቲካዊ መንገዲ ብዕርቅን ብዘተን፣ ክፍታሕ ኣለዎ ተባሂሉ፣ ንስኻ ዘለኻዮ ወልደኣብ ኮሚሽነር ዝነበረሉ፣ ወልደ ዳዊት ባዕሉ፣ ካልኦት ካድራት ይኹኑ ኩሉ ዝንቀሳቐሰሉ ዝነበረ እዩ። እዚ ኩሉ ብገባርን፣ ብገለን እንዳገበርካ ንትፍታሕ ናብ ሰላም ክፍታሕ ናይ ቆሓይን እንዳተገብረ ከሎ ግን፣ ኣብ ዝተፈላለየ ግዜ ከዓ ውግኣት፣ ገይርና ማለት እዩ። ስለምንታይ፣ ኣነ ባዕለይ እቲ ናይ ወዲ ናይ ተስፋ ስላምሳ ኣብቲ ስጉምቲ ናይ ምውሳድ ኣብ መንደፈራን ኣብ ራማን ኣብ መረብን፣ ተሳቲፈ እየ። ምናልባት ክዕወት ኣይከኣለን። ብዝኾነ ግን እቲ ውግእ ግን ሰለስተ ግዜ ዓበይቲ ውግእ ተገይሩ ብተጋዳላይ ኤርትራ፣ ዳሕራይ ከዓ ብህዝባዊ ግንባር ከዓ ሓደ ዓብዪ ውግእ ተገይሩ ማለት እዩ። እቲ ቀዳማይ 75 ዝነበረ ዝገለፅካዮ፣ ኣብቲ መወዳእታ 75 ከባቢ በዓል ስዉእ፣ ትራፊክ ዝተሰውእሉ እዩ። እቲ ካልእ ዳሕራይ ከዓ ብህዝባዊ ግንባር ከዓ ሓደ ዓብዪ ውግእ ተገይሩ ማለት እዩ። እቲ ቀዳማይ 75 ዝነበረ ዝገለፅካዮ፣ ኣብቲ መወዳእታ 75 ከባቢ በዓል ስዉእ፣ ትራፊክ ዝተሰውእሉ እዩ። እቲ ካልኣይ 1976 እዩ። ንሕና 363 ቦጦሎኒ፣ ተቆፃፂርና ዝሓዝናዮ እዩ። እንደገና ሳልሳይ ከተማ ሃነፃ ምስ ወፀ እውን ተጋዳላይ ኤርትራ ዓብዪ ውግእ ገይራ ክሳብ ታንክ ዝበረኸተሉ ግዜ እዩ ነይሩ ማለት እዩ። ስለዚ፣ እንታይ ክብል ደልየ፣ እቲ ሓደ ወገን ፍታሕ ሰላም እንዳገበርና ከለና ሲ ስለምንታይ እዩ እቲ ወተሃደራዊ መጥቃዕቲ ከዓ ይውሰን ነይሩ? ኣብቲ መጨረሻ ኣይነበርካን ከም ዝኸድካ እንደከ ዝፈልጥ እየ፣ ግን ብሓፈሽኡ ክልተ ነገር ተገራጫዊ ኮይኑ ይረኽቦ ነይረ። ስለምንታይ ፖለቲካዊ መንገዲ ይፍታሕ ኣለዎ እንዳበልና ወተሃደራዊ ስጉምታት ከዓ ወስድ ነይርና። ሓደ ካልኣይ ኣብቲ ናይ ፋሉል ጉዳይ፣ ዋላ ዳሕራይ ክመፅኦ ኢና እንተበልካ ግን፣ ገዳሲ ሕቶ ኣለሃኒ። ንስኻ ብወገንካ ኣብ ናይ ፋሉል ዝነበረካ ኣረኣእያ፣ ኣብ ሰራየ ቁፅሪ 9፣ ናይ ፋሉል ምንቅስቃሳት፣ ከም ዝምባሌ ነይሩ ዝብል ኣረኣእያ ዘሎ፣ ግን እቲ ሕቶ ሙሉእ ሜዳ ኤርትራ ዝነበረ ዲሞክራሲያዊ ሕቶ ኩሉ ሓደ እዩ። ኣብ ዝኾነ ዝነበረ ሓደ እዩ። እቲ ሕቶታት ግን ምናልባት ኣብ ገለ ቦታ ኣፋታሕኡ ናብ ካሊእ ስለ ዝኸደ ማህረምቲ ስጉምቲ ተወሲዱ ማለት እዩ። ብጋሽ መፂኦም ንዋሕ ብሰራየ ገይሮም ክሃድሙ ከለዉ፣ ፋሉል እናተሃድሙ ከለዉ ኣብ ቁፅሪ 9 ከለና፣ ይሓልፉ ኣለዉ። ኣርኪብኩም ህረምዎም ተባሂሉ ትእዛዝ ተመሓላሊፉ ቁፅሪ 9 ኣብኡ ነርካ ንስኻ እውን። ስለዚ ንክንሃርሞም ከም ዘለና እውን ትእዛዝ ተመፂኡና እዩ። ንሕና ግን፣ ዋላ እንተረኸብናዮ እውን ክንሃርሞም ከም ዘይብልና ብጥይት ተተኻኢሉ ግን ክንሕዞም ምናልባት ክንፍትን ከም ዘለና ዝብል መደባት ጌርና ማለት እዩ። እዚ ቅኑዕ ይኹን ጌጋ ይኹን ዘይገድስ። ስለዚ እንታይ ክብል ደልየ፣ ንስኻ ባዕልኻ ሲ፣ ኣብቲ ልዕሊ ተወስደ ስጉምቲ፣ ብረታዊ ስጉምቲ ተወስደ ሲ፣ እንታይ እዩ እቲ ናትካ ሚዛን ነይሩ ሽዑ? ሕጂ ኸ ብኸመይ ትሪኦ? እቲ ወተሃደራዊ ስጉምቲ ልዕሊኦም ተወስደ። እቲ ዝገበርዎ ጌጋታት ወይ ከዓ ተወስደ ጌጋታት ተገብረ ኣይኮንኩን ዘለኹ። ልዕሊ ኸ ንስኻ ኣብ ልዕሊ እቲ እንታይ ነይሩ ሚዛንካ ሽዑ? ሕጂ ኸ እንታይ እዩ ሚዛንካ? እቲ ስጉምቲ ተወስደ። ብብረት ስጉምቲ ኣብኣቶም ውሳሲ ንስኻ ከመይ ትሪኦ እዩ ዘሎ ብሓፂሩ? እወ፣ ኣብ ሰራያ ስለ ዝነበርኩ ኣነ ራይት። ዝነበረ ስለ ዝተቐጠቑ ስለ ኦኬ። ዝተቐጠቑ ከዓ እየ። Thank you ዕቑባይ። ራይት፣ ሒዘካ ኣለኹ። I thank you። ቅድሚ ናብ ዕቑባይ ምላስካ ሓደ ሰብ ኣብዚኣ ክነእትዎ። ኣብ ላይን ዘለኻ መን ክብል? ኣብ ላይን እትየካ ዘለኹ ፕሊስ። ሄሎ፣ ገብረ ህይወት እየ። ኣው ገብረ ህይወት፣ ካልኣይ ግዜ ትኣቱ ኣለኻ። ኦኬ፣ ድምፅኻ ቁርብ ሓፍ ኦኬ፣ ኣብላ። ሕቶ እያ፣ ሕቶ ንሰመረ። ኦኬ። ኣዋ፣ ኮላ። ኣብዚ ናይ ኲናት ሕድሕድ ኣብ ካልኣይ ግዜ ሱዳን ምስ ኣትያ ጠጠው ምስ ኣበለቶ፣ ካብ ከርከበት ንኔው ንህዝባዊ ግንባር፣ ካብ ከርከበት ንሸነኽ ባርካ ከዓ ንጀብሃ ኢላ ምስ ኣበለቶ፣ ዳሕራይ እቲ ዳግመ ኲናት፣ ናይ ቱኒዝ ኣኼባ ነይሩ። ኣርባዕተ ውድባት ተጋድሎ ኤርትራ፣ ህዝባዊ ግንባር፣ እንዳ ዓጅብ ኣብቲ እዋን ዝበሃሉ ዝነበሩ፣ እንዳ ሳቤ ኣብ ቱኒዝያ ኣኼባ ነይሩ። ኲናት ሕድሕድ ግን ተበጊሱ ብወገን ብባርካ ዝነበረ ሓይልታት ከመይ እቲ ጃማምኡ ቁሩብ ትፈልጦ ኣለካ? ተሰመረ እዚኣ ሓበሬታ ደልያ ኣለኹ ኣነ። ብባርካ ዝነበረ ሓይልታት? እወ፣ ኣብ ባርካ መንግስቲ ሱዳን ጠጠው ኣቢላቶ ነይራ ሞንጎ እወ። ነቲ ኲናት። ሕጂ መንግስቲ ሱዳን ጠጠው ምስ ኣበልዎ ናይ ቱኒዝ ኣኼባ ከዓ ግበር ነይሩ። እወ። ኲናት ግን ተበጊሱ። ኦኬ። ኲናት ኣባጋግሱ ሲ ከመይ እዩ ነይሩ? ሕጂ ናይ ቱኒዝ ኣኼባ እንዳተኻየደ እቲ ኲናት ወይስ ናይ ቱኒዝ ኣኼባ ምስ ተወደአ ይመስለካ? ከይተወደአ እዩ። ከይተወደአ። ናይ ቱኒዝ ኣኼባ ኣይተወደአን ኣነ እመስለኒ። ኣነ ኦኬ። ርግጸኛ ኣይኮንኩን። ግርም። ሕጂ ካብ ሓው ሰመረ ምናልባት ክትበርህ ትኽእል ትኸውን ኦራይት። እብል። ታንክ ዩ ገብረ ህይወት። እቲ ኲናት፣ እቲ ባቲ ርክብ ተወዲኡ ድዩ ኣይተወደአን፣ ርግጸኛ ኣይኮንኩን። ግን እቲ ኲናት መንግስቲ ሱዳን ተተቐቢሎሞ ካልኣይ ተወሊዑ። ኦኬ። ከመይ እዩ ተወሊዑ? ስለ ዝተወደአ እቲ ኲናት፣ ህዝባዊ ግንባር ጀሚሮሞ እንድዩ ዝበሃል ነይሩ። ሕጂ ብኸመይ እዩ ተጀሚሩ እቲ ካልኣይ ድሕሪ ሱዳን ጠጠው ምባሎም ጥራሕ? ኦኬ። ኣይ ታንክ ዩ ገብረ ህይወት። ኦኬ፣ ያ። ሰመረ ናባኻ ክምላስ እየ፣ ናብ ዕቑባይ ተስፋይ ናይ ቆሓይን ፍታሕ ብሰላሙ ፍታሕ ክንገብሮ እንዳፈተና ከለና ስለምንታይ ኣብ ብረታዊ መፍትሒ ወሲድና ዝብል እዩ። ሓደ፣ ብኣምሆ እውን ሓረግ ወይኒ ዓጽያ ነይረ፣ እዚ ግዜኡ ኣይኮነን ኢልና፣ ሕጂ ግን ኣቲኹም ኣለኹም። ታሪኽ ናይ ብሕልፊ ናይ ኣሰፋው ፊናንሳ ካብ 75 ኣይኮነን ዝጅምር፣ ድሕሪት ኬድካ ምርኣይ ከድልየና እዩ። እንተ ደኣ ቆሓይን ወይ ስለምንታይ ምልሻ ኮይኑ ዝብል ኣረኣእያ ክንምልስ ኮይንና። ኣሰፋው ፊናንሳ ከም ዝውረ ቀደም ካብቶም ሸውዓተ ሸሞንተ ብሄራት፣ ብሄር ኩናማ፣ ብሄረ ክሎጉዛይ፣ ብሄር ዓንሰባድያ፣ ብሄር ገለ ብሓንሳእ ሓቢሮም ንእንግሊዝ ካብ ሃገርና ክወጽእ ኣለዎ ኢሎም ተቓለሱ ጀጋኑ ሰባት ከም ምዃኖም ሓደ ካብኣቶም ከም ነበረ ይምስከረሉ እዩ። እዚ ንድሕሪት ገዲፍናዮ ኣብ ቅድሚት ኣብ ዝመጻእናሉ ግዜ ከኣኒ ሽፍታ ነይሩ እዩ። ብዝንኡን ብተኹሱን በፋታትሓ ሽግርን ከኣ ኣብታ ቆሓይን ዝተደነቐን ዝተኸብረን ሰብ ከም ምንባሩ ገሊኦም ደቂ ቆሓይን እዛረቡሉ እዮም። ናይ ኣሰፋው ፊናንሳ ታሪኽ ተደኣ ሕጂ ክንገልጽ ኮይንና፣ ስለምንታይ እዩ ምልሻ ኮይኑ? እንታይ ስለ ዝተረኽበ እዩ? ገብረ ህይወት ኣመል ዕቑባይ ኣምጺዋ ኣሎ ሕጂ ባዕሉ። ብሰላም ክፈትሕ እንዳበልና ከለና ኣብ ብረት ምሕታፍ ዝኣተናሉ ምኽንያት፣ እዚ ንህዝቢ ቆሓይን ከንጸጽሮምን፣ ኣንጻር ጀብሃ ክኽዶምን ዘይክእል ምኽንያት ኣለዎ ድዩ? ክህሉ ኣለዎ እብል ኣነ። ዝኾነ ኮይኑ ሕጂ ካባኻ ንሰምዖ ዋይ ኣብ ናይ ሰላማዊ ፍታሕ እንዳተባህለ ከሎ ናይ ቆሓይን ሽግር ብብረት ክፍታሕ ተፈቲኑ። ኦኬ፣ ሕጂ እቲ ነዛ ናይ ዕቑባይ ዘቕረባ እዚኣ ጥራሕ ዘይኮነት ብዛዕባ ኖ፣ ካልእ ሓንቲ ኣላ፣ እዛ ቀዳመይቲ ሕቶ ጥራይ ኣነ ሕጂ ክትምልሳ ድየ ዘለኹ። ክልተ ሕቶ እያ እዎ፣ ሕጂ። ኦኬ። ሕጂ እታ ምስለካ እታ ናይ ቆሓይን፣ ብሓንቲ ቃል ወይ ከዓ፣ ብክልተ ሙሉእ ሓሳባት ክትውዳእ ክትዕጾ ኣይትኽእልን እያ ጨሪሳ። ሕጂ ኣነ እንታይ ይብል መሰለካ፣ ዝከኣል ተኾይኑ፣ ንበይኑ ኣርእስቲ ሒዙ፣ ምናልባሽ፣ ሓረጉ ዓዲምካ ከም ኣርእስቲ ተዝግበር፣ እሞ ኩሉ እቲ ብዛዕባኡ ዝፈልጥ ኣካላት ከኣ ርእይቶ ሂቡ ተዘብል ዝሓሸ ኮይኑ ይስምዓኒ። ኤኒወይ፣ ንስኻ ባዕልኻ ትፈልጣ እታ ከመይ ይሓይሽ፣ ግን ከም ርእይቶ የቕርበልካ ኦኬ፣ ማለት እዩ። ሰፊሕ እንተ ደኣ ግን ኮይኑ ከም ትብሎ ዘለኻ፣ ናይ ግድን ሓረግ ወይኒ ክንዕድማ ኢና። ቆሓይን ያ። ዝብል ኣርእስቲ ሒዝና ሰዓት ውሰድ፣ 2 ሰዓት ውሰድ ብዘየገድስ፣ እስኻ ኸ ሓደ ካብቶም ተሳተፍቲ ንዕድሞም ክትከውን ትኽእል ዲኻ? ኣነ እተን ዝፈልጠን ነግረኩም ማለት እዩ። ኤግዛክትሊ፣ ንሱ ኢና ንደሊ እኮ። ሕራይ። ሕጂ እታ ናይ ዕቑባይ ግን ኣብኣ ከላ ክምልሸሉ፣ ከምቲ ዕቑባይ ዝበሎ፣ ኦፍ ኮርስ፣ ካብ መጀመርያ፣ ጉያ ኢልናስ ኣብ ሓይሊ ገለ ኣይበጻሕናን። ኣብቲ ግዜ እቲ፣ እታ ናይ መጀመርያ ውግእ ከማን ዳርጋ እቲ 75 ዝውድኣሉ ነበረ፣ 76 ዝጅምረሉ ነበረ ኢና ዳርጋ ኣቲናያ ማለት እዩ። እታ ናይ ትራፊክ ታሽሙ ዝተሰዋኣላ ፖሊስ ዝበልኩኹም ብኣሞይ ትራፊክ እዮም። ልክዕ ዕቑባይ ሕጂ ኣሪሙ ንታ እንታይ ይበሃል። ሕጂ እንታይ እዩ እቲ ነገር፣ ክልተ ጉዕዞ ነይሩ ማለት እዩ። ብምርዳእ ነቲ ሽግር ምፍታሕ፣ እንድሕር እቲ ምርዳእ ደሽግር ኮይኑ ኸዓ ቁርትለይ ሓይሊ እንዳርኣኻ፣ ማለትሲ ፍታሕ ከም ዝኾን ኣለዎ። ግን እንድሕር ተኣቢኹምኩም ከዓ ከምዚ ሕጂ ምስ መን ነይሩ ብሰካ እቲ ቃልሲ፣ ምስ ወዲ ሰላምታ ናይ ምርዳእ እታ ሕቶ ነው። ግን ኣነ ከም ዝርድኣኒ ዝነበረ ኣብቲ ግዜ እቲ፣ ምኽንያቱ ነይሮም ተጋደልትና ማለት እዩ፣ ኣብ ውሽጢ ኣትዮም፣ ምስቲ ገባር ኣብኡ ዝነበረ ተራኺቦም ነቲ ጉዳይ፣ ዘጽንዑ ዝነበሩ፣ ዘብሉ ዝነበሩስ ነይሮምና እዮም። ሕጂ እቲ ንሳቶም ዘምጽዎ ዝነበሩ ኢንፎርሜሽንስ፣ ናይ ወዲ ሰላምሳ ማሲ ሕይል ዝበለ መርገጽ ከም ዝነበሮ፣ ተሪር ከም ዝነበረ፣ ይግለጽ ማለት እዩ። ሕጂ እቲ ኣብ ዝኾነ ቃልስታት እንድሕር ዕቑባይ ከነስተውዕል ፈቲና፣ እቲ ፖለቲካዊ እንዲ ሰላማዊ መንገዲ ንብሎ ዘለና ብፖለቲካዊ ዓይነ ምቕራቡ፣ ሕጂ ንዕኡ ኣብ ተግባር ንኸተውዕል እቲ ትቐርቦ ዘለኻ ኣካል እንድሕር ኣብ ሓይሉ ተኣማሚኑ ከዓ ቁርትለይ ነቲ ተቕርቦ ዘለኻ ርእይቶታት እንድሕር ዝነጽጎ ኮይኑ ሓይሊ ከም ዘለካ እውን ከተርእዮ ትፍትን ኢኻ ኖ። ሕጂ ክልቲኡስ ማዕረ ማዕረ ናይ ምኻድ ዕድላት ነይርዎ ማለት እዩ። ደሓር ግን ከምቲ ኣቐዲመ ጠቐስኩም ማለት እዩ፣ ኣነ ዳርጋ ካብቲ ናይ ቋሓይን ጉዕዞ ርሒቐ ማለት እዩ። እቲ ዝቐጸለ ኩነታት፣ ከምዚ ከምዚ ነይሩ ክብለኩም ከሸግረኒ እዩ። ግን እቲ ኣነ ዝነበርኩላ እዋን ብክልተ መልክዕ ትኸይድ ነይራ ማለት እዩ። እቲ ብሰላማዊ መንገዲ ናይ ምርዳእን፣ በቲ ሓደ ወገን ከዓ ሓይሊ እውን ኣለዎ። ስለዚ ኣየድልን እዩ ኣብ ደም ምብጻሕ፣ ብሰላም ንግበሮ ዝዓይነቱ እዩ እቲ ናይ ሓይሊ ነገር ዝረአ ነይሩ ማለት እዩ። ሕጂ ካብዚ ብምብጋስ እዩ እቲ ግን ሓይሊ እንታይ ኣምጽኦ፣ ሰላም እንታይ ኣምጽኦ ብምዃኑ ብመጀመሪኡ ህዝቢ ቆሓይን ንጀብሃ ኣብ መሬት ኣየእትዋን ዝብል ዝነበረ ምኽንያት እንታይ ይመስለካ? ኣብቲ መጀመርያ መበገሲ ክህልዎ ኣለዎ። ቆሓይን ስቕ ኢሎም ኣይኮኑን ኣንጻር ጀብሃ ተላዒሎም። ተረዲእካ ኣለኹ። እቲ ክደግሞ እየ ማለት እዩ። እቲ ቅድሚ ሕጂ ዝገለጽክዎ እዚ ንእሽቶ እየ ሰማራይዝ ጌርካ ግለጻ ምዚኣ ታሕቲ። ኣብቲ 60ታት እቲ ዝነበረ ጌጋታት ኣብ ልዕሊኦም ዝወረደ ጉድ እዩ። ማለት ንኩሉ ሰብ ብሩህ እዩ ነይሩ። ከምቲ ኣቐዲመ እውን ጠቐስክዎ፣ ቆሓይንን ደንበላስን ካብቶም ናይ መጀመርያ ኣብ ናይ ናጽነት ዕላማ ተዓጢቖም ነቲ ናይ ሃገር ናጽነት ዝተበገሱ እዮም። ግን ኣብቲ ዘበነ ክፍልታት ጌጋታት ተፈጺሙ። ተጋድሎ ሓንቲ ኤርትራስ ብዕል እያ ኣሚና ሃሉ ንዕኡ፣ ነቲ ጌጋታት ንኸይፍጸም ብሕጂ፣ ኩሉ እቲ ጉዕዞና ኣሪምና ንኸይድ ኣለና ኢላ ከዓ ትቐርብ ማለት እዩ። ምዃን ኣብ ቆሓይንን ኣብ ደንበላስን ጥራሕ ኣይኮነን እቲ ነገር ኣጋጢሙ፣ ኣብ ካሊእ ሸነኻት ናይ ሕብረተሰብ ኤርትራ እውን ኣጋጢሙ ነይሩ እቲ ጌጋታት ኣብ ዘበነ ክፍልታት ዝነበረሉ ማለት እዩ። ግን ዝኾነ ኮይኑ ብፍላይ ኣብ ቆሓይንን ኣብ ደንበላስን፣ ፍልይ ዝበለ ኩነታት ኮይኑ ቀሪቡ፣ ሕጂ ኣብ 75 ኩልና ከም ንዝክሮ በዓል ደንበላስ ነቲ ዝሓለፈ ጌጋታት ከም ጌጋታት ምስ ዓገብናሉ፣ ምስቲ ገድሊ ከም ናይ ቀደሞም ጀሚሮም ማለት እዩ። ኣብ ቆሓይን ግን ትሪ ኢላ እታ ነገር ማለት እዩ። ሕጂ ነቲ ዝሓለፈ ኩሉ ግዜ ደጋጊምካ፣ ናይ ምርኣይ ኩነታት ተፈጢሩ ማለት እዩ። ሕጂ ካብዚ ብምብጋስ እዩ እቲ ሰላማዊ መንገዲ ሓደ፣ እቲ ናይ ሰላምሳ ቁርትለይ ምትራር ከዓኒ፣ እቲ ሓይሉ ማሲ ከምዚ ምሻለካ በትርን፣ ተኻትብሎን ክልቲኡ እንዳርኣኻ፣ ፍታሕ ንምርካብ ምፍታን ዝብል ኣካይዳ ነይሩና ማለት እዩ። እታ ሰዓት እያ። እዚኣ እታ ነገር፣ እዋይ፣ ከምታ ኣነ፣ ኣብታ ኣነ ዝነበርኩላ ግዜ ማለት እዩ። ኣሰፋው ፊናንሳ፣ ከም ዝበሃል ኣብቲ ግዜ እቲ፣ ብጀብሃ ይኹን ብኻልእ ሓው ተቐቲሉሉ እዩ። እዚ እውን ዘበነ ክፍታት እኮ እቲ ነገር ፐርሰናል ጉዳይ ነይርዎ ክኸውን ይኽእል ይብል ስምረት ረሪኡ። Yes. ይኹን ደኣ እምበር ብዙሓት ሰባት ኣብ ደቂ ዓዱ ኣነ ሕጂ ብድሕሪ፣ ሓረግ ወይኒ ምዝራባ ኣብዚ ምምጻእ ምስ ኣዛረብኩ ሓደ ሰብ ብጣዕሚ ፍትሐኛን ሓቀኛን ፍቱው ብህዝቡን ከም ዝነበረ እንታይ ደኣ ምስ ኢትዮጵያ ኮይኑ ዘይኮነሲ ነታ ቆሓይን ትበሃል ነጻ ካብ ጀብሃ ንምውጻእ ዝቃለስ ነበረ ሰብ ዝብል ትርጉም ዝሃብዎ ኣለዉ። ዝኾነ ኮይኑ ከም ዝበልካዮ ግን፣ ሓደ ግዜ ብዛዕባ ቆሓይን for sure፣ ሓረግ ወይኒ ይረኸብኳን ኣሎ ካብ ዝሓለፈ ስን ጀሚረ ግዜኡ ዝኣክል ብዙሕ ግዜ ሂብና ብዛዕባ ክንዘራረብ ኢና። ቅድሚ ናብታ ካልኣይቲ ሕቶይ ምእታወይ ሰብ ኣቲና ኣሎ። ኣብ ላይን ዘለኻ መን ክብል? ኣነ ተኽለ እበሃል ካብ ካሊፎርኒያ። ኦ፣ ሕራይ፣ ከመይ? ገረም፣ ገረም። ንሰመረ ድማ የቐንየለይ። ኣርሒቑ ዶ ኣቕሪቡ ዘይሓስብ። ስማዕ፣ እዚ ሓንሳእ እሞ፣ ሓንሳእ እሞ፣ ተኽለ፣ ተኽለ፣ ሓንሳእ። ኣታክ ኣይንገባበር። ናይ ኣብ ሕካም ጸገማት ሰሚዐያ እየ፣ ሰሚዐያ እየ። ተወልደ ሃብተ ሲ እቲ ዝዛረብዎ ክፈልጡ ኣለዎም። ከም ፖለቲሻን መጠን ከማን እዚ ኢልካ፣ ማፍያ ድዩ ዝበሃል ትግርኛ ወረበ። But anyhow፣ እንታይ ክብል ደልየ ምስለካ? እዚ ልክዕ ከምቲ ክንቃለስ ከለና ገለ እንተሓቲትካ ድጉል ፋሉል ኢሎም፣ you know፣ መዋእልና ዝኸድናዮ ከምኡ እዩ ኮይኑ ይስምዓኒ። ናይ ተወልደ ሃብተ እውን፣ ኣብኡ ድዮም of course ንቃለስ ነርና። You know what? ከም ሰብና ጸሚእና፣ ጠሚና፣ ቆሚልና፣ whatever it is። ረስሚ ጥራሕ ኮይና ኣይኮንና ንኸይድ ነርና። እንታይ ክብሎ ዝኽእል ግን፣ ሓንቲ ምስላ ኣላ፣ ሓደ ዝመሰላ፣ ሓንካስ፣ ዝመርሐተን ኣሓሲ ኩለን የንደል ህፃ ዝበሃል፣ እቲ መሪሕነት ናይ ጀብሃ እዩ ድማ እዚ፣ ሓንካስ ስለ ዝነበረ ነቲ ኩሉ ሰራዊት ሒዝዎ ከም ዝኣቱ ገይርዎ። ሓንቲ እዚኣ። ኦኬ። እሞ ዝተረፈ፣ ሓንሳእ እሞ ጽንዕን ሕቶታት እንዲ ዘለኒ። ኖ፣ ሓንሳእ በብሓደ ክንቀጽሎ ኢና። ሰራዊት መሪሕነት ናይ ጀብሃ ሓንካስ ንስኻ ምርኩስ ጌርካ ትኸይድ ነርካ ማለት ድዩ? ካብቲ ሓጢኣት ነጻ ኢኻ? Of course, of course። እቲ መሪሕነት ሓንካስ ዝነበረ ሓንኪስና ንኸይድ ነርና። ኦኬ። Of course, you know። ጽቡቕ። ግን ኣብቲ ቀንዲ ነጥበይ ክኣቱ፣ ንሰመረ እንታይ ሰምዓኒ ዘሎ? እቲ ሕቶ እንታይ ይመስለካ? ባዕልኻ ስለ ዘምጻኻዮ እዩ። ሕጂ እውን ክብለካ ክኢለ፣ ንስኻ ይኹን መልኣከ፣ ብሰንኪ ደቂ ከበሳ ጀብሃ እንድሕር ተሳዒራ ኮይና ጉጉያት። እዚኣ ዝኾነ ሰብ ክብላ ዝኽእል እዩ። ብሰንኪ ደቂ ከበሳ እዚ ጀብሃ ተሳዒራ ትብል ተደኣ ኮንካ ሓደ። ካልእ ንተወልደ ሃብተ ክብሎ ዝደሊ እንታይ እዩ? ንሕና እቲ ከምቲ ዝበልካዮ ሓደ ቁኑዕ ውድብ ኢልና ንኣምነሉ ንቃለሱ ዝነበርና ተኸብኪቡ ሱዳን ክኣቱ ከሎ ከም ሰብ መጠን ዘይስምዓና ኣይኮነን፣ ስለ ዝተሰምዓና እዩ። True። ሓንቲ ግን ክብለካ ዝደሊ ናዝ፣ ብጣዕሚ፣ ካብቲ ቅድሚ ሕጂ ምስ ኪዳነ ሓጎስን ምስ ዳዊት ተስፋ ሚካኤል ዝገበርካዮ ኢንተርቪው፣ ዝምሳኻ ዘሎ ሰመረ፣ ትዝክር ትኾንካ ናዝ ኣብ ናይ ዝጊ ዝሞተሉ ግዜ ኢንተርቪው ጌርካ ነርካ ምስ ኪዳነ ሓጎስን ዳዊት ተስፋ ሚካኤልን ኣብ ሳውዝ ካሊፎርኒያ ዘሎ፣ I think ሳዘርን ካሊፎርኒያ ዘሎ። እወ። ሪኮርድ ኮይኑ እዩ ክሰምዖ ትኽእል ኢኻ። ያ። ጀብሃ ከመይ ገይራ እዚኦም እቶም፣ ኣብ ራሳይ፣ ካድራት ኣብ ራሳይ ምስ መልኣከ ክቕተል ከሎ ተኣሽዮም ዝነበሩ እዮም። True። ኣነ ብጣዕሚ ንታቲ ኣስ ንብዙሓት ተጋደልቲ ናይ ጀብሃ ነበሩ ከማን እዚኣ በጃኹም ስምዕዋ እንዳበልኩ ንክንደይ ሰብ ዘይሰደድኩ እታ ኪዳነ ሓጎስን ዳዊት ዝገለጽዋን ክሊር ንምንታይ ጀብሃ ተፈኒሻ፣ ይገልጸልካ እዩ። ስለዚ፣ ተወልደ ሃብተ ኹን፣ ሰመረ ንዓብደላ ገስጋሲ ዶ ገለ ዶ ገለ እንተበልኩሞ፣ እዋ፣ እንድዒ፣ ኣምልኾ ዘለኩም ኮይኑ ዝስምዓኒ፣ I'm sorry to say that። እንተዘይኮነ እንታይ ሓንቲ ንዓይ ክር ትብለኒ ኩሉ ግዜ ኣላ ኖ፣ ንመልኣከ ተኽለስ ከም ብጻይካ ኢኻ ትሓስቦ ነርካ መስለኒ። ናይ ግዜያዊ ብጻይካ ድዩ ነይሩ፣ ናይ መትከል ብጻይካ? ነዚ መበሊ እንታይ ይመስለካ? እዚ ሰብ እዚ ብዓብደላ እዩ ተቐቲሉ። ርግጸኛ ዲኻ? ገስጋሲ ሰብ ዶ ንሓደ ኣብ መትከሉ ዝቃለስ ሰብ ይቐትል ድዩ? Sorry። ዓብደላ እንድሕር ገስጋሲ ዶ፣ ቁኑዕ ዶ እንድሕር ትብሎ ኮንካ፣ ኣነ ንዓብደላ ኣብዚ፣ ይኸሶ የለኹን ወላ ይንእዶ የለኹን፣ ግን እቲ ዝነበረ፣ ከምታ ዝነበረት እያ እዚኣ። The way it is። ተኽለ ርግጸኛ ዲኻ? እዚ ሰብ እዚ ሓንሳእ ተኽለ ስምዓኒ፣ ርግጸኛ ዲኻ መልኣከ ብዓብደላ እድሪስ ከም ተቐትለ? እዋ፣ እሞ እንድሕሪ ብወረ ድዩ ማለት እየ? ወይስ ኣብቲ ኩነታት ነርካ? ከም ዝቐተሎ፣ ኦኬ፣ ሓንገላ ቀቲሉ እንተ ደኣ ኮይኑሲ፣ ሓንገላ መን ስለ ዝለኣኾ እዩ መልኣከ ተቐቲሉ? ኖ፣ ኖ። ዝነበሩ ሰባት ኣለዉ እንድዮም ኣብኡ ተኽለ። ሕጂስ ሓደ ካብቶም ዝነበሩ ዲኻስ ወይስ ብወረ ኢና ንዛረብ ዘለና እየ ዝብል ዘለኹ? ብወረ ዲኾን ተሰኒዱ እንዲ ግዲ ማለት ሲ፣ እዋ። እሞ ንበዓል ኪዳነ ሓጎስን ዳዊትን ተስፋ ሚካኤልን ከተቕርቦም ከለኻ እቲ ዝዛረቦ ነበረስ ብወረ ድዩ? ኣብኡ ክዕም ነይሮም። ኪዳነ ሓጎስ እሞ ኣብኡ ነይረ ኢሉ እንድዩ። ስለዚ ንስኻ ሓደ ካብኣቶም ኣብኡ ነይርካ ዲኻ ማለት እየ ዝዛረብ ዘለኹ ኣነ። ኦ፣ ኖ፣ ኖ፣ ኣይነበርኩን። እዚ ኦኬ። ዘይኮነ ሕቶ ስእልካ ኣብኡ ነይርካ። እሲ ኮነ እቲ ሕቶ ናዝ ኣይተጠዋውዮ። እታ ሕቶ ቅንዕቲ እያ። ንመልኣከ ኣብቲ ግዜ እቲ ክቕተል ከሎ እሞ እቲ፣ ኣብቲ ግዜ እቲ እንድሕሪ ብዓብደላ ተቐቲሉ ኮይኑ፣ ዓብደላ ዋላ በዓል ተዘይቀተሎ፣ በዓል ሓንገላ ንሱ ብዝለኣኾም ተቐቲሎም። መን ዝለኣኾም ደኣ እሞ ንመልኣከ ቀቲሎሞ? ኦኬ። ካልእ ነጥብታት ሌበር ፓርቲ ዝመርሖ ዶ ብዙሕ ተዛሪቡ። ሌበር ፓርቲ እኮ ዝፈልጣ ሰብ ኣይነበረን። ከነምጽኣ ኣነ ኢና ዝገርመኒ ሲ ኣብ 1979፣ ክመጽእ። ደሓራ ኢና ሰሚዕና። እዚ ከማን ብሕቡእ ሕቡእ ተዘይኮኑ ብግልጺ ኣብቲ ውድብ ሌበር ፓርቲ ያ፣ ብምስጢር ኣላ ትንቀሳቐስ ዝብል ነይራ፣ ጽቡቕ ኣለኻ። ኣይነበረን። ስለዚ፣ ብዙሕ ሕቶ፣ ከምቲ ዓንተ ብቐዳማይ ዝበልኩ ኳንቲ 10፣ 20 መዓልቲ ከማን ምስ ሰዓታት ዘይኮነሲ ካብዚ ኣምጺእዎ ዘሎ፣ ብዙሕ መካትዒ ነገር ኣሎ። ግን ሓንቲ ክብላ ዝደሊ ንሓረገወይኒ፣ ኣብቲ ናይ ብቐዳማይ ናይ ደቂ ቆሓይን ገለ መታት፣ ኣብቲ ናይ ገለ ዝሃበቶ ደቂ ቆሓይን ሲ ስምዒ፣ ንሕና ክንጋደል ከና ምስኦም ሲ እቶም ደቂ ኣስመራ ዝበሃሉ እንተኾኑ ሲ ብኣኽብሮት እዮም ዝሕዝዎም ነይሩ በልለይ፣ በለለይ። ኦኬ፣ ስለዚ፣ ብኣኽብሮት ነቶም ዓበይቲ ካባና ዕብይ ዝበሉ ከም ዓበይቲ ኣሕዋትና፣ ነቶም ንእስ ዝበሉ ከም መሰታና ብምርዳእ ኢና ንኸይድ ነይርና እምበር ከምቲ ዝበሃል ኣይኮነን። ናይ ምስትንዓቕ ኦኬ። መስከል ኣይነበረን፣ ክብል ዝደሊ። ይሰምዑኻ ኣለዉ እንድዮም። I don't know። ይሰምዑኻ ኣለዉ። ድሓር ከኣ ዋላ 4 ወርሒ ውሰድ ኢልካዮ እንዲኻ፣ እዚ መልስታት ሕጂ ተይተመለሰ፣ ዋላ ድሕሪ 4 ወርሒ ክምለሰካ እየ፣ ክንዕዞ ኢና ንሰመረ። Thank you ተኽለ። ሓንቲ ዘረባ ክውዳእ ዝደሊ፣ እታ ናይ ፋሉል። ገና ሄሎ? እሳ ዝሓዘት እያ ክትመጻ ኢና። ኖ፣ ኖ፣ ኖ። እንታይ እዩ ዝብል ነይሩ? ኣነ እንታይ እየ ክብሎ ሕቶ ከቕርበሉ ደልየ? ናይ ፋሉል ሕቶስ ናይ ክርስትና፣ ናይ ክርስትያን ተቓለስቲ ሕቶ ድዩ ነይሩ? እዚኣ እማ መልሰለይ። ከምኡ ኣይነበረን። ኦኬ። ኩሉ ሰብ ዝፈልጦ እዩ። Thank you. Thank you. Bye. ኣብ ላይን ኣእትየካ ዘለኹ መን ክብል? ተኽለ ካብ ቶሮንቶ። ኦኬ፣ ተኽለ፣ ከመይ? ጽቡቕ፣ ከመይ ኣለኻ ማለት? በነ፣ በነ። ሕራይ፣ ሕጽር ዝበለ ሕቶ ተሃልዩካ፣ እወ፣ ሕቶ ተሃልዩካ ሕጽር ዝበለ ሕቶ። ኣነ ሲ፣ ኮመንት እየን ኣክቹዋሊ ዘለዋኒ። ሓንቲ ንሓውና ገብረሂወት እያ። ኦኬ። ብጣዕሚ የሰቅቕ እዩ ኣብዚ መዋእል እዚ፣ ንሕና ኩላህና ከም ኤርትራውያን ሲ ነቲ ናይ በዓስ ኣይዲዮሎጂ ካብ ናይ እስላም ኣይዲዮሎጂ ክንፈልዮ ዘይምኽኣልና ብጣዕሚ የሕዝነኒ። ከም ኦኬ። ኤርትራዊ እውን የሕፍረኒ። ብርእይቶ ከኣሲ በዓስ ነይሮም ናይ ድዮም እንተበልካ፣ ሓንሳእ እሞ ክገልጽ፣ እዎ፣ በዓስ ኖ፣ ነይሮም ድዮም ሓንሳእ ኢልካ እሞ፣ እንተሓተትካ ኣሎ። ሓንሳእ ስምዓኒ ደኣ። ናይ ምግላጽ ጥራይ ኣይኮነን። ብኣኻ ኣረኣእያ ሕጂ እታ ሙስሊምን ኣኽውያናን ትብልን በዓስን ተፈላለዩ ዲኻ ትብል ዘለኻ? ኣብሶሉትሊ። ኦኬ፣ ኣነ ሕጂ እኮ ኣይኮንኩን ድብሎ። ሕጂ ቀጽል። ብመሰረቱ ፍሉይ እዩ እምበር። ደሓን ተኽለ፣ ሕጂ ቀጽል፣ ካብኡ ተበጊስና ክሊር ኮይና ኮይና ክንከይድ ደሊ። ኖ፣ ኖ፣ ጽቡቕ ኣለኻ። ኣብቲ ክላሪቲ እኮ ኣይኮነን እቲ ሕቶ። እቲ ሕቶ፣ እቲ ሰባት እኮ ሓናፊጹ ስለ ዝዛረብ እኮ እዩ እቲ ጸገም ካብቲ ፕሮብለም። በዓስ ኣረብ ሶሻሊዝም እዩ። ብሚሸል ዓፍለቕ ተባሃለ ሱርያዊ ኦርቶዶክስ ክርስትያን ዝተመስረተ ፍልስፍና እዩ። ጸጋማዊ ቴንደንሲ ዘለዎ እዩ። ኦኬ። ተረዲካኒ? ከምዚ ናይ በዓል ቢስማርክ ናይ ጀርመን ዝነበረ፣ ነቲ ናይ ጀርመን ናሽናሊዝም ክስታይ ዝገብርዎ ዝነበሩ፣ ከምኡ እዩ ኣብ ሕብረት ናይ ዓረብነት፣ ዘማእከለ ማለት እዩ። እቲ ናቱ ቴንደንሲ ኸዓ ሌፍቲስት እዩ ማለት እዩ። ከምኡ እዩ። እቲ ኢስላሚክ ኣይዲዮሎጂ፣ ኢስላሚክ ኣይዲዮሎጂ ማለት እቲ ናይ ኢኽዋን ኣልሙስሊሚን ዝበሃል ብመዓር ሓሰን ኣልበና ዝተመስረተ ማለት እዩ። ሕጂ እዚ ምድብላቕ ደሎ ኮይኑ ይስምዓኒ እዚ ኣሎ። ኢስላሚክ ኣይዲዮሎጂ ናይ ሃይማኖት ድዩ ነይሩ ማለት ድዩ? እወ፣ እቲ ናይ ኢኽዋን ኣልሙስሊሚን ናይ ሃይማኖት ኣይዲዮሎጂ ማለት እዩ። ንምስልምና ዘማእከለ ማለት እዩ። ተረዲእካኒ? ኢስላሚክ ኢዲዮሎጂ። እዚ ብበዓል ሓሰን ኣልበና። እቲ ሓደ ኸዓ ናይ ሌፍቲስት እንታይ ሽሙ ዝነበሮ? ኦኬ። እቲ ሓደ ኸዓ በዓስ ኮይኑ ብበዓል ሚሸል ዓፍለቕ። ሚሸል ዓፍለቕ ከዓ፣ ወዲ ሲርያ፣ ክርስትያን፣ ኦርቶዶክስ እዩ። ኦኬ። ሕጂ እዚ ሲ ዝተደባለቀ ኮይኑ ተሰሚዑኒ። Right. ምክንያቱ ምስ ሓተትካዮ ሲ፣ እንታይ ኢሉ? ወረ እቲ የማን ኣሎ ኢሉ፣ ስለዚ እቲኦም ኢኽዋን ኣልሙስሊሚን እንተነይሮም እሱ በዓስ እንድዩ ኢሉ ሓዊስዋ። ሕጂ ፍሉይ ምዃኑ እየ ከረጋግጽ ደልየ፣ እቶም ሰማዕትና ከዓ መታን ብግቡእ ክሳዕ ክገብሩ፣ ኦኬ። ማለት እየ፣ እቲ ነገር ከዓ ክንጸር ስለ ዝደለኹ እየ። Right. እወ፣ ካልኣይቲ ኣብቲ ሓፈሻዊ ርእይቶ እንታይ ኣለኒ? ዋ፣ መን እዩ ንዲሞክራሲያውነት ክስታይ ዝገብር? ኣብታ ዲሞክራሲያውነት ሲ ብዙሕ ክስታይ ደላ ኮይና፣ ግን ንደሓር ደኣ ክንገድፋ ማለት እየ፣ ኖ? ንኣብነት ዲሞክራቲክ እዩ ክትብሎ ንሓደ እኮ ክራይቴሪያስ ኣሎ ማለት እዩ። ሕጂ፣ ግን ሕጂ ኣቐዲመ እንደ ድሓትት ዘለኹ ደሓን ኣብቲ ድሓር ሓውና ሰመረ ምስ ገለጸ ኣብኡ ደሓን ዋላ እዚኣ ከም ሕቶ ወይ ከም ርእይቶ ከቕርባ እሞ የቐንየለይ ናዚ ሓው። Thank you። ክቡራት ሰማዕትና፣ ንቕሩብ ግዜ ሕጂ ሕቶ ክንምልስ ኣይንኽእልን ኢና፣ ምኽንያቱ ክንቅበል ኣይንኽእልን ኢና። ናብ ሓውና መዓት ሕቶታት ኣሎ፣ ናብዚ እሞ ኣብ ሓው ሰመረ ክንኣቱ ኢና። ብዙሕ ግዜ ናይ ፋል ጉዳይ ናይ ሌበር ፓርቲን፣ ከምኡ ናይ በዓል ሳባንን ገለገለ ተላዒሉ ኣሎ። ብመጀመርያ ቅድሚ ኣብታ ናይ ፋሉላውያን ምእታውና፣ እታ ሌበር ፓርቲ ትበሃል ንስኻ እውን ኣብኣ ዝነበርካ እያ፣ ኣብ ዘዳረስና ኣብኡ ዝነበረ፣ ስለምንታይ እያ ካብቲ ሓፋሽ ተጋዳላይ ብሕቡእ ትንቀሳቐስ ዝነበረ? ስለምንታይ እዩ ሓፋሽ ተጋዳላይ ክፈልጣ ዘይከኣለ? ኦኬ፣ ከምቲ ኣቐዲመ ዝበልክዎ፣ ተጋድሎ ሓርነት ኤርትራ ሓንቲ ሃገራዊትን ዲሞክራሲያዊትን ውድብ ወይ ከዓ ሓደ ሃገራዊ ዲሞክራሲያዊ ግንባር እዩ ተባሂሉ ዝጽዋዕ ውድብ እዩ ነይሩ። ሕጂ ካብዚ ብምብጋስ እቲ ሃገራዊ ዘብሎ ደጋጊመ ብሎ ነይረ ማለት እዩ። ኩሎም እቶም ኣብቲ ሃገራዊ ናጽነት ጥቕሚ ዘለዎም ደቂ ሃገር ክሳተፍዎ ይኽእሉ እዮም፣ ይግብኦም እዩ ይብል ማለት እዩ። እቲ ዲሞክራሲያዊ ከዓ እቲ ናይ ርሑቕ ጉዕዞ ማለት እዩ። ሕጂ ሃገራዊ ዲሞክራሲያዊ ግንባር ካብ ኮነ ፓርትታት ኣብ ውሽጡ ንክህሉ ኣየፍቅድን እዩ። እዚ እቲ ዕላዊ መግለጺ ማለት እዩ። ግን ብምስጢር ኣብቲ ውሽጡ ናይ ምስልምና ድዩ፣ ናይ በዓስነት ድዩ፣ ናይ ክርስትና ድዩ፣ ዋላ ናይ ገለ ድዩ፣ ገለ እንታይ ገለ መለ ክንቀሳቐሱ ይኽእሉ እዮም ማለት ሰባት። ብምስጢር ማለት እዩ። ብዕሊ ተፈቒዱሎም ዘይኮነሲ ብምስጢር ምትእኽኻብ ይገብሩ ማለት እዩ። ፐርከ ሰፊሕ ግንባር ስለ ዝኾነ ኣብቲ ውሽጢ ዝተፈላለየ ዝምባልታት ስለ ዘሎ እቶም ዘዝምባሊኦም ዝውክሉ ዝበሃሉ ሸነኻት ይሰራርዑ ማለት እዩ። እዚ ብሓፈሻ መግለጺ ማለት እዩ። ሕጂ ኣብ ተጋድሎ ሓርነት ኤርትራ ካብቲ ናይ ዘበነ ክፍልታት ንምእራም ተባሂሉ ዝተበገሱ ባእታታት ዝነቐለ እዩ ማለት እዩ። ንሳቶም ንእግረ መንገዶም ኣብቲ ጥርኑፍ ምስጢራዊ ፓርቲ ኣብ ምትካል ይወቕዑ ማለት እዩ። ግን እቲ ፓርቲ ብዕሊ ፓርቲ ኣለና ከምዚ ኢና ክብሉ ይክእሉ እዮም ጨርሾም። ምኽንያቱ በቲ ሓደ ሸነኽ ሃገራዊ ዲሞክራሲያዊ ግንባር እዩ ይብሉ። ብኻልእ ኣዘራርባ ኩሉ ዝምባልታት ድውክል ውድብ ይብሉ። በቲ ካልኣይ ከዓ ንሕና ከምዚ ኢና እዛ ዓይነት ኣረኣእያ ኣለና እንድሕር ክብሉ ኮይኖም ጸገም እዩ ማለት እዩ። ሕጂ ካብኡ ምብጋስ ምስጢር ነይሩ ማለት እዩ እቲ ሌበር ፓርቲ ዝበሃል ማለት እዩ። ግን ነቲ ሃገራዊ ዲሞክራሲያዊ ግንባር ንሱ ይውግኖ፣ ይኣልዮ፣ ይመርሖ ስለ ዝነበረ፣ እቲ ሃገራዊ ዲሞክራሲያዊ ግንባር ዝበሃል በቲ ናቱ ኣረኣእያን በቲ ናቱ ኣተሓሳስባን ተዓብሊሉ ከም ዝኸይድ ይረአ ነይሩ ማለት እዩ። ሕጂ ካብዚ ምብጋስ እዩ እቲ ከምቲ ተኽለ ዝበሎ ኣይንፈልጥን ነርና ዝበሎ ልክዕ እዩ ማለት እዩ። ዳሕራይ እዩ እቲ ነገር ከማን እንዳተጋህደ ከይዱ፣ ምኽንያቱ ኣብቲ ውሽጡ ንባዕሉ እቲ ሌበር ፓርቲ፣ ከጋፋፍሕ ስለ ዝጀመረ እቲ ነገራት፣ ክትኮስ ጀሚሩ ማለት እዩ። ሽዑ ክዝርጋሕ ጀሚሩ ማለት ዳሕራይ ካብቲ 78 79 ድሕሪት ማለት እዩ። ግን ስለዚ ቅድም ልክዕ እዩ ምስጢር እዩ ነይሩ። ስለዚ እቲ ዕላምኡ ዋላ ምስጢር ይካየድ እምበር ነቲ ዲሞክራሲያዊ ሕንጻጻት ኣብ ግብሪ ምትርጓም፣ ሌበር ፓርቲ ውሑዳት መራሕነትን ውሑዳት ኤሊት ዝኾኑ ግሩፕን ጥራይ ዝፈልጥዎ ኮይኑ ከይድ ነይሩ ማለት እዩ። ኦኬ። ኣብ ናይ ፋሉል ጉዳይ ንስኻ ብወገንካ ዝነበርካዮ ናይ ፋሉል ምንቅስቓስ እንታይ እዩ ዝብል ሕቶ መጽያ ነይራ። ብሓደ ወገን ክትርጉማ ትኽእል፣ እንታይ እዩ እቲ ዕላማ ናይ ፋሉል ምንቅስቓስ? እንታይ ነይሩ እቲ ሕቶ? ስለምንታይ ከ ኣብ ክንዲ ብሰላማዊ መንገዲ ዝፍታሕ ኣብ ስጉምቲ ናይ ብረት ኤግዛክትሊ ከምታ ናይ ቋሓንቲ ገብረት ከ ኣብዚኦም ከ ከምኡ ተፈጺማ? ዋይ? ኦኬ። ሕጂ እቲ ፋሉላዊ ምንቅስቓስ ኣብቲ ውሽጢ ውድብ ዝነበረ ኣነ ብሰለስተ መልክዕ እጥምቶ። መጀመርያ ካብ ውሽጥና ድሕሪ እቲ ውፅኢት ናይ ካልኣይ ሃገራዊ ጉባኤ ኣግሂዱ ይረአ ማለት እዩ እቲ ምንቅስቓስ። ግን ቅድሚ እቲ ካልኣይ ሃገራዊ ጉባኤ፣ ምውድኡ እውን፣ ኣብቲ መደበራት፣ ናይ በዓል ርብዳ ዝነበረ ገለምታ ገለመለ ይረአ ነይሩ፣ እቲ ምስሕሓባት ገለመለ ማለት እዩ። ሕጂ እዚ እቲ ኣብ ውሽጥና ኮይኑ ድሕሪ እቲ ካልኣይ ሃገራዊ ጉባኤ፣ ውፅኢቱ፣ ኣብ ሓፂር ግዜ እንደገና ካልኣይ ጉባኤ ክግበር ኣለዎ። ሓንሳብ ሓንሳብ ተወረገ ኣብ 6 ወርሕስ ሃገራዊ ጉባኤ ክንገብር ኣለና ዝብል ምልዓዓላት ነይሩ ማለት እዩ። እቲ ካልኣይ ሸነኽ ከዓኒ ብወገን ህዝባዊ ሓይልታት ዝተዋፈረ ኮይኑ ወይ ከዓ እቲ ዝምባሌ ናይ ህዝባዊ ሓይልታት፣ ዓብሊልዎ ነቲ ተጋድሎ ሓርነት ኤርትራ ዝበሃል ውድብ ከም ናይ እቲ መታሓት ዓይነት ውድብ ገይሩ ዝጥምት ኮይኑ ይጋጮ ማለት እዩ ምስቲ ውድቡ ማለት እዩ። ሳልሳይ ኣካላት ከዓኒ ካብ ቅንዕና ተበጊሶም ማለት እዩ። እቲ ዝበሃል ዝነበረ ሓቂ መሲልዎም፣ ብቕንዕና ብሓፂሩ ነቲ ውድብ ክንዕርዮ ኣለና ኢሎም ኣሚኖም፣ ኣብቲ ዝነበረ ጉዕዞ ይሳተፉ ማለት እዩ። ሕጂ እዞም ሰለስተ ግን፣ በጋጣሚ ደቂ ከበሳ እዮም ኩሎም። ሕጂ ሰለስቲኦም ኣብ ሓደ ዓይነት ጭርሖ ይራኸቡ ማለት እዩ። እታ ጭርሖ ከዓ እንታይ ነቲ መራሒ ዝበሃል ኣካል ናይቲ ውድብ ከም ሓደ ኣድሓርሓሪ ቆፂርካ፣ ካብዚ ምድሕርሓር እዚ ንምራኸቡ ማለት እዩ። እታ ጭርሖ ከዓ እንታይ ነቲ መራሒ ዝበሃል ኣካል ናይቲ ውድብ ከም ሓደ ኣድሓርሓሪ ቆፂርካ፣ ካብዚ ምድሕርሓር እዚ ንምልቓቕ ነቲ ውድብ፣ ኢሎም ይንቀሳቐሱ ማለት እዩ። ግን እዞም ሰለስተ ኣካላት ዝበልክዎም በበይኑ መንገዲ ሒዞም ስለ ዝመፁ ዘለዉ ጠርናፊ ኣካል ኣይነበሮምን። ካብኡ ተበጊስካ ኣይትፋልሉ ዘበለና ማለት እዩ። ማለት፣ ተሰሪዖም ተወዲቦም ሓደ መርሓ ሃልይዎም፣ ከምቲ ቅድሚ ሕጂ እውን ጠቐስክዎ ከምቲ ሌበር ፓርቲ ኮይኖም ወይ ከምቲ ናይቶም ኣኽዋን ምስሊምን፣ ዝንቀሳቐሱ ዝነበሩ ኮይኖም፣ ተጠርኒፎም፣ ነቲ ምስጢሮም ሓልዮም ነቲ ሃገራዊ ዲሞክራሲያዊ ግንባር ዝበሃል፣ ኣሚኖም ክኸዱ ኣይከኣሉን። ካብ መጀመርያ ድሕርታ ጉባኤ ምውዳኣ ካላስ ቀልጢፍና ጉባኤ ጌርና እንደገና ስልጣን ክንመፅእ ኣለና ንሕና ኢሎም ማለት እዩ። በርኬ ኣብቲ ተጋድሎ ሓርነት ኤርትራ ዝነበረ ካብ 75 ንድሕሪት ንፍቶ ንፅላእ ብደቂ ከበሳ ተዓቢላ ነይራ ዝነበረት ውድብ እያ። ስለዚ በዚ እዞም ከምዚ ደቂ ዝብሉ ከበሳ ተዓቢላ ማለት፣ ከበሳዊ ስምዒት ዓቢልዋ ማለት ኣይኮንኩን። ግን ከም ተጋደልቲ መጠን ንሕና ንበዝሕ ነርና ኣብቲ ሰራዊትና። True. ሕጂ፣ ነዚ ብምጥማት፣ ክንዕወት ንኽእል ኢና፣ ክንቋፀሮ ንኽእል ኢና ነቲ ውድብ ዝብሉ ነይሮም ማለት እዩ። እቲ ዝዓበየ ግን ብወገን ህዝባዊ ሓይልታት ማለት እዩ ነቲ ውድብ ናይ ምፍራስ መደባቱ ካብ ቀደም ዝተበገሰሉ ማለት እዩ። መደባቱ፣ ኣብ ግብሪ ንምውዓል ኣብ ውሽጢ፣ ኮነ ኢሎም ዝንቀሳቐሱ ነይሮም ማለት እዩ። ኣድሓርሓሪ ውድብ፣ ኣድሓርሓሪ ውድብ እናበሉ ማለት እዩ። ሕጂ እዚ ጉዕዞ እዚ፣ ኣነ ኣብ ዝነበርኩሉ ንኣብነት ኣብ 9 ኣብ ኣኼባታት ምስ ሰራዊትና፣ ዋላ ኣብ ህዝብና ነይሩ እቲ ሕቶ ማለት ህዝብና ክብለካ ከሎስ ብፍላይ መንእሰያት ነይሮምና ማለት እዩ። ከም ዋዮ ተሰሪዖም፣ እዚ ውድብ እዚ ኣድሓርሓሪ ውድብ እዩ፣ ኢሎም ንላዕሊ ታሕቲ ዝብሉ ማለት እዩ። ሕጂ ኣነ ከም ዝዝከረኒ ኣብ ሰራዊትና ድዩ ኣብ ህዝብና ድዩ፣ ኣኼባታት እናገበርኩ እቲ ተጋድሎ ሓርነት ኤርትራ ዝበሃል ውድብ እንታይ ዓይነት ውድብ ምዃኑ፣ እንታይ መደባት ከም ዘለዎ፣ ከመይ ኢልና ኸ ጉዕዞና ክንቅፅል ንኽእል፣ ዝብል ኣርእስቲ ዝሓዘ ኣኼባታት የካይድ ነይረ ማለት እዩ። ኣብ 9 እውን ማለት ሲ እቲ ስጉምቲ ተወሲዱ፣ ስለምንታይ ተወሲዱ ትብሎ ዘለኻ፣ ኣብ 9 ንኣብነት ኣብ ከምኡ ኣይበፃሕናን ጨሪሽና። እቲ ዝተካየድናዮ ጉዕዞ፣ ፍረ ኣፍሪ ማለት እዩ። እቲ ሰራዊትና ድዩ ህዝብና ድዩ ምስ ተጋድሎ ሓርነት ኤርትራ ደው ኢሉ ማለት እዩ። እዚ ክብል ከለኹ ግን ኣብቲ ውሽጥና፣ ተኽለ እውን ጠቒስዎ ነይሩ። ድጉል ፋሉል። ፋሉል ገምታት ዝብሉና ነይሮም ዝበላ፣ ልክዕ እዩ። ኣብቲ መጨረሻ እቲ ናይ ፋሉል ኩነታት ተወዲኡ ኣብ ዝተባህለሉ፣ ኣብቶም ተጋደልቲ ገለ ክረአ ከሎ ልክዕ ከም ዝበሎ ተኽለ ድጉል ፋሉል ገለታት ዝበሃል ይስማዕ ነይሩ ማለት እዩ ሽዑ። ብኻልእ ኣዘራርባ ሲ እቲ ፋሉላዊ ምንቅስቃስ ካብ 75 ክሳብ 77 ዓው ኢሉ ከይተሸገረ እቲ ዝነበሮ ኣረኣእያ ክገልጽ ከሎ፣ ድሓር ግን ድሕሪ 77 እቲ ኣረኣእያ ጉጉይ እዩ ዝብል ዓብላል ስለ ዝጸንሐ፣ ስለ ዝመጸ ኣጊዱ ክዛረብ ኣይከኣልን ማለት እዩ። ሽዑ ዝኾነ ይኹን ነገር ከም ገለ እንድሕር እታ ዘረባ መጽያ ድጉል ፋሉል ኣብ ምባል ተበጺሑ ማለት እዩ። ሕጂ ኣብ ትሽዓተ ከም ዝብለካ ዘይዓገቡ ነይሮም ክኾኑ ናይ ግድን እዩ። ግን በቶም ዝበዝሑ ነቲ ኣካይዳ ናይ ፋሉል ዝነጸጉ ስለ ዝዓብለልዎ ኣብተን ሓይልታት ደፊርካ ምዝራብ ቅድሚ ምውቃዕ ማለት እዩ፣ ብሓጺሩ ቅድሚ እቲ ስጉምቲ ምውሳድ ማለት እዩ። ደፊርካ ከምቲ ኣቐዲመ ዝበልክዎ ዝነበረሉ ኩነታት ኣይነበረን። ኣብቲ መጨረሻ ማለት እዩ። ሕጂ ስለምንታይ ኣብ ምውቃዕ ተበጺሑ ትብል ሕቶኻ? ኣነ ዝከረኒ ኣብ ትሽዓተ ከለኹ ማለት እዩ፣ ኣብ ምሕዳር ሸሞንተ ዝነበሩ ተጋደልትና ኣብቲ ናይ ፋሉላዊ ምንቅስቃስ ተሳተፉ ማለት እዩ። ኣብ ውግእ ምእታው ምንጻግ መጺኡ። ሕጂ ሽግር ኮይኑ ወይ ኣባላት ውድብ ናይ ተጋድሎ ሓንቲ ኤርትራ እዮም። ስለዚ ኣብቲ ናይቲ ውድብ መደባት ውግእ ድዩ ወይ ካልእ ነገራት ክሳተፉ ኣለዎም፣ ወይ ከዓ ካብቲ ውድብ ወፃኢ እዮም፣ ኣብቲ ዝደለይዎ ነገር ክኸዱ ኣለዎም። ግን ኣብቲ ውሽጢ ውድብ ኮንካ ብራት ናይቲ ውድብ ሒዝካ መደባት ናይ ውግእ ኣብ ዝህልወሉ ሰዓት ኣይንዋጋእን ኢና ኣብ ምባል እንድሕር ተበፂሑ ሽግር ኮይኑ ማለት እዩ። እሞ እዚኣ ሃይማኖቶም ኣይፍቅደሎምን እዩ ማለት እዩ፣ ከምዞም ጀሆቫ ዊትነስ። ሕጂ ክንደይ ግዜ ቃ ተለሚኖም ትገብርዎ ዘለኹም ኣይቁኑዕን እዩ ተባሂሎም። ኣብ መጨረሻ መሪሕነት ኣኼብኡ ገይሩ ማለት እዩ። ናይ ብረት ስጉምቲ ወሲዱ። ተባሂሉ ማለት እዩ። ኦኬ። ናው፣ ደጊምካ፣ ደጋጊምካ ጠቒስካ ነይርካ፣ ኣብ መንጎኦም እቶም ዝሓየሉ፣ እቶም ነቲ ሰውራ ናይ ሓርነት ኤርትራ ንምፍራስ ብሸነኽ ህዝባዊ ሓይልታት ዝንቀሳቐሱ ዝነበሩ ናታቶም ኮራኩር እዮም ክትብል ጸኒሕካ። ሕጂ እውን ደጊመ እታ ናይ ዓንተወይ ክነግረካ። ተጋዳላይ ኢሳያስ ነበር ኣብቲ ግዜ እቲ ካብ ዝጅምር ጀሚሩ ንዓማ ኣንጻራ ከም ዝኾነ፣ ከጥፍኣ ከም ደሊ ኩላህና ንፈልጦ ነርና ኢና። ኣብ ዝዓበየ እንዳኸደ ኸዓ፣ ሕጂ ኸዓ ኣብ መንጎ ፋለል ይኹን ብኻልኦት ኮይኑ ኸዓ ኣብ ውሽጢ ጀብሃ ይንቀሳቐስ ነይሩ ኢልካዮ። Then again, the same question, what is the job of security? ናይ ክፍሊ ጸጥታ ስራሕ እዚ ናትካ ስራሕ እዩ። ክፍሊ ጸጥታ እዚ ኩሉ እናፈለጠ ከሎ ስለምንታይ እዩ ካብ መጀመርያ ኣትሒዙ ነዞም ሰብ እዚኦም በብሓደ ክለቕሞም ዘይከኣለ? ናቱ ስራሕ እኮ እዩ። ስጋዕ ካብ ኢዱ ዝትኮስ ዝገበሮ፣ ስጋዕ እቲ ሰውራ ዝፈርስ ዘብጽሓሉ ስቕ ኢሎም ዝረኣዩ ምኽንያት እንታይ ይገብሩ ነይሮም እቶም ናይ ክፍሊ ጸጥታ? ሕጂ እታ መሰለካ ናዝ፣ ኣብቲ ባህሊ ናይ ተጋድሎ ሓንቲ ኤርትራ ኢና እንደገና ክንምለስ ማለት እዩ፣ ኖ? ኖ፣ ባህሊ ዘይኮነ፣ ሪያሊስቲካሊ ረኣዮ። ካልቸር ኣይኮነን ዘሎ። ሪያሊስቲካሊ ኣነ እንተ ደኣ ሓላፊ ናይ ክፍሊ ጸጥታ ኮይነ፣ እሞ ኣብ ውሽጢ ጀብሃ ውሽጢ ኮይኖም ከፍርሱ ዝሕግዝሉ ዘሎ እንተኾይኑ ናተይ ጉዳይ እዩ፣ ንዓይ ዝመስሉ ደሊ ከይዳ ክኣስሮም ወይ ዳሕር ከረድኦም። ካልቸር ኢልካ ገዲፍካዮም ስቕ እንድዒ ኢልካ ግን ኣብዚ ሕጂ በጺሕናዮ ዘለና ኣብጺሖምና። ሕጂ እታ መሰለካ ናዝ፣ ኣብቲ ባህሊ ናይ ተጋድሎ ክብል ከለኹ ሲ፣ ነቲ ሽግር ብምርድዳእ ክፍታሕ ኣለዎ ዝብል እምነት እንዲ ነይሩ። እወ። ዳርጋ 3 ዓመት ወሲዱልና ማለት እዩ፣ ንኽንረዳዳእ ማለት እዩ። ሕጂ እቲ ጸገም እንታይ መስለካ፣ እቲ ናይ ፋሉል ዝነበረ ሕቶ ወይ ከዓ መግለጺ፣ ገብረ ህይወት እውን ጠቒስዋ ነይሩ። ብሓፈሻ ሕጂ እዚ ናይ ዒራቕ፣ ናይ በዓስ፣ ናይ ኣኽዋን ምስልም ተኽለ ጽቡቅ ገይሩ ገሊጽዎ። ግን ኣብቲ ሜዳ ከለና በዓስ ኢልካ ወይ ዒራቕ ኢልካ ወይ ስዑዲ ወይ ዓረብ ወይ ገለ ኢልካ ወይ ከዓ ኣኽዋን ምስልም ኢልካ ኩሉ ተጠቕሊሉስ ኣብታ ሃይማኖት እያ ትመጽእ ነይራ፣ ምስልምና እያ ትመጽእ። ብኸምኣ እያ ትግለጽ ነው። ሕጂ ኣጽኒሑልና እንዲ እቲ ንሰልፊ ናጽነት ዝተኸለ ኣካል ሪኢኻ ብምስልምና ስለ ዝኸሳ ነታ ውድብ ከምኡ ኢሉ ቀጺሉ ማለት እዩ። ሕጂ ዝኾነ ይኹን ነገር ምስተን ናይ ሃገራት ኣዕራብ ተተሓሓዘ፣ ዝምድና ድዩ፣ ገለ ድዩ፣ ገለ እንዳተራእዩ ኣይበልናኩም እንዶ፣ ምስዞም ኣስላም ትብል ኩነታት ትመጽእ ማለት እዩ። ሕጂ እንታይ ክብል ደልየ መሰለካ? እቲ ናይቲ ተጋዳላይና፣ ዝቐርብ ዝነበረ ኣኼባታት ሕቶ ማለት እዩ። መሪሕነትና ሲ ኣድሓርሓሪ ኣስላም ከም ዝኾነ ይብሉኻ። ሕጂ እንታይ ኢኻ ትብል? እዚ ካብ ዘይምርዳእ ዝነቐለ እዩ። ሕጂ ነዚ ንኸነረድኦም ሲ ንኽእል ኢና ኢልካ ኢኻ ትብገስና። ሕጂ ጸገምና እንታይ ነይሩ? ኣቐዲመ እውን ጠቒሰያ ነይረ። ሕጂ ኣብነት ካብ ገዳይም ተጋደልቲ ንወልደላዊት፣ ከም ወልደላዊት ሰባት ነይሮም እንተዝኾኑ ኣብቲ ዝተፈላለየ ክፍሊ ምሕደራሲ ክንደይ ሽግራት ምስ ተፈትሓልና ነይሩ ኢሎም ኢለካ ነይረ። ኣንተ ወይ ኖ፣ ጠቒሰያ? ክንመጾ ኢና ንሱ። እዚ ኖ፣ ኖ፣ ማለት ሕጂ ከምኡ እኮ፣ ምስ እኮ እዩ ዝመጽእ ሕጂ ኢኻ። ሕጂ እንታይ ክኸውን ምሰለካ? ንትግራይ እንዳሰገርካ ከለኹም ተዛረብክዎ ዘረባ እዩ እዚ። እወ፣ ሕጂ ነዚ እንታይ ጠቕሶ ዘለኹ መስለካ? ኣብቲ ውድብ፣ ነቲ ናይቲ ውድብ መትከላት ክቃለስሉ ብእምነት ዝተዳለዉ ልዕል ዝበሉ ካድራት ይኹን መራሕቲ ጸገማት ነይሩ ማለት እዩ። ያ? ሕጂ ነዚ ሰራዊትና ኣነሲ ክሳብ ሕጂ ታሽሙ ዝኣምነሉ ነገር እዩ። ብዙሓት ነቲ መትከል ናይቲ ውድብ፣ ነቲ ጉዕዞ ናይቲ ውድብ ከምቲ ንሳቶም ዝኣመኑሉ ዓው ኢሎም ኣብ ቅድሚ ተጋዳላዮም ከእምኑ ዝቃለሱ ነይሮም እንተትኾኑ፣ ኣብቲ ናይ ፋሉል ምውቃዕ ምተበጽሐ፣ ኣብ ፋሕፋሕ ምባል ምተበጽሐ። እቲ ውድብሲ ተጠራኒፉ ኣብቲ ናይቲ ጉዕዞኡ ከምቲ ዝበሎ ገብረሂወት ኖ መደባቱ ኩሉ ዴሞክራሲያዊ ኮይኑሲ ነቶም ንዕኡ ኣብ ተግባር ንምውዓል ዝተዋፈሩ ግን ጸገማት ነይሩና ይብል ገብረሂወት። እዚኣስ 50 ካብ ሚእቲ ሓቂ እያ ብለካ ነው እዛ ዝብላ ዘሎ ገብረሂወት። ሕጂ ንሕናሲ ብቑዓት ኣይነበርናን። ብጸጥታ ኣይኮንካን ትፈትሖ ነዚ ከምዚ ዝኣመሰለ ምንቅስቃስ ናጽር ኢኻ። ማለትሲ ኦፍ ኮርስ ኣብቲ ናይ ሰልፊ ናጽነት በዓል ህዝባዊ ሓይልታት ገለ መለ ከምኣ ነይራ እታ ሕጊ፣ ንዝኾነ ርእሱ ከልዕል ዝፈተነ ኣብኣ ከሎ ርእሱ ከም ዘድንን ትገብሮ ማለት እዩ። ኣብቲ ገድሊ ሓንቲ ኤርትራ ግን ብጸጥታዊ ዓይኒ፣ ነቲ ፖለቲካዊ ምንቅስቃስ ማለት እዩ፣ ኖ? ብጸጥታዊ ዓይኒ ገገፊጥካ ምእሳር፣ ክሳብ 10 ኮንካስ መእሰሪ ቦታ ከማን ኣይትረክብን። በርከ ብዙሕ ነይሩ እቲ ከምኡ ኣተሓሳስባ ዝነበሮ ተጋዳላይና። ኦኬ። ተረዲኻኒ? ያ፣ ሕጂ እታ ቃልስስ ኣብ ምርዳእ እያ ትምርኮስ ነይራ ማለት እዩ። ራይት፣ ታንክ ዩ። ክቡራን ሰማዕትና፣ ስጋዕ ሕጂ፣ 2 ሰዓትን 10 ደቂቕን ተዛሪብና ኣለና። ሓው ሰመረ ፍሳየ ሓርበኛ በስተኽእሎ መጠን ይብርሃልና ኣሎ። እቶም ትሓስቡ ዘለኹም ከምኡ ጽቡቕ ኣለኹም። 2 ደቂቕ፣ ናይ ሙዚቃ ሰሚዕና ካልእ ጉዳይ ስለ ዘሎ ኣብዚ ኦፊስ፣ ብድሕሪኡ ቀጻላይ ሕቶታት፣ ብዛዕባ ገብረሂወት ዘቕረቦ፣ ተኽለ ካሊፎርኒያ ዘቕረቦ እውን ክምልሰልና ከፍትና። ሕጂ በዛ ሙዚቃ እዚኣ ንዘናጋዕ። ዓቢ ገረብ ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊት ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃዎ ሰላም፣ ምስጋና ንዓኹም ፍስሃዎ ሰላም። ደርሆ ነቆ፣ ነታ ደርሆ ነቆ፣ ህይወቱ ንሓፋሽ ዘይበቆ፣ ዘይበቆ። በዓል ሓቦ፣ በዓል ድልዱል ሕቆ፣ ድልዱል ሰረት ህዝቢ ዝነደቆ፣ ዘማመቆ። ገረብ ኢኻ ገረብ ሓይሊ ፍቕሪ፣ ደው ተበለ ጽላል ተወደበ ቁሪ። ገረብ ኢኻ ንቑሕ ዘይደቃሲ፣ ንፍትሒ እምበር ዘይደለየ ቁርሲ። ገረብ ኢኻ ወኪል ንባይቶ፣ ምስሊ ሃገር፣ ሃገር ዝወለዶ። ገረብ ኢኻ ወኪል ንባይቶ። ሰላም፣ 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 ዓቢ ገረብ ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊ ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሓዎ ሰላም። 88.1 FM ድምፂ ኤርትራ ቃለ መጠይቕ ምስ ሓርበኛ ሰመረ ፍስሃየ ተጋዳላይ ናይ ሓርነት ነበር ዝካየድ ዘሎ ዝርርብ እዩ። መተሓሳሰቢ፣ ሎም መዓልቲ ናይ መጨረሻ ናይ 2016 ፕሮግራምና እዩ። ዳብዚኣ ሓሊፍና ንጃንዋሪ 8 ኢና ንራኸብ ማለት እዩ። ክልተ ሰሙን ዝኸውን ኣብዚ ቦታ የለኹን። ኢን ቢትዊን ከምቲ ዓንቶ ወይ መተሓሳሰቢ ዝሃብክዎ ብዛዕባ ናይ ሓውና ተስፋይ ተኽለዝጊ ክዛረቡ ዝኽእሉ ሰባት ተደኣ ሃልዮም ግን ዋላ መገሻና ገዲፍና ክንመፁ ንኽእል ኢና። Provide communicate with me። ቅድሚ ሕቶ ምእታወይ ሓደ ሰብ ኣእትየ ኣለኹ። ኣብ ላይን እተይካ ዘለኹ መን ክብል? ኣነ ሕድራይ። መርሓባ ካፖ። ያ፣ thank you። እዚ ዕላል ስኒ፣ ኩሎም ዝካፈሉ ዘለዉ ዋላ ሓውና ሰመረ፣ ጽቡቅ ተተሓሒዝኩሞ ኣለኹም። እቲ ናይ ግድነት ኣይኮነን ኩሉ ግዜ ብሓደ ክትሰማማዕ። እቲ ዕላል ግን ጽቡቅ፣ ተኸታቲልካ ክትከይድ ከሎ ብጣዕሚ ደስ ይብል። ኣነ ኣብዚ ድሕር ኢለ ኣትየ ኣብዛ ካብ ተኽለ ዝዛረበላ ዝነበረ ግዜ ቅድሚኡ ትዕልዎ ነበርኩም መሰለኝ። ክልተ ተኽለ ነይሮም፣ ተኽለ ካሊፎርኒያ፣ ተኽለ ተመስገን። ካሊፎርኒያ፣ ኦኬ። ዋላ ተኽለ ተመስገን እውን፣ ሰሚዐ እየ። ሕጂ እንታይ ይመስለካ? ታሪክ እንዲና ንዛረብ ዘለና፣ ሕጂ ንሓደን ንሓደን ንሓብኣሉን ንድግፎን ዘለና ኣይግባእን። ንስንድ ኢና ዘለና፣ ታሪክ ሓቅን ምዝራብ፣ እወ። እዚ ናይ ፋሉል ይኹን፣ ናይ በዓት ይኹን፣ ናይ ገለ ይኹን፣ እቲ ክንገልጾ ከለና፣ እቲ ውድብ፣ ብፍላይ ኣብቲ ናይ ፋሉል፣ መንቀሊ ፋሉል፣ ናብ እንዳሓረ እንዳሰዓበ ዝመፀ ጠንቅታት፣ ክንሪኦ ከለና፣ ኣነ በቲ ጸጥታ ሸነኽ እየ ዝሪኦ። ስጋብ ሕጂ እቲ ንውድብ ጀብሃ ከጋዕንዋ ዝተበለ ውሽጣዊ ሰልቲ እዩ ይብል። ውግእ ሕድ እዚ ጅግና ህዝብና፣ ኣብ ማእከል ተጋደልቲ ኣትዩ ጠጠው ምስ ኣበሎ፣ ተጋደልቲ ክራኸቡ ጀሚሮም። እቲ ሓጎስ ዝነበረ፣ ብፍላይ ብጀብሃ ዝነበረ ተጋዳላይ ብጽቡቕ ተቐቢልዎ። በቲ ሓደ ሸነኽ ግን መሊስካ ነቲ ምርኻብ ብውሽጢ ውሽጢ ናይ ምጅናድ፣ ኣንጻር ጀብሃ ምጅናድ ተጀሚሩ ማለት እዩ። ሕጂ ሓደ ነገር ኣብቲ ክንራኸብ ከለና ህዝባዊ ግንባር ሒዞሞ እንደኸዱ ኣብ ጁበአ እናእሽቱ ብኢድ ተጻሕፋ ናይ ክንዲ ናይ ዋለት ሳይዝ ዝነበረ ፖለቲካዊ ትምህርቲ ንተጋደልቲ ኣብ ጅቦኦም ሒዞም ይኸዱ። ድሓር ንገለገለ ካባና ክህቡና ጀሚሮም ማለት እዩ። ፈቲናዮ ነቲ ክስታያት ከምዚ ቤዝድ ናብ ዳርጋ ናይ ኣብ ሬድ ቡክ፣ ኣብ ናይ ቻይና ዝምባለ ዝተበገሰ እዩ። ግን ኣብ መንጎ ኣብቲ ነቲ ናይ ጀብሃ ታሪክ ድዋዕዋዕ ደብሎ ጽሑፋት ነይሩ። ኣብቲ ጽሑፍ ሕጂ ሓንቲ ካብተን ዝነበራ ንዓወቶ ክገልጾ ከሎ ደም ሰብ ዘይጸገበ ዕሉል ሽፍታ ዝብል ክሳይ ነይርዎ። ብኡ ዝተመስረተት እያ። ግን ክትሪኦ ከለኻ ዳሓረይቲ ናይ ዓወተ ታሪክ ግን ኣንጻሩ እዩ ነይሩ ማለት እዩ። ካልእ ዓይነት ሓይሊ ነይሩ። ሕጂ እዚ ኣብ ጁባታት ናይ ተጋደልቲ ናትና ክበዝሕ ጀሚሩ። እዚኣ ንእሽተይ ቀያሕ ከም ኖትቡክ ትመስል ኢኻ ትዛረብ ዘለኻ። ንእሽተይ ኖትቡክ እንድያ። ብዙሕ ፔጅ ዘለዋ። ብዙሕ ፔጅ ዘለዋ ኦኬ፣ እያ። ያ። ልክዕ ክንዲ ሳይዝ ናይ ዋለት እዩ ዘለዋ። ያ። ሕጂ እቲ ጽሑፍ እቲ ገሊኡ ከም ጽቡቕ ነገር ክውሰድ ጀሚሩ። ኣብ ጁባናትና ኸዓ ተተቐዳዲሓ ተቖርጻ ነታ ጥራዝ ኣርጉድ ኣቢልካ ክትበዝሕ ጀሚራ። ደሓር ኣብ ርብዳ ኣትያ። እዚ ትብልዎ ዘለኹም በዓል ሰመረ ዝብሎ ዘሎ በቲ ደጋዊ ነገር ኮይኑ፣ ብውሽጢ ግን እዚ ሰልክታት እዚ ነይሩ ማለት እዩ። እቲ ውድብ ኣብ ውሽጡ ገለ ይኣትዎ ነይሩ። ደሓረይ ካብ ርብዳ ሰብ ፋሕ ኢሉ ምስ ተበለ፣ ንሕና ምስቶም ኣብ ኮለንተባይ ናይ ጸጥታ ሰሚናር ንወስድ ዝነበርና፣ ፖለቲካዊ ቤት ጽሕፈት ከኣ ጥቓና ነይሮም። እዚ ክትዓት ናይ ሓምድ ዓወት ተጀሚሩ። ደሓር ካብቲ ጽሑፍ ኣብ ጁባታት ናይ ሰብ ዝነበረ፣ ስኡል መልኣከን ኢብራሂም ዓሊ ኑርን ዝመርሕዎ ኣኼባ፣ እዛ ዘረባ እዚኣ ትመጽእ፣ ናይዛ ጽሕፍቲ እዚኣ ትመጽእ። መልኣከ ደሓር ጠጠው ኣቢሉ ንኹሉ፣ ኩሉ ሳንጣታት ኣብዚ መዓስከር ዘሎ ይፈተሽ ምስ ተባህለ፣ ካብ 10 ንላዕሊ መጽሓፋት ተረኺበን። ካብዞም 50 60 ንኸውን ሰባት፣ ካብ 10 ንላዕሊ እተን ኖትቡክስ ይርከባ ማለት እዩ። ሕጂ፣ ገለገለ ሰባት ይእሰሩ ከማን፣ ሽዑ መዓልቲ ይእሰሩ። ደሓረይ ስኡል መልኣከ፣ ብፍላይ ሓደ ወዲ መልኣከ ባዕሉ ዝልእኮ ዝነበረ ነስመራን ንገለን ብክስታይ ከም ብትውልዲ ከማን ወዲ ዓዱ ንመልኣከ ዝዓይነቱ ሰብ፣ ብተሪር ይእሰር። ደሓር ንዓና ይነግረና፣ ኣብ ከተማ ስለ ዝኣቱ ዝነበረ እቲ ወዲ መጺኡ ስኡል መልኣከ፣ እንታይ እዩ እዚ መጽሓፍ እዚ? እንታይ እዩ እዚ ወረቓቕቲ እዚ? ደሓር እቲ ታሪኽ ይነግሮ። ከም ጽቡቕ ተታሒዙ ኩሉ ሰብ የንብቦ ስለ ዝነበረ፣ ኣብ ርብዳ እውን ብስርዓት ንዓኣ ሒዞም ይምክትዎም ነይሮም ንገለገለ ተጋደልቲ። እዋ። ንገለገለ ካድራት ማለት እዩ። ሕጂ እዚ መሪዙ እዩ፣ ብዙሕ ሰብ መሪዙ እዩ ማለት እዩ። እቲ እንታይ ዝበሃል? ደሓር ኢለዮ፣ እቶም እዚ ስለላ ኣይኮነን፣ እዚ ተመሪዙ እዩ ሰብ ከም ዴሞክራሲያዊ ምንቅስቃስ፣ ዴሞክራሲያዊ መጽሓፍ ተባሂላ እዚኣ ኖትቡክ ንክንደይ ሰብ መሪዛ እያ። እዚ ከሎ እቲ ናይ ካልኣይ ውግእ፣ ካልኣይ ሃገራዊ ጉባኤ ምስ ተገበረ፣ ኣብቲ ውሽጢ ከም ጉባኤ ኩሉ ዓይነት ዝንባለታት ነይሩ፣ ኩሉ ዓይነት ዓሌታት ነይሩ። እዚ ደስ ዘይበሎ፣ በቲ ውጽኢት ዘይተሰማምዑ ገለ ምትእስሳራት ኣብ ባርካን ኣብ ከሰላን ገለ መለታት ተገይሩ። እቲ ዝንባለ ከኣ ንላዕሊ ገጹ እዩ ዝይድ። ሕጂ ኣብቲ ኣተኣላልይኡ ሽግር ኮይኑ። ኣብ ኣተኣላልይኡ፣ ኣብዚ ሕልኩም ደኣ ዘረባ እምበር፣ ንምሳሌ ኣብ ሰሓርትን ኣብ ብሰሜን ዓዘጋታት ዝነበርና ኩሉ እንታይ ዝበሃላ፣ እቲ ሕቶታት፣ ነታ ውሽጣዊት መጽሔት ዝመጸት ውጽኢት ናይቲ ኣኼባ፣ ትርጉም ናትና ትርጉም ክንህበላ ጀሚርና፣ ካብቲ ዝጸንሐ ቫያስ፣ እዚ ፊተ ፍርዲ ማለት እዩ። ኣብዚ ክኸውን ከሎ፣ እንዳተኾነ ከሎ፣ እንዳኸደ ከሎ፣ ስዉእ ተስፋማርያምን ስዉእ ገረብርሃን ዘርአን በቲኦም ተጋደልቲ ኣብ ተዓዘጋ ይእሰሩ ማለት እዩ። ስዉእ ተስፋማርያም ናይ ዜና ፈጻሚ ሽማግለ እዩ ነይሩ። እቲ ሓደ ከዓኒ ናይ ሸሞንተ ወኪል ናይ ጸጥታ እዩ ነይሩ። ተስፋማርያም ወልደማርያም ኢና ንብል ዘለና። ተስፋማርያም ወልደማርያም። ኦኬ። ድሓር ንዑ ግደፉ፣ ፍትሕዎ። ሕጂ እዚ ናይ ኣስላምን ደይ ኣስላምን፣ ገለ ዘይኮነ ዝንባለታት፣ ኢንፋክት፣ ነቲ ነገር ዘባልሕዎ ዝነበሩ ኣብቲ ግዜ እቲ ኣብቲ ሰዓት እቲ ስለ ዝነበርኩ፣ ትግርኛ ዝዛረቡ ሰባት እዮም ዘባልሕዎ ነይሮም ከማን። ሕጂ እታ ጸዓዘጋ ትኽበብ። ጸዓዘጋ ትኽበብ፣ ጅግና ሓምድ ማሕሙድ ነይሩ። ካብቶም ሽማግለ ኩሉ ግዜ ካላሽን ምስ ዓጠቐ፣ እሱ ዋላ ሓንቲ ሓድሽ ነገር ኣይኮነን። ንኽኣልይዎ ከም ሽማግለ ሓምድ ማሕሙድ፣ ዑስማን ዓብደልቃድር ብህይወቱ ኣሎ፣ and ስዉእ ኣብርሃም ተኽለ። ገለ ገለ ሰባት ግን ነቲ ነገር ከጋድድዎ ዝደልዩ ሰባት ነይሮም ማለት እዩ። እንኳዕ ኣብቲ ሽማግለ ኣይኣተዉ። ንሕና እዚኦም ናይ ከተማታት ዝነበርና ኣብ ሓንቲ ገዛ ከለና፣ I guess ዘምህረት ሸይን ምስ ወፀ ንደገ ገፁ ኣጊት ይብልዎ። ተኸቢቡ ኣሎ እቲ ዓዲ ማለት እዩ። ብመን እዩ ተኸቢቡ ዘሎ? ብጸላኢ እዩ ብሻዕብያ? ናብቲ ቤት ጽሕፈት ናብ ዝበረቶም ምስ ከድና ሓደ ካብቶም ናይ ቤት ጽሕፈትና ሕጂ ሽሙ ከጽንሖ እየ። እንታይ እዩ ዝኸይድ ዘሎ ገለ መለታት ኢልና እንተሓተትና ሕጂ ሽዑ ካብ ኣዲስ ኣበባ ድሕሪ ናይ መንግስቱ እዚ ተሃሪሙ፣ ዝመፁ ከዓኒ በዓልቱ፣ ጎይትኦም ለባሲ፣ በዓል ተስፋይ፣ መሓሪ ተስፋይ፣ ካብ ቤት ማእሰርቲ ካልኣይ ዝወፁ ከዓ በዓልቱ፣ ሳልሕ በላይ ገለ ምንታት ነይሮም። ክንካታዕ፣ ሓቢርና፣ ነቲ ኣብኡ ዝነበረ ሓላፊ ከድና እንታይ ኮይኑ ገለ እንተበልናዮ፣ ንስኻትኩም ከም ምሳና ዲኹም ምስኦም ገለ ዝብል፣ ንሕና ሃንደበታዊ ክሳብ የብለና። ደሓር፣ ስው ጎይትኦም ሕሮ እዚ ቀልጢፉ ዝረስን ሰብ ስለኾነ፣ ንምንታይ ኢኻ ምሳና ዲኹም ምስኦም ትብሉ? ከምዚ ገይሮም ኣሲሮም ኣለዉ። ክልተ ተጋደልቲ ኣባላት መሪሕነት፣ ሕጂ ንስኻትኩም ከዓ፣ ምሳና ዲኹም ምስኦም? ንሕና ተጋደልቲ ናይ ተጋድሎ ሓርነት ኤርትራ ኢና፣ እንታይ ከም ዝኸደ ግን ተገለጽካልና የብል። ኣብ ዘለኹሞ ጸንሑ ገለ ይብለና ማለት እዩ። ሕድራይ ግን እጂ መዕጸዊ ክትገብረሉ ኢኻ። ሰብ ጽበ ኣለዎ። ሕጂ እንታይ እቲ ነገር፣ ገለ ዘባልዑ ክላሽን ሒዞም ዘይፈልጡ ከም ጣዕጣዕ ክብሉ ዝጀመሩ በዓል፣ ዑስማን ዓብደልቃድር ንገዛ እርሱ ምስ ኣብርሃም ተኽለ ዋላ ቁምቡላ ዋላ ቡምባ ከማን ኣብ ኢዶ ጃኬቶም ጥርሓ ክፉፎም ጥርሑ ከኣልዩ ይኸዱ ነይሮም። ዋላ፣ ሓምድ ማሕሙድ ከኣልዩ ይፈትኑ ነይሮም ማለት እዩ። ገለ ሰባት ከዓ ደባርሑ ነይሮም። እቲ ነገር ግን ድሓር ድሕሪ ክንደይ ምምልላስ እቲኦም ከኣብዩ እቶም ከብሉ ኣብ መንጎን፣ ክፉፍ ናይ ተስፋ ማርያም ሒዙ ሓደ ሽሙ ሕጂ ኣይጠቕሶን እየ፣ ፍንጣሕጣሕ ክብል ኣብቲ እንዳ ሻሂታት ጀሚሩ ኣነን ዘምህረትን ከማን ንምክኖ ንምክቶ ዝትገብሮ ዘለኻ ጌጋ እዩ። እሞ ንስኻትክን ንተስፋ ማርያም ከተድሕና እንድሕር ክኢልክን ኣብኡ ንሪአክን ገለ ዝብል መልሲ የብል። ሕጂ ኣብቲ ኣተዓላልያ እንዳጸገመ፣ እንዳጸገመ፣ እንዳጸገመ እቶም፣ ሕሉፍ ጀብሃውነት ንሕና ኢና ገለ ዝብሉን፣ እቶም፣ ሕቶ ዘለዎምን እዚ ክላሽ ይለዓል። ኣተዓላልያ ግን፣ ከምቲ ኣብርሃም ተኽለን ዑስማን ዓብደልቃድርን ሓምድ ማሕሙድን ዝገብሮ ዝነበሩ ልስሉስ ኣቀራርባ ክንዲ ዝኸውን ካልእ፣ ተረርቲ ነገራት፣ ንተጋደልቲ ክወርድ ጀሚሩ ማለት እዩ። ሽዑ እቲ ሕጂ እቲ ሶልኪ ሰብ ድሓረይ ክንሪኦ ከለና ካብቲ ውድብ ህዝባዊ ግንባር ዝመፀ ሶልኩታት ገለገለ ፋሉል ጸረ ገድሊ ዲኻ ክትከይድ ደለኻ? ናብ ጸረ ገድሊ ክትከይድ ደለኻ? ኪድ እንዶ ገለ ምንታት እናተባህሉ፣ ብገርሂ ይዝለፉ እሞኒ ከይፈተው ናብ ህዝባዊ ግንባር ዝኸዱ ክንደይ ጀጋኑ ዝፈጥኑ ኣለዉ ማለት እዩ። ስለዚ ኣነ እንታይ እየ ዝብል ዘለኹ፣ እቲ ሶልኪ እዩ መጀመርታ 75 ዓመተ ምህረት፣ ካብ ህዝባዊ ግንባር ዝተጻሕፈት ፖለቲካዊ ትምህርቲ ንተጋደልቲ ትብል ኣላትና ከማን ምሳይ። እዚ ትንቢት ኢሳያስ እናበልና ነላግጸላ ነርና። ጀብሃ ከምዚ ተፈንጢሓቶ ዘላ ክትፍንጣሕ ከም ዘለዋ ይእምት ነይሩ። True. እዚ ክእመት ከሎ እንታይ ስለ ዝኾነ እዩ? ኣብ ድላዩ ኣብ ውሽጢ ጀብሃ ዝኣክል ናይ ስለላ ካብ መሪሕነት ክሳብ ካድራት ክሳብ ተራ ዝኣክል ሰልኪ ስለ ዝኣተወ እዩ። ሕጂ እቲ ሰልኩታት እቲ ጠንቂ ደምፀ እቲ ገሊኡ ተጋዳላይ ዝሓትት ነበረ ፋሉል ተባሂሉ ዝተበለ ብቕንዕና እንዳሓተተ ካብቶም ኣለይቲ ዝበሃሉ ሓለይቲ ናይ ጀብሃ ዝመስሉ ግን ኣብቲ ሰልኪ ኣብቲ ናይ ደገ ሰልኪ ኣብ ውሽጢ ጀብሃ ዝነበሩ ኮይኖም ንሰብ ከም ዝሃድም ይገብርዎ ነይሩ ማለት እዩ። ኤኒወይ ኣብዚ ሕልኩም ዘረባ ኦኬ። ኣነ ስጋብ ሕጂ ክሳብ መወዳእታ እታ ጀብሃ፣ ኣብዚ ኩሉ ዓነውነው ዘብፅሐ ውሽጣዊ ሰልፍታት ናይ በዓት ድዩ፣ ናይ ኾና ሙስሊሚን ድዩ፣ ናይ ራሻ ድዩ፣ ናይ ኣሜሪካ ድዩ፣ ናይ ገለ መለታት ኩሉ ዓይነት ዝምባሌታት ነይሩ እዩ። እቲ፣ ሕጂ ብኸምኡ ክንሪኦ ከለና፣ እቲ ዳሕራይ ከተጸብቕ ዲኻ ከተብል ዝወሃብ ትንተናታት፣ እቲ ነገር፣ ውሽጣዊ ሰልፊ እዩ እቲ ቀንዲ፣ ፈናጢዋ። ኣብዚ ሕልኩም ኣለኹ ካልእ መወሰኽኩ፣ ደሓን ንኻልኦት ዕድል ደሓን ኣብዚ Thank you. ክቡራት ሰማዕትና ሓደ ሓታታይ ኣሎ ከእትወካ እየ። ኣቲኻኒ ኣለኻ ንዓይ። ኦኬ፣ እትየካ ኣለኹ። ስኒትና.com እብል ኣሎ። ብዛዕባ እዚ ሕጂ፣ ሓው ሕድራይ ክዛረቦ ዝጸንሐ፣ The Red Book ትብል፣ go to the documents ኣብ ስኒትና.com ኣለኩም፣ ክትረኽብዎም ከተንብብዎም ትኽእሉ ኢኹም። ኣሜዚንግ። ናይ ክንደይ ዓመታት ኣነ እዚኣ ዝረኣኽዋ 38 ዓመት ክኸውን ይኸውን። I don't know። ስቲል ዮሃንስ ጸጋይ ኣብቲ ስኒትና.com ተዳ ኣቲኹም ክትረኽብዋ ትኽእሉ ኢኹም ይብለና ኣሎ። I thank you። ሕድራይ፣ I mean፣ ዓይልኣብ ጥዕና ኣዘራርባ ሓቀደ? እወ፣ ኣነ ኦኬ፣ go ahead፣ ሶሪ፣ ዋላ ሓንቲ ዳርጋ ኣይሰማዕኩን። ሕጂ ንሕድራይ ክሰምዖ ጸኒሐ። እሞ እንድሕር ዘይሰሚዕካ እንታይ ከም ትብለኒ ይፈልጥን እየ። አ? እንድሕር ዘይሰሚዕካስ እንታይ ከም ትሓትት ኣይፈልጥን እየ እብለካ። እሞ ደን ስቕ ኢልካ ስማዕ። No, if it makes sense፣ እምበረ ካብቲ ዝሰማዕካዮ። ካብቲ ሕድራይ ክዛረቦ ጸኒሐ ምስኡ ክኸይድ። ኦኬ፣ ኦኬ። ኦኬ፣ ብመጀመርያ ግን፣ ብመጀመርያ፣ ቁሩብ ክእረማ ዘለወን ነገራት ኣለዋ። ምናልባት፣ ሰመረ እንተ ደኣ ኣሪምዋ ኮይኑ፣ thank you። እንተዘይኮይኑ ግን፣ ኣብ ካልኣይ ሃገራዊ ጉባኤ 60 ዝኣባላታ ሰውራዊት ባይቶ ተመሪጾም ትብል 41 ኮይና ናይ ቁጽሪ ኢና ንዛረብ ዘለና። ኦኬ። እወ፣ ኖ፣ ኖ፣ ለካሲ እቲ ካልእ ዝሰምዖ፣ እቲ ትፈልጦ ፈልጦ እንድዩ፣ እቲ ዘይፈልጦ ግን ክፈልጦን ማለት እዩ። ኦኬ። ካልእ፣ እታ ናይ ኣብ ጉባኤ፣ ከም ተዓዘብቲ ኮይኖም ኣትዮም ዶ ኣይኣተውን ገለ ዝበሃሉ፣ እቶም ኣባላት በዓስ ናይ ዒራቕን ናይ ሶርያን እዮም ማለት እዩ። ኦኬ። ኦኬ። ሕጂ ኣብቲ ካብዚ ሕድራይ ክዛረቦ ዝጸንሐ ተበጊሰ ቁሩብ ክዛረብ እየ። ብመጀመርያ፣ I hope ብዙሓት ሰብ ሪኦማ ኮኑ፣ ኣብ ዌብሳይታት እውን ወፂኣ ነይራ። ካብ ኣባላት መሪሕነት ናይ ተጋድሎ ሓርነት ኤርትራ ነቲ ዝነበረ ኩነታት ዝቃወሙ ዝጸሓፍዎ ጽሑፍ ኣሎ። ስለማ ኮኑ ኣብ ዌብሳይታት እውን ወፂኣ ነይራ። ካብ ኣባላት መሪሕነት ናይ ተጋድሎ ሓርነት ኤርትራ ነቲ ዝነበረ ኩነታት ዝቃወሙ ዝጸሓፍዎ ጽሑፍ ኣሎ። ስለምንታይ ተበጊሱ፣ ስለምንታይ፣ you know፣ ናበይ በጺሑ፣ መን እዩ እቲ ቀንዲ፣ ነቲ ጉዳይ ዘሳውሮ ዝነበረ፣ እዚታት ዝተጻሕፈ ኣሎ። ኣድላይ እንተ ደኣ ኮይኑ ዳሕራይ ግዜ ከቕርቦ እኽእል እየ። ካልእ እቲ ዝነበረ ኩነታት ሕጂ፣ ሕድራይ ክዛረብ ጸኒሑ፣ ንዓይን ጥራይ ሰሚዐ፣ ካብአን ተበጊሰ ሓቁ እዩ። ሕድራይ ኣገባብ ኣተኣላልያ ዜሮ እዩ ነይሩ። ብጀካ ስዉእ ዓብደልቃድር ረመዳን፣ which is ተጋድሎ ሓርነት ኤርትራ ዘይኮነስ ኤርትራ ሉዝ ዝገበረቶ መራሒ። ኦኬ፣ ብጀክኡ ንሱ ግቡእ ስጉምቲ ወስድ ነይሩ እዩ። ነቲ ዝእለ ከኣ ከም ዘለዎ ከኣ ኣኣልዮ ነይሩ እዩ። ሓመድ ማሕሙድ እውን ብወገኑ ፍትን ነይሩ እዩ። ንኣብነት ኣብ ቁጽሪ 8 ዝነበረ፣ መጀመርያ 75 እየ ዝዛረብ ዘለኹ፣ ዝነበረ ክኣልዮ ፍትን ነይሩ፣ ብጽቡቕ እውን ኣሉ ነይሩ። ብዝተረፈ ግን እቲ ምንቅስቓስ እንዳኸደ እንከሎ፣ ቅድም ቅድም ሰራዊት ነቲ ምንቅስቓስ ሓሊፍዎ ከይዱ ጸኒሑ። ምኽንያቱ ብዙሕ ሽግራት ስለ ዝነበረ፣ ብዙሕ ሕቶታት ስለ ዝነበሮ እቲ ሰራዊት፣ ሕቶታቱ ብግቡእ እምለሰሉ ይነበረን። ኣብ ክንዲ፣ you know፣ ነቲ ዘሎ ሽግራት ፈቲሕካ እቲ ሰራዊት ኣብ፣ you know፣ ኣብቲ ውድቡ ከም ዝጸንዕ ምግባር፣ እንትንፎ ዶ ጂም ገለ ምልታት ገለ እንዳበልካ፣ ብዙሕ ዘድልን ዘየድልን ዘረባታት እንዳገበሩ ነቲ ኩነታት ክንዲ ዝሃድእ ኣሳውርዎ ነይሮም። እዚኣቶም ድማ ልክዕ ወታደራዊ ጽሕፈት ዝመጽእ ዝነበረ እዩ፣ ፍሉጥ እዩ። ካልእ እንታይ እየ ክብል ደሊ፣ ንኣብነት ዓንተወይ ቁሩብ ሰሚዐዮ ነይረ ንሰመረ፣ ኣብ ኩሉ ምሕዳራት ከምዚ ሽግራት ክዋነፍ ከሎ፣ ኣብ 9 ግን ኣይነበረን ዝበለ ኮይኑ ተሰሚዑኒ። ተተጋግየ፣ I hope ትእርመኒ ሰመረ። ክእርምዎ ክኢሎም ኢሉ። ኣይነበረን ኣይኮነን። ናብኡ ዝነበረ ግን ኣብ ቁጽሪ 9 ዝነበረ ክእርምዎ ክኢሎም ዘሎ ዘረባ። እወ። እዚ ስለዚ ከዓ ኣይነበረን ኣይኮነን ዝብል ዘሎ። እወ፣ እወ፣ እወ። ደሓን ተረዲእካ ኣለኹ። ኣብኡ ክመጸካ። ሕጂ ቅድም ቅድም ኣብ ምምሕዳር ቁጽሪ 9 እንተ ደኣ ዝምባለ ኣለዎ ዝበሃል ውልቀ ይኹን ሓይልታት እንተ ደኣ ነይረን፣ ካብቲ ምምሕዳር ካብ 75 ጀሚርካ፣ ኣብ መወዳእታ ናይ 75 ካብቲ ምምሕዳር ዝቕየራ ነይረን እየን። So፣ እቲ ኩነታት ኣብ ክንዲ ብኸንዲ ክሃድኣሉ ዝኽእል ኣገባብ ዝካየድ ምቕያር ናይ ሓይልታት፣ ምቕያር ናይ you know፣ ውልቀ ሰባት እረአ ነይሩ እዩ። So፣ እቲ ገና፣ እቲ ኣገባብ ኣፈታትሓ ከምዚ ሕድራይ ክብሎ ዝጸንሐ፣ ብኹሉ ሸነኻቱ ቅኑዕ ኣይነበረን። ነቲ ሰራዊት ክንዲ ዘጋድልዎ፣ ነቲ ሰራዊት ክንዲ ዝሕዝዎ፣ ምኽንያቱ፣ ሰመረ ኣብታ ዝሓለፈት እንታይ ይብል ነይሩ? ሃገራውን ዲሞክራሲያውን ነቲ ወተሃደራዊ ሓላፊ ከም ሃገራዊ ሲ ክንቅበሎ ኣለና ገለ ብል ነይሩ እዩ። ሓቁ ነዞም መንእሰያት ምሳና ዝነበሩ ዝተሃርሙ፣ ነብሶም ከድሕኑ ኢሎም ዝወፁ ካልእ ህዝባዊ ግንባር እውን ዝወሰደቶም፣ I mean, you know፣ ኣብኣ ዘእተወቶም ነዚኦም ሲ ብግቡእ ፈቲሖሞ ነይሮም እንተዝኾኑ እቲ ሰራዊት ፋሕፋሕ ኣይምበለን፣ እቲ ውድብ እውን ፋሕፋሕ ኣይምበለን። ኦኬ፣ ሕጂ ሓይለ ንስኻ ነብስኻ ኣበይ ኢኻ ተእትዋ ዘለኻ? እስኻ ሓደ ካብቶም ብረት ዝዓጠቑ ተጋዳላይ ኣብቲ ግዜ እቲ ዝነበርካ ኢኻ። እዎ፣ እሞ ናይቶም ሕጂ ነቶም መሪሕነት ጥራይ ኢና ንዛረብ ዘለና። ንሕና ኸ፣ ንስኻ ኸ ነጻ ዲኻ ካብዚ ኩሉ ሓጢኣት? እሞ ክመጸካ እንድየ። ኦኬ። እቲ ሕቶ እኮ፣ ንዓኒ ክነግረካ ዶ? ወጠለን 149 ስለምንታይ ተሃሪምና? ኦኬ፣ ንገረና። ሕቶ ስለ ዝነበሮም ሕቶ ሓቲ ነይሮም። So፣ ተመሳሳሊ ሕቶታት ብሰራዊት ይካየድ ነይሩ እዩ። ኦኬ። ኦኬ። ሕጂ ኣብ ክንዲ እቲ ፍታሕ እቲ ኣብ ኣኼባ፣ ሕራይ፣ እዝን እዝን ተጋጊኹም፣ እዚ ተነቐፉ ገለ እንዳልካ ዝእረም እዩ። ከምኡ ከዓ ግበር ነይሩ እዩ። ከምዚ ክጠቐሰልካ ዝጸናሕኩ፣ ስዋ ዓብደልቃድር ረመዳን ወሓመድ ማሕሙድ ሲ እገብርዎ ነይሮም እዮም፣ እትርጉምዎ ነይሮም እዮም። ኦኬ፣ ኣብ ክንዲ ከምኡ ዝኸውን ግን ማህረምቲ መፅዩ፣ ፈውዶጂን ማህረምትን መፅዩ። እዚ ስለ ዝመፀ እቲ ሰራዊት፣ I'm telling you፣ 149 ሲ፣ ካብ ባርካ እንዳተሃርመት፣ ዛሕዛሕ እንዳበለት፣ እንዳወደቐት እዮም እቶም ተጋደልቲ ከይዶም። ኦኬ፣ ገሊኦም ናብ ጸላኢ ኢዶም ዝሃቡ ነይሮም። እዚኦም እቶም ፋሉላውያን ዝበሃሉ ድዮም? Yes, yes. እቲ ጠንቂ እንታይ መስለካ? ከምዛ ሕድራይ ክብላ ዝጸንሐ ኣገባብ ኣተኣላልያ ናይቲ ኩነታት ወይ ናይቲ ሽግራት ወይ ናይቲ ሕቶታት ናይቲ ሰራዊት ብግቡእ እምለስ ስለ ዘይነበረ፣ እየ። ስለዚ ጀብሃ ደክም ክኢላ። ሂቡ ማለት እዩ። ኦኬ። ኣባላት ዝኾነ ብላካፖ? ያ፣ I wish ናይ ሰመረ ሰሚዐ እንተዝኾንካ ኣብቲ ድጋሚ ክሰምዖ። ኦኬ። ከምኡ እንተኾይኑ ዋላ ደሓን ደው ኢለ ዋላ ዝዛረቦ። Alright, thank you. ኦኬ፣ እታ ግዜና ተኣክል ኣላ። ኣብ ላይን እትካ ዘለኹ መን ክብል? ኣብ ላይን ኣቲኻ ሄሎ። መን ክብል? ሄሎ፣ ኣነ ተኽለ። ካሊፎርኒያ? ያ፣ እማ፣ ሰመረ ሲ ድሕሪ ሕጂ ኣይንረኽቦን ንኸውን እሞ ሓንቲ ግን ክትረኽቦ ክብሎ ኢኻ። ዝደሊ ኣላ። ክልተ ሰሙን ጥራይ እዩ ዘሎ እምበር ደስ ዝብል። ክንረኽቦ ኢና። ወላ ሚ ነው። ያ። ኣብታ ድሕሪ 75 ናይ ሩብዳ ብዙሕ ገሊጹ እንድዩ። እቶም ሰዓብቱ ነቲ ውድብ ክቕይርዎ ኣብ ሽዱሽተ ወርሒ ነቶም ካብቶም ላዕለዎት መሪሕነት ኢሉ ዝኣምኖም ከም በዓል ሕሩይ ኮይኑ ይስምዓኒ። ኣነ እታ ከምቲ ካብቲ ኣገላልጺ እዩ። ከምዚ ንዓይ ዝርድኣኒ ግን ሕሩይ ኣብቲ ቦታ፣ ዳርጋ፣ I don't know፣ ብፍላይ ኣብዚ ናይ በዓል ባርካ ዝነበረ ሓይልታት ሓንቲ ሓይልታት ኣይነበሮን። ፎሎወርስ ነይሮሞ ድማ ኣይነበርዎን ዝፈልጦ ይብለኒ። ሓንቲ ግን ደስ ትብለኒ ክገልጻ ዝደሊ፣ እዚ ደቂ ከበሳሲ ስጋ መወዳእታ ጀብሃ ወይ ሞት ኢሎም ግንባሮም ዝሃቡ ስጋ መወዳእታ፣ you know፣ ብጣዕሚ፣ ናብ ሻዕብያ ንምኻድ ከማንሲ ዋላ ሓደ ድእግዶም ሰብ ኣይነበረን። ከምቲ ሰመረ ድገልጾ ግን ኣይኮነን። ኣነ ሓንቲ፣ ከምቲ እሱ ደስ ዝብሎ ናይ ዝሓለፈ ድገልጾ ሓደ ድፈልጦ ነይሩ። ኣብ ሃዋሻይት ኣብ 1979 እዩ። ንሱዳን ኣት ነይሩ፣ ዓይኑ እውን ዕዉር እዩ ነይሩ። I mean፣ ጋህሚ ነይርዎ ይርኢ ነበረ። ሕጂ ገለ ብሶት ኣንታ እሞ ሰላም ሰዓትካ ብኡ ጌርካ ትረፍ ኢሎሞ። ኖ፣ ኣነ ንጀብሃ ክስዋኣላ እየ። ጀብሃ ወይ ሞት ኢሉ ከምታ ዝበላ ተመሊሹ፣ I think ኣብ ቁፅሪ 4 ከም ተሰዋ ይፈልጥ። ብዙሓት ጀጋኑ ኮታ ብምሉኦም ኣብቲ ጀብሃ ዝነበሩ ኣነ ከምቲ ዝፈልጣ ዝነበረ ሓይልታት እዩ። ጽልዋ ናይ ሻዕብያ ዝበሃል ስን ኣይፈጽም ክርድኣኒ ይክእልን። እንፋት ኣብ ሓደ እዋን ዝረኣኽዎ ኣብ 1978፣ 79 መስለኒ ሻዕብያ ኣብቲ ናይ ሳሕል ቦታ ሒዞም ክኣትዉ ከለዉ ገለ ሓይልታት ከይደን ነይረን። ካብተን ዝተረፋ ግን ንምንታይ ዘይንኸይድ ተባሂሎም እቲ መሪሕነት ግን ኖ ትጋገዩ ኣለኹም ኢሉ ከም ዝሓዞም ከም ዝኣገዶም ይፈልጥ። ስለዚ፣ ካልእ መግለጺ እንተሃብካ ትሓሽ። እንታይ ኣነ ጸሪሐ ኣላ ናይ፣ መን እየ ክብሉ፣ ሰመረ። እዚ ኣገላልጻ እዚ ግጉይ ኣገላልጻ እየ ክብሎ ዝኽእል። እንተዘይኮነ ኣብታ ናይ፣ መን እዩ ክገልጽ ጸኒሐ? ኤኒሃው፣ ብዙሓት ጸገማት ነይሩ ናይ ውሽጣዊ ቅልውላው። እሱ ድማ ከምቲ፣ ስለምንሲ ኣማኑኤል ሃብተ ዝበሎ፣ ኣነ ክርድኦም ስለ ዘይከኣልኩ እየ እምበር፣ ንሳቶም ከረድኡኒ፣ እንታይ እታ ጠፊኣንታ ምስላ። ብሓጺሩ እቲ ውድብ ክርድኦም ስለ ዘይከኣለ እየ እምበር፣ ንሶም ከረድእዎ ስለ ዘይከኣሉ ኣይኮነን። ኦኬ። እንተዘይኮነ፣ ኣብታ ሕጂ ሓንቲ ጽሑፍ ጽሒፍዋ ዘሎ ብጣዕሚ ተገርመኒ፣ ኣብታ ናይ መልኣከ ተኽለ ናይ ስዉእ ገብረብርሃን ዘርኤ፣ ዘይትፈልጦ ኢሉ ጠቒሱ፣ ናይቲ ፋሉል ምምሕዳር፣ ኣሚን፣ ብምስጢር ንፋሉላዊ ምንቅስቃስ ዝመርሕ ዝነበረ ኢልዎ። እንተኾነ ግን ገብረብርሃን ዘርኤ ነቲ ሕግታት ተጋድሎ ሓርነት ኣኽቢሩ ዝቃለስ ተጋዳላይ ስለ ዝነበረ፣ ከምቶም ፋሉል ዝኾኑ ስጉምቲ ክውሰደሉ ኣይተኻእለን። ኣነ፣ ሰመረ ክሓተካ ደሊ፣ 149፣ መን እዩ ቅድመይ ጠቒስዋ ነይሩ? እንደን 1100 ኣብ ቁጽሪ 4 ስለ ዝነበረት፣ እዘን ክልተ እዚኤን፣ ሕጋዊ ሕቶታት እየን ዝሓታ ነይረን እምበሪ፣ ብረት ኣልዒለን ዝተዋጽኦ ወጥሮ ኣይነበራን። ግን በዓል ስዒድ ሳልሕ ይኹን እቶም ኣብኡ ዝነበሩ ናይ 149 ድማ፣ I think, I forgot his name። ነቲ ሕጊ ክፈጥሮ ኣይከኣሉን። እታ ቀዳመይቲ ስጉምቲ ግን እንታይ ነይራ? ብረት እያ ነይራ። ስለዚ ነዚኣሲ እታ ብረት ስጉምቲ ምውሳድሲ ቅንዕቲ ነይራ ኢልካ ዲኻ ትሓስብ? ካልኣይቲ ሕቶ፣ ናይ ገብረብርሃን ዘርኤ ንሱ ናይ ፋሉል መራሒ እንድሕር ነይሩሲ ንምንታይ ስጉምቲ ክውሰደሉ ኣይተኻእለን? እዚኣ ወደሓንካ በራይ ናይ ብሓቂ ኦኬ። ኣፕሪሺየት እዩ ብጣዕሚ፣ you know፣ እዚ 10 መዓልቲ እውን እንተወሰደ እውን፣ ኣይተጋገኹን። ኦኬ። ወደሓንካ። ኦራይት። ክቡራን ሰማዕትና፣ ኣይነ መዓስል ክትድውሉ ኣለኹም፣ ግን ገና ዘይተመለሰ ሕቶታት ስለ ዘለና፣ እንተረኪብናሉ ደኣይና ቴሌፎንኩም ክነልዕሎ እምበር፣ ሕጂ ኣብቲ ዝተሓተተ ሕቶ ዘይተመለሰ ዘሎ ክንኣቱ፣ እታ ካልኣይ ሕቶ ናይ ገብረ ህይወት እያ። ኣብ ኲናት ሕድሕድ ኣብ ቱኒዝያ ኣኼባ እንዳተገብረ ከሎ ካልኣይ ኲናት ሕድሕድ ተኻይዱ። ብዛዕባ ኣብ ባርካ ዝነበረ ሓይልታት ኣፍልጦኻ እንታይ እዩ ትብል ሕቶ ነይራ። እዚኣ ካብ ገብረ ህይወት ዝመጸት እያ። ሕጂ ንዓ ክምልስ ኢኻ ትሓተኒ ዘለኻ? እወ። ኦኬ፣ እንድሕር ክርድኣኒ ኮይኑ ብዛዕባ እዛ ዝብላ ዝሓተታ ገብረ ህይወት፣ ምናልባሽ እቲ በዓል ሰቤ ካብ ናይ በዓል ኢሳያስ ጉጅለ ምስ ተፈላለዩ፣ ብበዓል ሱዳን ገይሮም ሓይልታቶም ከእትዉ ፈቲኖም ነይሮም፣ መሰን ብባርካ። ሕጂ ተጋድሎ ሓርነት ኤርትራ ስጉምቲ ወሲዳትሎም ነይራ መሰለኒ። ኣነ፣ እቲ ትሽዓተ ነይረ ሽዑ፣ ጥራሕ ስጉምቲ ከም ተወሰዶም፣ ብድሕሪኡ ንሳቶም ካብቲ ከባቢ ከም ዝረሓቑ ኢንፎርሜሽን ነይሩኒ ማለት እዩ። ግን ጥልቕ ኢለ እቲ ኩነታት ከመይ ነይሩ፣ በየን በየን መጺኦም ብዙሕ ታሽሙ፣ ንፍልጦ የብልካን። ክገልጾ ዝኽእል ነገር የብለይን ማለት እዩ። ኦኬ። ገብረ ህይወት። ግን እታ ምስለካ በየን ነይሩ፣ ገንታ ገለ ዘይኮነ ትሕቶስ፣ እቲ ቀንዲ፣ እቲ ናይ በዓል ሳቤ ሓይሊ ክመጽእ ከሎ፣ ብወገን ተጋድሎ ሓርነት ኤርትራ፣ ካብ መሰረቱ እቲ ናይ ውድባት ምብዛሕ ኣብቲ ሜዳ ስለ ዘይትቕበሎ ዝነበረት፣ ስጉምቲ ከም ዝወሰደትሎም ዝከረኒ ማለት እዩ። ኦኬ። ተኽለ ካሊፎርኒያ ከኣ እንታይ ይብል ኣሎ? ንስውእ መልኣከ ብኢድ ናይ ተልእኾ ወይ ትእዛዝ ናይ ዓብደላ እድሪስ እዩ ተቐቲሉ። እዚ ዲሞክራሲያዊ ትብሎ ዘለኻ ሰብሲ ሰብ እንዳቐተለ ብኸመይ ዓይነት ገይሩ እዩ መቓልስቱ እንዳቐተለ ከሎ ዲሞክራሲያዊ ትብሎ? ብዛዕባ እዚ ፍልጦ ኣለካ ዶ? እንታይ መሰለካ፣ ሕጂ እዚኣ፣ ቀላል ኣይኮነትን እዛ ሕቶ እዚኣ። ናይ መልኣከ ኣቀታትላ ቀሊል ኣይኮነን። ብዙሕ መግለጺታት ከም ዘለዎ ማለትሲ ንማንም ሰብ ብሩህ እዩ። ሕጂ፣ ሰፊሕ መግለጺ ከድልዮ እዩ። እቲ ሰፊሕ መግለጺ እንታይ መስለካ፣ ካብቲ ንኮረኮን ዝኣተናሉ ግዜ ጀሚርና፣ ካብኡ እዩ ዝብገስ። ሕጂ እዚ እንድዒ ብዛዕባ ናይ ኮረኮን ክንገልጽ ኢልካ ነርካ መስለኒ፣ አ? እዎ፣ ከመይ ኢልና ግዜ እዩ። ኣተና ከምዚታት ኩሉ፣ ሕጂ ኣብኣ ክትምለሽ ይሓይሽ ይብል ኣነ። ኦኬ። ኣብኣ ሕጂ ጠጠው ነብላ እዚ እሞ ተሪፉካ ጽቡቕ ዘሎ ኣሎ። ግዜ፣ ያ። ካልኦትን በብወገኖም ታሽሙ ዘበሉ ስለ ዘለዉ፣ ኣብኣ ጠጠው ነብላ። ንተኽለ ከምቲ ዝበልካዮ ኣይትሸገር ተኽለ፣ ኣነ ድሉው እየ። ኣብቲ ዓደመኒ ሰዓት፣ ናዝ ክምልሽ ጸገም የብለይን። ኩሉ እቲ ዝፈልጦ፣ ኩሉ እቲ ዝነበርኩሉ ክገልጸልኩም እየ። ኣይትሸገር። ኦኬ። ኣለኹ። ኣብ ላይን ኣእትየካ ቦሎንቲ ዘለኻ። ቦሎንቲ ዝምልሾ ካሊእ ሕቶ እዩ። መን ክብል ኣብ ላይን ዘለኻ? ሰላም ናዝ ሓረገወይኒ። መርሓባ ሓረገወይና፣ ሓንሳእ እሞ ጽንሐኒ ብዲኣ። ኦ፣ ኩላ ህዝቢ እያ ጭርጭር ትብል ዘላ እየሲ። ሕጂ ዘእተኻ ኣብ ላይን መን ክብል? ኣብ ላይን ኣእትየካ ዘለኹ። ኣነ ሰምዓካ ኣለኹ። ኖ፣ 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 ሓንሳእ ደሓን። ኣብ ላይን ኣእትየካ ዘለኹ መን ክብል? ኣሎ፣ ገብረህይወት? ገብረህይወት ክትጽበየኒ ኣለካ፣ ሓረገወይኒ ክትውድእ። ኦኬ፣ ኣረ። ኦራይት። ጎ ኣሄድ ሓረገወይኒ። ኦኬ፣ መጀመርያ፣ ሰላም። ኣብ ደገ እየ ዘለኹ፣ ኣክቹዋሊ ብሓዘን እየ ዘለኹ፣ ሰምዓኩም ኣለኹ ቁሩብ ማለት እዩ። መጀመርያ ናተይ ናይ ሎሚ፣ ያው በዓል እንድዩ ዝመጽእ ዘሎ። ስለዚ ርሑስ በዓል ንኩልኩም፣ ኢን ቢሃፍ ቆሓይን ማለት እዩ። ትዕድምና ኣለኻ ዝኾነ ማለት ድዩ ንኩላና ክንመጽእ ዋላ እንታይ? ኖ፣ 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 ኢን ቢሃፍ ኦፍ ቆሓይን ርሑስ በዓል ይግበረልኩም ኣብ በበዘለናዮ። መጀመርያ ታሪክ ኢና ንዛረብ ዘለና። እቲ ቀዳምነት ኩልና ኤርትራውያን ኢና፣ ኣዝ ኣይ ሰድ። ስለዚ ሂስትሪ ኢና ንዛረብ ዘለና። ገሌና ገገለ ነገር ሓላፍነት ተንወስድ ጽቡቕ እዩ። ሰማዕ ኣለኹ፣ ክንነሃሃር የብልናን። ኣት ዘ ኤንድ ኦፍ ዘ ደይ ብሓንሳእ ንኽንነብር ወይ ብሓንሳእ ገለ ነገር ንኽንገብር ሲ እንታይ ንግበር፣ እንታይ ከነይሩ እቲ ጌጋ እዩ መስለኒ ኣነ። ስለዚ ርሑስ በዓል ንኩልኩም። ወላ ሓንቲ ሕቶ ገለ የብለይን። ሰመረ ኦኬ። ጽቡቕ እዩ፣ ኣለኹ ኢልካ ኣለኻ፣ ትፈልጦን ዝነበረን ኩሉ ኢን ኢትስ ፌርነስ በቲ ግዜ እቲ ዝመሰለካ እንዲኻ ጌርካ፣ ኩልና ጌርና በቲ ግዜ እቲ። ስለዚ ሕጂ እወ ከምዚኣ፣ እዚኣስ ጌጋ ነይራ፣ ከምዚኣ ተትኸውን ጽቡቕ ነይራ ንብለላ ገለ ነገር ክትህሉ ኣለዋ። ኩልና ዋላ እቶም ንሓስስ፣ ዋላ እቶም ሕጂ ንሕተት። ናብኣ ንምእታው እንታይ ስጉምቲ ንወስድ ኣለና? ሓረገወይኒ፣ እስኺ ደኣ ኣይሰማዕክዮን ትኾኒ፣ ቅርብ ተደኣ ኮይንኪ፣ ቆሓይን ዝብል ኣርእስቲ ሓንቲ መዓልቲ ናይ ቆሓይን 1 ሰዓት ይኹን 2 ሰዓት ይኹን ዕድል ክንህብ ኢና። ብዛዕባ እቲ ክሲ ኩሉ ትፈልጥዮ፣ ብዛዕባ ቆሓይን ታሪኽ ናይ ኣቦኺ ኮይኑ፣ ናይ ቀደም ታሪኽን፣ ከምኡ ካልኦት ከኣ ዝምልሱ ተልዮም ኣብዚ ክንቐርቦም ንሓስብ ኣለና። እስኺ እንተ ደኣ ቅርብቲ ኮይንኪ። እዎ፣ ክሓስበሉ እንድዮ። እዚ ታሪክ እንድዩ፣ ከም ትፈልጦ ታሪክ እዩ፣ ኢሞሽን እዩ፣ ቤተሰብ እዩ፣ ሰብ እዩ፣ ኩልና ነናህና ክሳይ እንድዩ ዘለና። ዝኾነ ኮይኑ ሕጂ መደወለይ ኣነ ጽቡቕ ትገብሩ ኣለኹም፣ ዝሓለፈ ነገር ንኸይድገም ጌጋ ተነይሩ፣ እቲ ጽቡቕ ተነይሩ ከኣ ንደግሞ፣ ጸገም የለን። ሰሚዐዮ ኣለኹ፣ ንመን ሽሙ ይመስለኒ፣ ሓይለ ኣብ ካሊፎርኒያ ከይከውን፣ ኣጆኻ ሓረገወይኒ፣ ከም ዓበይቲ ኣሕዋትና፣ ከም ንእሽተይ ኣሕዋትና፣ እወ፣ ጌርኩም ትኾኑ ኢኹም። ንኹልኹም እኮ ከምኡ ዝበለ የለን። ጀብሃ ተጋደልቲ እንዳስላምሳም እኮ ኣለዉ እዮም። ዝኾነ ኮይኑ ደሓን ብዙሕ ክንዛረበሉ እንዲና። ዋእ፣ ንምንታይ ደኣ በዓል ሜንያ ሽማ ኣብ ሲያትል ዘላ፣ ፍረነሲ ናይ ሰብ፣ እንዳቐጥቀጠት ክቐትሉ ከለዉ ደኣ ዘይተዛረብና ደኣ እሞ እንታይ ኮይንና? ዝኾነ ኮይኑ ደሓነይ፣ ሕጂ ርሑስ በዓል ንኹልና። ሆፕፉሊ፣ ኣፍተር ዘ ኒው ይር ኩልና ክንራኸብ ኢና። ኦኬ። ንኹልኩም ርሑስ በዓል። ታንክ ዩ፣ ባይ። ታንክ ዩ። ኦኬ፣ ገብረህይወት፣ ሓጺር ሕቶ ተልዩካ፣ ግዜ እንዳኣኸለ ትኸይድ ኣላ። ጎ ኣሄድ። ኣይ፣ ኣውን እዩ ስክፍታ ሕጂ እንታይ ይኮን ኣሎ መስለካ? ናዝ ግርም ኣለኻ። እቲ ግዜ ንዓኻ ሓጽረካ፣ ንሕና ከኣ ብሰንኪ ግዜ ሕጽረት ከኣ ክንገልጾ ዝግባእ እወ፣ ግን ተርፈና ስለ ዘሎ ሓንቲ ነገር ክትፈልጥዋ ዘላትኩም ኩልኹም ሰማዕቲ፣ እዚ ኣብ ገዛይ ኮይነ ዝሰርሖ ስራሕ ኣይኮነን። እወ፣ ላላ፣ ተረዲእና፣ ያ። ተረዲእና፣ ደሓን ግዜ ንኽንከፍል። ሕጂ ይጽበየኒ ኣሎ ሰብ፣ ነዚኣ ሰዓት 5 ክትኮነሉ ናቱ ሾው ክገብር። ኦኬ፣ እወ፣ እሞ እሱ ስለ ዝኾነ ሕጂ እቲ መግለጺ ምሉእ ስለ ዘይንህቦ ዘለና፣ ፍርቂ ተርፈና፣ ፍርቂ ሕጂ እቲ ካልእ ክምልስ ከሎ ካልእ ኮይኑ ይስማዕ ኣሎ። ኤኒወይ፣ እንታይ እየ ክብል ደልየ፣ ኣብታ ናይ፣ ኣነ ዝሓተትኳ ሕቶ፣ ብዝያዳ ንሰመረ ከነጽረለይ ደልየ ዝነበርኩ፣ እንዳ ሳበ ክህረሙ ከለውን እንዳ ሳበ ክኣትዉ ከለውን ዝተፈላለየ ዓመታት እዩ። እንዳ ሳበ ካብ ህዝባዊ ሓይልታት ምስ ተፈልዩ፣ ቀጥታ ብባርካ መጺኦም፣ ጀብሃ ትም ኢላ የሪኣቶም ኣብ ከባቢ ቁርደት ኮፍ ኢሎም እዮም ነይሮም። ከባቢ ቁርደት ኮፍ ኢሎም፣ ጀብሃ ስቕ ኢላ የሪኣቶም። ድሕሪኡ ግን ኣብ ነብሳ ምስ መጻ ጀብሃ ኣብ 78 ድሕሪ 2 ዓመት እያ ክትሃርሞም ጀሚራ፣ ዋላ ድሕሪ ዓመት እያ ኣይደኖ። ክትሃርሞም ጀሚራ፣ ሃሪማቶም ከኣ ማማ ነእትያቶም ማለት እዩ። እቲ ኮይኑ እቲ ኲናት ሕድሕድ ምስ ተበገሰ ኣብ መንጎ ህዝባዊ ግንባርን ተጋድሎ ሓርነት ኤርትራን ግን መንግስቲ ሱዳን ጠጠው ምስ ኣበልዎ፣ ነርባዕቲኦም እንዳ ዓጅብ፣ እንዳ ሳቤ፣ ህዝባዊ ግንባር፣ ተጋድሎ ሓርነት ኤርትራ ኣብ ቱኒዝ ኣኼባ ተገይሩ። ኣብ ቱኒዝ ኩሉ እቲ ኣኼባ እቲ ኲናት ተጀሚሩ እሞ ኣበጋግስኡስ ከመይ እዩ? ብፍላይ ብወገን ባርካ እያ ነይራ እታ ሕቶይ። እወ፣ ኣፍልጦ የብለይን ስለ ዝበለ ንዓኻ ዕድል ክበካ እየ ሓደ ክልተ ደቂቕ ክትገልጻ። ሕራይ፣ ኣነ እንታይ ይመስለካ፣ እታ ናይ እንዳ ሳቤ ምስ ምእታዎም ኣብ ጀብሃ ክትሃርሞም ኮላ ምግላጽሲ ከም ኣይኮነትን እታ ሕቶይ ንምብራሄ። እቲ ኲናት ግን ምናልባት ሰመረ ብደንካልያ እዩ ነይሩ መስለኒ። ብደንካልያ ቀጻሊ ነይሩ እዮም ዝብልዎ እምበር፣ ብወገን ባርካ ጀብሃ ከም ዝጀመረቶ፣ ኣነ ባዕለይ ዝነበርኮ ጀብሃ ከም ዝጀመረቶ እየ ዝፈልጥ። ሕጂስ ናይ ደንካልያ ቅጽል ስለ ዝነበረ ኢና ጌርናዮ ስለ ዝብሉ ጀብሃ፣ ሓቂ ድዩ እቲ ናይ ደንካልያ ቀጺሉ፣ ቀጻሊ ነይሩ እቲ ኲናት? ከምዚ ክብል እየ ሓሲበ ነይረ። ኦኬ፣ እቲ ናይ ባርካ ኣየናይ ዓመተ ምህረት? ሓንሳእ እሞ፣ እቲ ናይ ባርካ ኣየናይ ዓመተ ምህረት፣ እቲ ናይ ደንካልያ ኣየናይ ዓመተ ምህረት እዩ ነይሩ? ስለዚ ክትፈልጦ ትኽእል እያ። እቲ ናይ መጨረሻ ኲናት፣ ዛዛሚ ኲናት፣ ጀብሃ ዝኣተወሉ እኳ ኢና ንዛረብ። 81 እዩ እቲ ናይ ደንካልያ። 81 እኳ ኢና። እወ። ኦኬ፣ ሕጂ ናይ ባርካ እውን ከምኡ እዩ። እቲ ሴም ታይም ማለት እዩ። ይመስለካ 81 እቲ ኲናት ሕድሕድ ምስ ተበገሰ፣ ጀብሃ ተደፊኣ ንውሽጢ ንባርካ፣ ምስ መጸት፣ እወ። ክስታይ ምስ ኣተወት፣ መንግስቲ ሱዳን ጠጠው ኣቢሎሞ እቲ ኲናት። ኦኬ። ኣብ መንጎ ጠጠው ምስ ኣበልዎ፣ ሕጂ በቦታና ሒዝና። ድሕሪኡ እዚ ናይ ቱኒዝ ኣኼባ መጺኡ። ናይ ቱኒዝ ኣኼባ እንከሎ ኸኣ እንደገና እቲ ኲናት ተሲኡ፣ ናይ መጨረሻ ንሱዳን እቲና ሓጺቡ ማለት እዩ። ኦኬ። ሕጂ ቀጻሊ እዩ ነይሩ ማለት እዩ። ሕጂ እታ ናይ ባርካ እንዳ ናይ ቱኒዝ ንኸተኣሳስረን እየ ደልየ ነይረ። ዝኾነ ኮይኑ ኣይፈልጣን እየ ካብ በለ ደሓን ብዘይ ኣይፈልጣን እየ። ኣብታ ናይ ናትካ ኣፍልጦ ብዛዕባኡ እንታይ እዩ? ምቑሩብ ዘይተብርሃልና። እወ፣ ኣብኣ እንታይ እየ ክብል መስለካ፣ ኣብ ወገን ባርካ እዩ እቲ መንግስቲ ሱዳን ጠጠው ዘበለቶ ወገን፣ ብወገን ባርካ እንዲ ነይሩ። ሕጂ ብወገን ባርካ ጠጠው ምስ በለ፣ ብርጌድ 77፣ ብርጌድ 69፣ ብርጌድ 72 ንቁጽሪ 4 ኣብ ከባቢ ሓልሓል ኣብዚ ናይ በዓል ደብረ ሳላ ኣብኡ እየን ሒዘን ነይረን። ሕጂ ናይ ቱኒዝ ኣኼባ እንዳተኻየደ እንዳተኸታተልና ከለና፣ ካብ ብርጌድ 69 ካብ ብርጌድ 77 33 ተጋደልቲ ተመሪጾም ብድሕሪ ግንባር ኣትዮም፣ መዓስከር 10 ትበሃል ኣብ ሓልሓል ሕክምና ሃጂሞም። ኣነ ብኣካል ዘለኽዎ ጥራሕ እየ ዝገልጽ። ብኣካል ኣነ ዘለኽዎ እዩ እዚ ሕጂ። ካብቶም 33 እየ ኣነ። ብርጌድ 77 ነይረ። ብድሕሪት ሃሪምና ምስ ተመለስና፣ ድሕሪኡ ሻዕብያ ክሃጅሙና ጀሚሮም። ተጋዳላይ እንታይ ክብል ጀሚሩ? እንዳ ዕኮት ተንኪፍካስ ድቅስ፣ ድቃስ። እዚኦም ዕኮት እንድዮም ክንብል ጀሚርና፣ እቲ ህጁም ጀሚሩ ማለት እዩ፣ እቲ ኲናት። ስለምንታይ ተጀሚሩ ዝብል ሕቶታት ኣብ ታሕቲ ምስ ወረድና፣ በዓል ስዒድ ሳልሕ ምስ ሓተትናዮም፣ እቲ ኲናት እኮ የዕረፈን፣ ብደንካልያ እኮ ድፉእ እዮም፣ ይህረሙ እዮም ዘለዉ ብጾትና ዝብል መልሲ እዮም ሂቦምና። ኦኬ፣ ኦኬ። ስለዚ እታ ናይ ወገን ባርካ መንግስቲ ሱዳን ጠጠው ዘበላ ኣብ ቁጽሪ 4 ብ33 ተጋደልቲ ብድሕረ ግንባር ከም ዝጀመርናያ፣ ጀብሃ ግን ብደንካልያ ቀጻሊ እዩ ነይሩ ዝብል መልሲ ከም ዝሃቡና። እዚ ኣብዚኣ እንታይ እዩ መረዳእትኡ እየ ሓቲተዮ። እዚኣ ከኣ ነይራ እታ ክውንነት ኣነ ዝፈልጣ። ኦኬ። Thank you። ናይ ደንከል ክነግሮ ክእል እየ። ናይ ደንከል ሕጂ እኳ ምናልባሽ ግዜ ኖ፣ ደሓን ናብ ናይ ደንከል ናይ ደንከል ግን ኩሉ ከኣ ኣለካ ደሓን ገብረሂወት። ሕራይ፣ ኦኬ። ሕጂ ኣብታ ናይ ክስታይ ዝገለጽካን ሰመረ፣ ኣብቲ በጋግሳ ናይ ፋሉልን ምህራምን ዝበልካዮ፣ ቀዳመይቲ ኣብ ሃገራዊ ጉባኤ ጽምኣት ናይ ስልጣን ዝነበሮም እሞ ዘይረኸብዎ ጉባኤ ንክድገም ኣብ 6 ወርሒ ብሉና ሓንሳብ ገለ ብሉ በዚ ምንቅስቃሳት ትገብሩ ከም ዝነበሩ፣ እታ ካልኣይቲ ስልኳ ናይ ህዝባዊ ሓይልታት ጉድለታት ናይ ተጋድሎ ሓርነት ኤርትራ ነበር ናይ ቀደም እናጠቐሱ ኣምጺኦም ከም ህልው ኩነታት ገይሮም ዘእተውዎ ሕማም፣ ሳልሰይቲ ቁኑዓትን ንጹሃትን ንምዕራይ ኢሎም ዝተበገሱ። እዞም ሰለስተ ኣካላት እዚኦም ናይ ኣጋጣሚ ብሓባር ኮይኖም ነቲ ናይ ፋሉል ኣብኡ ተሰማሚዖም ተዛሚዶም ወይ እውን እቲ ምንቅስቃስ ተበጊሱ ኢልካዮ እሞ፣ እታ ሳልሰይቲ እቶም ቁኑዓት ንምዕራይ ዝበልካዮም ሲ እንታይ ዓይነት ጉድለት ስለ ዝነበረ እዮም ከዕርዩ ፈቲኖም? ኦኬ። እወ። Thank you። ኣብዚኣ፣ እወ፣ ዳላ ክቕጽል እየ። ኣብዚ ሰመረ ክንፈልጦ ዘለና መበገሲኦም ከምቲ ዝበልናዮ ጀብሃ ልክዕ ከምቲ ቁጽሪ ምምሕዳራታ ከምኡ እዩ ነይሩ እቲ ዝወሃብ ዝነበረ ሓበሬታታት ናይቲ ጉዳይ ስምረት። ብንጹር ከኣ ኣብርሄ ገሊጸዮ፣ ስዉእ ዓብደልቃድር ረመዳን፣ ዓንተወይ እውን ዑስማን ንብሎ ነይሩ፣ መን እዩ ሽሙ? ዑስማን ዓብደልቃድር ኣይኮነን፣ ስዉእ ዓብደልቃድር ረመዳን እዩ ማለት እዩ። ስዉእ ዓብደልቃድር ረመዳን ናይ ስምረት ከምታ ብቐዳማይ ዝገለጽክዋ፣ ንሕና መሪሕነት ተጋዳላይ ህዝባዊ ግንባር ወይ እውን ህዝባዊ ሓይልታት ስለ ዘይንፈልጦም፣ ዒራቕ ከኣ ናይ ክልቴና ደጋፊ ስለ ዝነበረት፣ ንዒራቕ ከይድና፣ ዒራቕ ዝሃቡና ንዑስማን ሳልሕ ሳቤ፣ ዑስማን ሳልሕ ሳቤ ከኣ ቀሪቡ ወኪል ናይ ህዝባዊ ሓይልታት ኮይኑ፣ ኣፈናዊ ዘተ ኣብ ዒራቕ ጌርና፣ መደምደምታ ከኣ ኣብ ካርቱም ግራንድ ሆቴል ጌርናዮ። እዚኣ እታ መግለጺ ናይ ዓብደልቃድር ትወሃብ ዝነበረት። ኦኬ። ካብ ጭብጢ ተበጊሰ ኣነ ብኣካል ምስ ዓብደልቃድር ዝዛረበሉ ዝነበርኩ ጉዳይ ስለ ዝኾነ እዩ። ኦራይት፣ ደምድመለይ በርከ ግዜ የብልን ኣብዚኣ ክትወድእ እየ ግዜ። ሳልሰይቲ እታ ናይ በዓስ ትብል ንተኽለ፣ ተኽለ ብዝያዳ ማለት ጽቡቕ ክሳይ እዩ፣ ንፉዕ እዩ፣ እቲ ኣገላልጹ ብጣዕሚ ኣነ ዘሐጉሰኒ። ሰሚዕኻ ክንድዚ ምግላጹ ሲ ብጣዕሚ ብቕዓት ኣለዎ። ሓደ ቀንጣውን ተቐንጣውን ሲ ሓደ ኣይኮኑን። ተቐንጣዊ ብጣዕሚ ኣይደሕሞ፣ ንሕና ንቁንጦ ኢና ኔርና እሞ፣ ተኽለ ብዝያዳ ኣብታ ናይ በዓስ ምእንቲ ከተብርሃለይ፣ ክልተ በዓስ እየን ነይረን። በዓስ ኣልቀጥርያ፣ በዓስ ኣልቀውምያ ዝበሃላ። እታ በዓስ ኣልቀጥርያ፣ ኣይ ቲንክ፣ እሳ ናይ ሶርያ ከይትኸውን፣ ዴሞክራሲያዊት እያ እውን ንሳ ግርም ኣለኻ። እታ በዓስ ኣልቀውምያ ትበሃል ናይ ዒራቕ ግን እንታይ መንነታ እዚኣ ከብርሃለይ ንተኽለ። ኦኬ። ኣይ ቴንክ ዩ፣ ገብረ ህይወት። ሎሚ እንተዘይመለሰልካ መጻኢ ግዜ ክምልሶ ክእል ኸውን። ምኽንያቱ ሕጂ ናይ 5 ደቂቕ ግዜ ጥራይ ስለ ዘላ። ኣነ እውን ተሃዊኸ ስለ ዘለኹ። ኦኬ። ኣይ ቴንክ ዩ። ፍስሃየ ሰመረ፣ ሰመረ ፍስሃየ፣ ኣይ ቴንክ ዩ፣ ኩሉ፣ ተብርሃልና ዘለኻ። ግዜ ብምሕጻር ግን ብዙሕ ጉዳያት ሕጂ ዘይተመለሰ ኣሎ። ኣብዛ ናይ ገብረ ህይወት ምናልባት ሕጂ ክትውዳእ ተደሊኻ within 1 minute፣ እዛ ናይ ሕጂ መጨረሻ ዝብላ ዝነበረ ስለዘይኮይኑ፣ እታ ሓንቲ ብተኽለ ተመስገን ዝመጸት፣ እታ በዓስ ናይ ሌፍቲስት ግሩፕ ነይርዋ፣ እታ ኢስላሚክ ኣይዲዮሎጂ ዝብል ከኣ ሃይማኖታዊ ሪሊጂካል ዝኾነ ቃልሲ ነይሩ ዝብል ነይረን። እንድዒ ምናልባት ብዛዕባ እዚአን ኣብ ዳሕራይ ግዜ ኮመንት ክትብል ተኾይንካ ግን ብዙሕ ኮመንት ዘድልየን ኣይመስለንን። ኣብዛ ናይ ገብረ ህይወት ሕጂ ግን እተን ክልተ በዓሳውያን እየን ነይረን ብዛዕባ እዚአን ኣፍልጦ ኣለካ ዝብል። ነዚኣ እንድሕር ብ1 ደቂቕ 2 ደቂቕ ክትምልሳ ትኽእል ኮይንካ ኣብዚኣ ጉዳይና ክንዓጹ ኢና ማለት እዩ። እወ፣ እንታይ መሰለካ፣ እቲ ናይ እቲ በዓስ ተኽለ ጽቡቅ ገይሩ ገሊጽዎ እዩ። እቲ ናይ ዓረብ ዓለም ወካሊ ኮይኑ ክሳብ ሕጂ ዘሎ እዩ። ኣብ ሲርያ ሕጂ ንባዕሉ እቲ በዓስ እዩ ዝቃለስ ዘሎ ማለት እዩ፣ ምስቶም ተቃወምቲ ኣካላት ዘለዎ ማለት እዩ። እቲ ናይ ዒራቅ እኳ ምስ ናይ ሳዳም ፈሪሱ ማለት እዩ። ሕጂ እቲ ፍልልይ ኣብ መንጎ ክልቲኦም ብናይ በዓል ራሻ ዝምባሌ ዝተበገሱ እዮም፣ ኣብቲ መጀመርያ 70ታት ማለት እዩ። ሕጂ ብወገንና ኣብ ሜዳ ኮይንና ግን፣ ብወገን ተጋድሎ ሓንቲ ኤርትራ ንኣብነት እቶም ናይ ሲርያ በዓስ፣ ዝሓሹ እዮም ዝብል ኣረኣእያ ነይሩና ማለት እዩ። እቲ ናይ ዒራቅ በዓስ ከኣኒ፣ ተጽዕኖ ክገብር ዝፍትን ከምዚታት እዩ ዝብል ኣረኣእያ ነይሩና ማለት እዩ። ተጋደልትና እውን ኣብ በዓል ሲርያ ብሕክምና ድዩ ብካሊእ ድዩ ዝኸዱ ዝነበሩ፣ ብሓቂ እቲ ናይ ሲርያ ኣብቲ ናይ ሰውራ ኤርትራ ዝነበሮ ናይ ምሕጋዝ ድሌት፣ የመስግንዎ ማለት እዩ። ሕጂ እቲ ካብቲ ረኣና እዩ ዝብገስ ማለት እዩ። ኣብቲ ሜዳ ከለና ሕጂ ከመይ እዮም ገለምታት ካሊእ ሕቶ እዩ። ግን ኣብቲ ሜዳ ከለናስ ከመይ ጌርና ንሪኦም ነርና እንዲ እቲ ሕቶ። ኦኬ። እቲ ኣብ ሜዳ ከለና ነቲ ናይ ዒራቅ በዓስ ከም ተጽዕኖታት ዝፈጥር፣ ኣብ ውሽጥና እውን ከምዚ ናይ ምፍልላይ ናይ ምፍጣር፣ ኣካይዳ ዝነበሮ ጌርና ንሪኦ ነርና ማለት እዩ። እቲ ናይ ሲርያ ከኣኒ ነጻ እዩ፣ ዝብል ኣረኣእያ ነርና ማለት እዩ፣ ኣብቲ ናይ ሲርያ ማለት እዩ። ግን ካብቲ ናይ ሃይማኖታዊ ሸነኽ ክልቲኦም ማለት ሲ፣ ዋላ ሕጂ ኣብዚ ወጻኢ ሃገራት ኮይና ክንሪኦም ከለና፣ በዓል ሳዳም ሲ፣ እቲ ናይ እስልምና ምንቅስቃሳት ሲ ጸላኢኦም እዩ። ጠዋዕዋዕ እዮም ደብልዎ ነይሮም፣ ኖ? ናይ ኦኬ። ሲርያ እውን ከምኡ ነቲ ናይ ምስልምና ምንቅስቃስ ስለ ዝነበረ ጠዋዕዋዕ እዮም ደብልዎ ነይሮም። ግን እቲ ናይ ዒራቅ ምስቲ ናይ ሰዳም ባህርታት ዝተሓሓዘ ማለት እዩ። ደሓር ኣብቲ ናይ ደንካልያ፣ ኣብ ንበጽሓሉ ግዜ እቲ ዝወሰዶ ስጉምቲ ሰዳም ሁሴን ኣብ ልዕሌና ክንሪኦ ኢና ማለት ሽዑ። All right, I thank you. ክቡራን ሰማዕትና፣ ናይ ሎሚ ምሸት መደብና ኣብዚ ክንውድእ ኢና። ሓንቲ ደቂቕ ዕድል ክህቦ እየ ንሓውና ሰመረ፣ ምናልባት በዚ ሕጂ ሎሚ ዝተገብረ ዝረኣኻዮ ትዕዝብትኻ ከመይ ከም ምዃኑ ንሰማዕትና ስጋዕ ዝመጽእ ዘሎ ናይ ሓድሽ ዓመት ድሓን ኩን ብምባል ርእይቶ ተደኣ ሃልዩካ፣ ተዘየሎ ኣብዚኣ ባዕለይ ኦኬ። ክዓጽዋ እየ። ኦኬ፣ ኦኬ። መጀመርያ በስ ከምቲ ዝጠቐስኩሞ ኩሉ እቲ ናይ ልደት በዓላት ይቀራረብ ስለ ዘሎ፣ ኩሎም ከምቲ ሓደ እውን ንፈልጦ፣ ነቶም ናይ ክርስትና እሞ ኣብቲ ናይ ልደት እምነት ዘለዎም ሰማዕትኻ ግረጎሪያን ካለንደር እምነት ዘለዎም። ርሑስ በዓል ልደት ትብል ማለት እዩ። ካብኡ ሓሊፉ እታ ተኽለ ቁስለይ ይስከፍ ኣሎ ብዛዕባ ናይ ከበሳዊ ትምክሕቲ ኣረኣእያ ኣብ ተጋድሎ ሓርነት ኤርትራ፣ ደቂ ከበሳ ከምቲ ዝበሎ ብጅግንነት ንተጋድሎ ሓርነት ኤርትራ ዝወደቁላ ማእለያ የብሎምን። ኦኬ። ግን በጋጣሚ ነይሮምና ጸገም ዝፈጥሩ ራይት፣ ኣብ ኣዕጽወለይ። ከዓኒ ኣብቲ ከበሳዊ ትምክሕቲ ዝተመርኮሰ ስለ ዝነበረ እዩ። ሕጂ፣ ኣብዚ ኣዕጽወለይ ግዜ የብልካን። እወ፣ ኣብኡታት፣ ዳሕራይ ምናልባሽ ነዕልለሉ ንኸውን። ኦኬ። ኣይትሰከፍ ክብሎ ኢለ ንተኽለ ብሓጺሩ፣ ብሓፈሻ እቲ ኩነታት ናይ ሓይለ ኣብ ዝሓተቶ ወይ ከዓ ዘቕረቦ ርእይቶታት ነይሩ እውን ኣብ መጻኢ ምናልባሽ ከነዕልለሉ ተስፋ ገብር። ኦኬ። ብሓፈሻ ግን፣ ብወገነይ ጸገም የለን። ኩሉ እቲ ዝስማዓኩም ክትብሉ ትኽእሉ ኢኹም። ድሉው እየ ከዓ ንኽምልሸልኩም። I thank you. And Merry Christmas to those people they believe in Gregorian calendar. And Julian calendar is gonna be another week before, after Christmas. ንኩልኹም ሰማዕትና, I will be absent for 2 weeks. I'll be back on January 8th. So have a happy Christmas and happy New Year. Thank you and thank you, ሰመረ።